እረፍት ይክለነ ነሃሉ ውስተ ባቶሙ ተርህወ ገነት ወሀበተነ እረፍት ይክለነ ነሃሉ ውስተ ባቶሙ ለቅዱሳን أبترحوا جنة أبتنزف عرفتن أملخنا نخلنا كفلها بنا أو دعمتنا بارك لنا قدس لنا كاب قدس يوحنس متمك بركات رديت كفلنا بسمايات نبر ربنا سمكاي قدس منقصات مزا بعد كان تاب سماي كم دمام دريخون علات مقبنا على ما هبنا نانز بدلنا بدلهم كم ضحدقنا لهم بدلنا نحسنا دقنا كفارنا نمبر فتنا يتتون منقسم حيلين كبرن زل على أمنات كايما أمين أوزت يا مريم بنا قدس كبري ملا سلام تا سلام لك حلنا هدنقلي غبي سقاهون دنقلي هذا جابير تبعت قويتا سراوي سلام لك السقي كاو أنس برغتي غي فركر سوم برغي أومل تسقى جابير مساخي أوفست الدس بالكي هتيات ناصر يلنا نفت ودخ يسوس كريستوس من تانا محرات لمن لنا آمين سمعني اجزئو سمعني اجزئو صلاتي قدمك قارية ويبتع قدمك قارية هللويا هللويا ويتم يتقصك مني በዕለተ ምንዳቤየ
መዝነክ ሀቤ ሎያ አመለለ ዜዋከ ፍጡነ ስማኔ ሃሌሉያ ሃሌሉያ ለዓለመ ዓለም ሃሌሉያ ዘውእቱ ብሂል ንወድሶ ለዘሃሎ እግዚአብሔር ልዑል ስቡሕ ወውእቱ ዘሳረረ ኩሎ ዓለም በአሐቲ ኩሎ
ሎና
ስቃይ ወታድነኒ በስብሐት ጽዮን ንጉሥ አምላክ ሚካኤል መልአክ ወጸልይ በእንቲአነ ወተሰውዕለነ መልአከ መልአከ ኪዳኑ ለክርስቶስ ሰላም ለክሙ ማኅበረ መላእክት ወሃን ሰላም ለክሙ ማኅበረ ነቢያት ቅዱሳን ሰላም ለክሙ ማኅበረ ሐዋርያት ቅኑዓን ሰላም ለክሙ ማኅበረ ሰማዕታት ወጻድቃን ሰላም ለክሙ ማኅበረ ሥላሴ ግቡራን ወሰላም ለማርያም ዘዛት ማኅበረ መላእክት ወሰታይነ ክርስቶስ ወእሙ ሰላም ለክሙ ሰብእ ከስታዊ ለወዳሴኩ ፍሬ ማህሌት ምልሳን ያትስሙ ምስሌ አለው ምስሌኩ ሰላም ለአብ ወለወልድ ቃሉ ወለመንፈስ ቅዱስ ሰላም ዘአካለው ማእካሉ ለማርያም ሰላም ሰላም ለመላእክት ወለማኅበረ ኩሉ ሶባን ወስም በሰማይ ዘላሉ ሰላም ለአብ ገባሬ ኩሉ ዓለም ለወልድ ሰላም ወለመንፈስ ቅዱስ ሰላም ለማርያም ሰላም ወለመላእክት ሰላም ሰላም ለነቢያት ወለሐዋርያት ሰላም ለሰማዕታት ሰላም ወለጻድቃን ሰላም ለአብ ዘእምቅድመ ዓለም ነጋሲ ለወልድ ሰላም ሥጋ ማርያም ለዋሴ ወለመንፈስ ቅዱስ ሰላም ኃጢአት ዓለም ደምሳሴ ኃይል የሥላሴ ወሰወን ሥላሴ በስመ ሥላሴ ከተንገት ጊዜ ሰላም ለድብዋቲድሙ ለሩቃን ልብሰ ወርቅ ስሉስ ቅዱስ ስሩዋነ መፍርህ መብረቅ ሀበፍነቱ ምጽዋት ለቆርኔሌዎስ ሳደ ይብራን ወንጌልክም እግዚአ ፍኖት ረቂቅ ዘጸያሂሁ ዮሐንስ መጥምቅ ይምርሃኒ ወንጌል እከሙ እግዚአ
ኦ
ሰርግ
ሕፃን ነብያል ልትሰመይ እስመ ታሃውር ቅድመ እግዚአብሔር ከመ ትጺሕም
ይምራሃኒ ወንጌልክሙ እግዚአብሔር ረቂቅ ዘጸያሂሁ ዮሐንስ መጥምቅ ሰላም ለክሙ ሚካኤል ወገብርኤል ሱራፌል ወኪሩቤል ኡራኤል ወሩፋኤል ሶርያል ወፋኑኤል አፍኒን ወራጉኤል ሳጉኤል ወሰላም ለቅዳሴክም ትጉሃነ ሰማይ ዘክሩነ በጸሎትክም ሰላም ለክሙ ሚካኤል ወገብርኤል ሱራፌል ወኪሩቤል ኡራኤል ወሩፋኤል ሶርያል ወፋኑኤል አፍኒን ወራጉኤል ወሳጉኤል ሊቃናተ ዘሰማይ ማዕበል በእንተ በግሁ እቅርብዋ ለዛቲ ሰላም ለክሙ ሚካኤል ወገብርኤል ሱራፌል ወኪሩቤል ኡራኤል ወሩፋኤል ሶርያል ወፋኑኤል አፍኒን ወራጉኤል ወሳጉኤል ወሰላም ለከናፍሪክም ከመ ትቀውነ ተማጸነ ለክርስቶስ በደሙ ሚካኤል ወገብርኤል ሱራፌል ወኪሩቤል ለትሴብ መላእክተ ሰማይ ሰአሉ ለነ አስተምሩ ለነ ቅድመ መንበሩ ለእግዚእነ ሰላም ለከ ሊቀ መላእክት ሚካኤል ወዲበ ሰናይቲ ከአዲ ለሰብእሳ አሐዱ በእንተ ሥጋው ነበልባል ሰላም ለክ ንስረ እሳት ዘራማ ማህሌታይ ሚካኤል ማዕርኢረ ዜማ ለርዮትከ ዲበ ነሲማ ለማኅበረነ ከዋላእከ ወፍጽማ እምራድንኪ ራቅብ ወግድ ስለሚካኤል ዘነድ ጹራው ይትካሃን ወትረ በበምስዋዕን እምቅዱሳን አሐዱ እምለይተጉ ሐዋዝ በአርያም መኃልዩ ነጐድጓደ ስብሐት ግሩመ ይደምስ ጉህናሁ ሰላም በል
ለልሳን ከመዝሙረ ቅዳሴ ዘነበልባል ወለድምፀ ቃል ካዋስ ቀረ መንግስቱ ለቃል ሞገሰ ክብሩ ሚካኤል ለተላፊኖስ በዓል ዘይማሰለከ በማደምረት ወሳይ እንበለባቲታ እትከ ማርያም ድንግል ንወጥን ዝክረ ውዳሴሆም ለነቢያት ወሐዋርያት ለጻድቃን ወሰማዕታት ላይላ ለምልዕተ ጸጋ ማርያም ቡርት ወለስግድ ወልዳ ነበልባሊሳ ንወጥን ዝክረ ወድሶታ ለመንፈሳዊ ትርክ ዘመና ልሁ ከናፍሪያ የወዛሊት ተጸውረ በጽና እሳት ዘቆሬብ ወያያን ወላይ ማፀን እጅግ የማርያም ይከብር ምስቢት እምጽርሐ አርያም ዘላሉ ወእምኪሩቤል በዛተ አውራው አምስተ ለተጾረ ዘይጸወር መለኮት አግመረ ዘይትገመር እሳተ ማርያም እግዝእትየ ዘነች እሳት ድኅረ በጽሐ ልሳኑ ዘለች ሰላም ለአፉሽ አፈ በረከት ሩፍ አንቀጸ ቅዱስ መጽሐፍ አማይጽንኒ ማርያም በኪዳንኩ ይታፈር ቅድመ ወልድኪ ወመላእክቲሁ አእላፍ አመስር ወልሳን ይትመተር ወይትሐተም ሰላም ለዝክረ ስምኪ ዘመንክር ጣዕሙ ለወልድኪ አምሳለ ደሙ መሰረተ ሕይወት ማርያም ወጥንተ መድኃኒት ዘእምቀዲሙ ኪያኪ ሰናይተ ዘፈጠረ ቤዛ ዓለሙ እግዚአብሔር ይትባረክ ወይትሐወስ ምስለ ራጉኤል ስኡል በነበልባል ወዮሐንስ ድንግል ወበርተሎሜዎስ ሐዋርያ ሰባኬ ወንጌል ወኢዮባዲ ተወካፌ ቁስል አውደ ዓመት ለባርኮ እምጽርሐ አርያም ገልገል ማርያም ለምሕረት ወሳኝ አውደ እምጽርሐ
አውደ ዓመት ለባርኮ ባርኮ አውደ ዓመት ለባርኮ ባርኮ አውደ ዓመት ማርያም ለምሕረት ወሳይ Ah
ምሕረት ወሰ
ምስለ ወልድኪ ፍቁርኪ ዮሐንስ
ተባረክ
አውደ ዓመት ለማርቆስ ዘሃርያም ጊልጌል ማርያም ለምሕረት ወሳ በስመ እግዚአብሔር እሳት ባቅለ ህልና ነዳዲ ወበስመ ማርያም ድንግል መጥበቢተ ዓለም አባዲ ማይባቶ ዮሐንስ ጽልመታ በሳሳሳዲ ከመዜኑ ይሮዝቀ ዳታዊ ባየ ሰማይ ዘይጽር ቃልከ ካዋዲ ሰላም ለጽንሰትክ እንበለ ኃጢአት ወግማኔ ወለልደትከ ሰላም አመ ሰላሳሁ ለሰኔ ዮሐንስ ዘኮንከ ደመና ሰማይ ኮናኔ አዝንም ናይምሮ ወበስተ መዳኔ ሀበልብ ያብሩ ወገብሩራኔ ሰላም ለዝክረ ስምክ ዘተበጻ ሕጋ በአፈ ገብርኤል መልአክ ምልኦ ሞገስ ወጸጋ ዮሐንስ ሩም ለዓለም እምነት ሉቃ ታስተስሪ ኃጢአትየ ወአሰሳ ኩሎ ዘሥጋ ታስተነ ጸሎትከ ሰማይ አሪጋ ሰላም ለስዕርተ ርእስከ እንተ ደለዎ እኳቴ ወለርእስከ ሰላም ዘተመትረከ ምናቡቴ በሳበ ዓመት ዮሐንስ ወላዲ መጥቅዕ ወአብቴ በመዝናትርከ ወነገረ ጽድቅከ ስቴ ያስተፌስ መላእክተ ወሰብአ መዋቴ
ያስተድስ
ርእሰ አውደ ዓመት ዮሐንስ ርእሰ አውደ
ወላዴ መጥቅ ርእሰ አውደ ዓመት ዮሐንስ ርእሰ አውደ ዓመት ዮሐንስ ወላዴ መጥቅ ወላዴ መጥቅ ወአበክቴ ወአበክቴ ወላዴ መጥቅ ወላዴ መጥቅ ወላዴ መጥቅ ወአበክቴ ወላዴ መጥቅ ርእሰ አውደ ዓመት ዮሐንስ ወላዴ መጥቅ ርእሰ ርእሰ አውደ ዓመት ዮሐንስ ወላዴ ርእሰ አውደ
መትክል
ርእሰ አውደ ዓመት ዮሐንስ ወላዲ መጥቅ ወአበክቴ ርእሰ አውደ ዓመት ዮሐንስ ወላዲ መጥቅ ወአበክቴ ወላዲ መጥቅ ወላዲ መጥቅ ወላዲ መጥቅ ወአበክቴ ወላዲ መጥቅ ወላዲ መጥቅ ወላዲ መጥቅ ወአበክቴ ርእሰ አውደ ዓመት ዮሐንስ ወላዲ መጥቅ ወአበክቴ ርእሰ አውደ ዓመት ዮሐንስ ወላዲ መጥቅ ወአበክቴ ወላዲ መጥቅ ወላዲ መጥቅ ወላዲ መጥቅ ወአበክቴ ወላዲ መጥቅ ወላዲ መጥቅ ወላዲ መጥቅ ወአበክቴ ርእሰ አውደ ዓመት ዮሐንስ ወላዲ መጥቅ ወአበክቴ ርእሰ አውደ ዓመት ዮሐንስ ወላዲ መጥቅ ወአበክቴ ወላዲ መጥቅ ወላዲ መጥቅ ወላዲ መጥቅ ወአበክቴ ወላዲ መጥቅ ወላዲ መጥቅ ወላዲ መጥቅ ወአበክቴ ዜና ፍቅርከ ጽድቅከ እስቴ ርእሰ አውደ ዓመት
ተጽፈ ተስካርከ ባርከኒ እንሳ በረከተ ውስተ ርእሰ አውደ ፍቅርከ ወነገረ ጽድቅከ ስቴ
ያስተፌስ መላእክተ ወሰብአ መዋቲ ሰላም ለገጽከ ከመ ገጸ አምላክ ኤሎሄ ወለቀራንብቲ ከሰላም ዘአውደን ሱራሄ ዘገነተ ወርቅ ዮሐንስ ወተተክለ ጽባርየ ይሰወድ ውስተ ገጽየ እንተ ገጽከ ቅያሄ እስከ ጸዳሉ ይትነከር ወስኑ ኩለየ ሰላም ለአዕይንቲ እለሰኑየ ይትሄሎ ወላእሳኒከ ሰላም ከመ እለ ይትላጸቁ ዮሐንስ ከማከ ሶበ ፈተወትኩ እሳተ ነዳዴ ይተክሎሙ ራጎየ በትጋሁ ወኢሕዮብ ወጽድቁ እሳተ ነዳዴ ኢተክሎሙ ያጥምቁ ራጎየ በትጋሁ ወኢዮብ ጽድቁ ጋሁ
ጽድቆ ሶበ ወጽ
ይትላጸቁ
ሶበ ፈተው
ወፅእ ዮሐንስ ከማከ ሶበ ፈትው ወፅእ እሳተ ነዳዴ እሳተ ነዳዴ ኢተክሎሙ ያጥም እሳተ ነዳዴ እሳተ ነዳዴ ኢተክሎሙ እሳተ ነዳዴ እሳተ ነዳዴ ኢተክሎሙ ሰላማዊ ብእሲኡ ቅዱሳት እደዊሁ እለ አጥመቃሁ ለመድኃኔዓለም ሰላም
እሳተ ነዳዴ ኢተክሎ ሙያትምር ራጉይን በትካሁ ወኢዮብ በጽድቁ ለመላቴክ ሰላም ለመላቴክ በሐሩረ ፀሐይ እለ መጽልው ወላይናፊከ ሰላም እለ ይትመነተዋ ቃለ ኪዳን ከአባ ዮሐንስ አርዘእለዋ ያስተፌስ ህሊናሰ ወልበ መላእክት ነዋ ከመ ምልካ ወብዙ አፄዋ ሰላም ለከ ናፍሪከ ነቢበ ከንቱ ዘኢሃሰሳ ወለአፉከ ሰላም ዘይትክመክ ለአበሳ ዮሐንስ ሕፃን ለእምከ በውስተ ከርሳ እፎ አንፈራስከ እንዘ ትሰግድ ለንግሣ አምሃ ወፀትከ ማርያም አምላከ ጸኒሳ ሰላም ለአስናኒክ እለመንና ዘሰሐቀ ወለልሳንከ ሰላም ዘይለመዳ ስላቀ ዮሐንስ ባህሪ ዘዳሜን ወርቀ ቀርነ ባልከ እንተ በኩለየታ ይእስር ነጐድጓደ ወይፄው መብረቅ ሰላም ለቃልክ ዘአዳም ንባቡ ወለእስትንፋስከ ሰላም ዘያፈስህ እሳተ ላህቡ ዮሐንስ በሥጋ ለእግዚአብሔር ቁርቡ ወርቀ ኪዳንከ ለነዳይ መዝገቦ ወለአብንኔ ውእቱ ሰላም ለጐሬክ ወለክሳድከ አዲ በማይጸደ ሞት በሊ ዘኢያጐነዲ እመሎያወ ዮሐንስ አስካለ ጋዲ ጊዜ ቀሰመከ መልአከ መጻረዋዲ
ተከይፎ አቡከ ወላዲ ሰላም ለመታክፍትከ አርኦተ ፍቃ እለገደፋ ወለዘባን ከሰላም ዘፀጉረ ገመል አጽፋ ዮሐንስ ልብው መዝገበ ረድኤት ወተስፋ ሞገስከ ወበይከ ሰወነገሮሙ አልፋ ያዕቆብ ተፈሳ ወታሴኬፋ ሰላም ለእንግዳክ ዘተጋወረ መትከፍ ወልህፅን ከሰላም ከላስስተ መጎስ አቀፈ እመኪዳን ከዮሐንስ እንተ ያዕቆብ ጻፈ እሚደቃሉ ወይኩን ግሉ ሰማይ ወምድር ይቀሉ ሀሊፈ ሰላም ለአይዳዊከ እለ ኢከረ ያግብ ወለመዝራዕት ከሰላም በርእሰ መለኮ ዘረበበ ሙሉዓ ግርማ ዮሐንስ ዘትቀንት ድበ ፍጥሊተ እግዚኦ በአምሳለ ብእሲ ዘጠብ ህሊና ንጹሐ ወርቱ አልበ ሰላም ለኩርናእክ ምስለ ካልኡ ወቢሱ ወለእመታቲ ከሰላም እለ ህቡረ ሰረጹ ዮሐንስ መልአክ ለእግዚአብሔር ሰማይ ድምፁ ከመ ይንግሩ ሂሩተከ በበአርአያሁ ወገጹ ሐዋርያተ ትስብእት ዘእምኀቤከ ኀቤየ ይሩጹ ዮሐንስ ጸልይ ሀበ ሊቅከ ኢያሱ ከመ ይቀድሰኒ ወያንጽሐኒ መንፈሱ ከማየ አእምሮ ፍትው ዘውእዘም ከርሱ ሰላም ለአጽፋረ እዴከ ንቡራተ አጽር ጸናፊ ወለገቦ ከሰላም መንጸፈ ፍቃ ገዳፊ ዮሐንስ ጠቢብ ሐመረ ክርስቲያን ሃዳፊ ህድግሰ እምትውልደ ዓለም ሃላፊ እይትሬከ በእበይ ዘሰማይ ሱራፌ ሰላም ለከርስክ ወላድየ ስርዓት ውህገ ወለልብስ ከሰላም ህርመ በቀል ወጹ ዮሐንስ ኅሩይ ተረፈ ያናይሩ ለእሳተ ፍቅርከ ተጋቢሆሙ በደር እይክሉ አጥፎታ ብዙኃን ሰላም ለኩልያቲከ ውስተ ልበ ክርስቶስ ተዛዋጊ ወለህልና ከሰላም የዋህ ኢተጸዋጊ ዮሐንስ ካህን ኃጢአት አለማዳጊ በአስተሃሙሞ ያሰበጽአከ ዮጊ ሊቀ ሰማዕታት ኃያል ኆከ ጊዮርጊስ ሰላም ለአማልቲክ እግዚአብሔር ዘገብሮ ወለነዋየ ውስጥ ከሰላም ወንጠላዕተ ሥጋ ከንተ ሰወሮ ዮሐንስ ልብው መዝገበ ጥበብ አእምሮ እፎ ታገስከ ለአክለ ገዳም ጻይሮ ፍጹም መኒነከ አብያተ ተዘክሮ እፎ
ገዳም ጻይሮ ፍጹመ አገዝከ ልብ
መዝገበ ዘገብሮ
ስልብ ልብ
አብያተ ዘውቅሮ አብያተ ዘውቅሮ መኒነ አብያተ ዘውቅሮ አብያተ ዘውቅሮ አብያተ ዘውቅሮ አብያተ ዘውቅሮ ፍጹመ መኒነከ ዮሐንስ ልብው ፍጹመ መኒነከ መኒነከ ዮሐንስ ልብ ፍጹመ መኒነከ ዮሐንስ ልብ አብያተ ዘውቅሮ አብያተ ዘውቅሮ መኒነ አብያተ ዘውቅሮ አብያተ ዘውቅሮ ፍጹመ መኒነከ መኒነከ ዮሐንስ ልብ ፍጹመ መኒነከ መኒነከ ዮሐንስ
አብያተ ዘውቅሮ መኒነከ በተዘክሮ ማሂደረ ዘበሰማያት ጸጉረ ገመድ ረሰይከ ዓራዘ አብያተ ዘውቅሮ ክሮ ጸጉረ ገመድ ረሰይከ ጸጉረ ገመድ ረሰይከ ዓራዘ
ፍጹመ መኒነከ አብያተ ዘውክሮ ለህንብርትከ ዮሐንስ ሰማዕት ዘመዶም ለለቅቅ እማጥብአ ተወከለ በኪዳንከ መጽደቂ እምእዶሞት ይድራቂ ሰላም ለአውቅያቲከ በቃለ ማህሌት ቡሩክ ወሰላም ካይበለ ዘዚአከ አብራ ዮሐንስ ትጉ ለስብሐተ ክርስቶስ አምላክ እፎ እያጽራይከ ምሳተ ጽባሕ ወሰርክ አንተ ኑራጉ የልመላ ሰላም ለአይጋሪክ እለነበራ በተባት ወለሰከዋን ከሰላም ለታስራ በተለው ዮሐንስ ነፋስ ለጸበለ ጌጋይ ዘተዘሮ ሃልዮ ጽድቅከ ለህሊናይ ፄውዖ ወሳተ ፍቅርከ ከመ እስማዕ ለልብየ መሶብ ላምለመ ከየድግ በአስተሃምሞ ወጻይቅ ወለአጻቢ ከሰላም ዛይዋ መስጋ ይጹ መንግሥተ ሰማይ ዮሐንስ በእንተ ጅራንከ ነዳያን ወርስዋ እንበለ ብሩር ወወርቅ በህፍነ ማይ ወክልኤ ጸሪቅ ሰላም ለአጽፋረ እግርከ ወለቆምከ በየብቦ ወለስምከ ጸጋ ወመጎስ እንተ ተውህቦ ሰባኬ ወንጌል ዮሐንስ ወጾረ ቅዱስ ከመራርጉኤል ወፈራማ አግናፈ እሳት ዘቦ ለሰቦ አምላክ መንገለይም ዘይቀውም በጎቦ ሰላም ለመልክክ በቃለ ስብሐት ዝማሬ ወለጻተ ነፍስከ ሰላም በደመናዊ ድብታሬ ዮሐንስ ፍትሕ ወጽድቅ ወራውሬ አዘዞሙ ለአጽራር ከመ ይርሱ ንባሬ ሀበሃለው ደቂቁ ለኮሬ ሰላም ለበድነ ሥጋክ በከመ ጽሑፍ ዘተገት ወለመቃብሪ ከሰላም ዘተሰርገወ አብያዘ ወመተክለ ገነት ዮሐንስ ተፈረይከ ለዝ ማልየተ ስምከ ዛሂድጎቶ አዘዝ በአፈ መላእክት ወሰብ አምሃ ሰላም አቅረብኩ ለመልክከ በጽዋኤ እንዘ አስተዋድድ ቃለ መጠነ ረቡዕ ሱባኤ ተወከፈኒ ዮሐንስ ለበደለ ወፍቅርነ ትንሣኤ ከመ ተወክፈ እግዚእከ ቅድመ ወንጌላዊት ትንሣኤ እምድኃቲ ብእሲት ተራይቀ ክልኤ ከመ ተወክፈ ቅድመ
ቅድመ
ምስለ በርተ ሎምየ ቅድመ
ጸራ ዮሐንስ እዴከ መጥወኒ ወበርተሎሜ ወሳቡየ ለባርኮ ቅረበኒ ዮሐንስ እዴከ ሎሜ ለባ
كما توقف እግዚእከ ቅድመ ወንጌላዊት ጉባኤ በዳመዳሃቲ ብሲ ጸራይከ ክልኤ አይኑ ዘተገብረ ፈውስ እምቅድመ ትትወለድ ድንግል እምቤተ ክህነት ወንግሥት ኮነ ደመጽጌከ ክርስቶስ እሰግድ ለተአምርኪ በአክራመ ሥጋ ወነፍስ በከመ ሰገደ ለወልድኪ ዮሐንስ በከርስ ማለት መላእክት ይገበረልና እግዚአብሔር አምላክና አውደ ዓመትና ይባርካልና ቀድሰልና የተዛሃብካና ሰላም ክንነብረሉ ጎይታ ምስተውዓልካ ዓድለና ሰላመይ ሂበኩም ሰላመይ ከአሐድገልኩም ኢልካና ኢኻሞ በዚ ተዋህበ ሰላም ህይወትና ናብ ጽድቂ ናብ መንግስቲ ሰማይ ናብ ፍቅሪ ናብ ስኔት ክንመርሓ እግዚአብሔር አምላክና ምስተውዓልካ ድማ ዓድለና ጸጋ መንፈስ ቅዱስ ካውርደልና ነቶም ዝሓመሙ ፈውስ ዝለኸሙ በርታዓሎ فحسبوا لدما أكبهم تأشيرهم ذلوا كلهم مقاوحسن سلطن بتيك حراو تعيهم كما خزر حقنا وخربهم سلوكلو تمسكنا بسمايات نبر ربنا سمكاي قدس من استخات مصاف أركان تاب سماي كم دما مدريخنا على تنجرانا لو ما هبنا هنا نزبدلنا بدلهم كم زحرقنا لهم بدلهم أوسانا حرقنا كاو فارحنا نبر فتنا يتونا من جستن حايلن كبر نزل عالمنا تكايمو آمين. أدينا عرسن قل مريم بنا قدس قبل ما لا سلامته سلام لك الله بعدنا خدم قليخي مسقاهن دن قليخي أدوك تأبير قيتا سراوي سلام لك الله إسغا نصبر اختيخي فرما هتنكم بلغي ومن ذا تقاق تأبير مساخي وفسد داسي بالك حدياتنا نحار قلنا نفتور رسول كرسوس من تانا بحث لمن لنا آمين. ስሉስ ቅዱስ ማረነ ኦ ስሉስ ቅዱስ ማከነ ኦ ስሉስ ቅዱስ ተንስ ደቀ መዛሙርት ካንፃና ወራት ካን ዝንስኻትኩም ትሪኦ ዘለኹም ኩሉ ብዛሓት ነቢያትን ጻድቃን እንደለይ ግና ካይራእዩ ነዝንስኻትኩም ሰምዑ ዘሎም ክሰምዑ ደለይ ግና ካይሰሙን ናታትኩም ግና ዝርያ ዘሎ ዕንትኹም ንሰምዖ ዘሎ ኣይዛንኩም ፃ ዘሉ ዘበን ካየምንዕናውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሖም ጸሎት ቅዱሳን ብቕዓት ግበረና ወንጌል ቅዱስ
ሰምዕ ትባርክ አክሊለ ዓመተ ምሕረትከ ወይጸግቡ ጠላተ ገዳም ወይሬውዩ አድባረ ተባረክ አክሊለ ዓመተ ምሕረትከ ወይጸግቡ ጠላተ ገዳም ወይረውዩ አድባረ ትባርክ አክሊለ ዓመተ ምሕረትከ ወይጸግቡ ጠላተ ገዳም ወይሬውዩ አድባረ አክሊለ ዓመተ ምሕረትከ ወይጸግቡ ጠላተ ገዳም ወይረውዩ አድባረ ተባርክ አክሊለ
ወይጸግቡ ጠላተ ገዳም ወይረውዩ አድባረ ሃሌሉያ ቆሙ ወአጽምዑ ቅዱስ ዜና አሁ ለእግዚእነ ወመድኃኒነ ኢየሱስ ክርስቶስ ዘዜነ ወሉቃስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእ አምላክየ ኩሎ ጊዜ ኩሉ ጊዜ ይምሓረና ኩሉ ጊዜ ቅረብ ባህላ ኣምላኽ ይቀረ ይበለልና ኣውደ ዓመትና ይባርኸልና ይቀድሰልና ዝወሃበና ዘሎ ዓመት እግዚአብሔር ኣምላኽና ክንረብሓሉ ናባኻ ክንቀርበሉ መንገድኻ ክንሕዘሉ ዓመት ግበረልና ዘባእሰ ክዕርቕ ዝረሓቐ ክቐርብ እግዚአብሔር ኣምላኽና مستوعالك خدعدلنا دما نلمنك لنا نتوم تأسرف تحيم فحيلهم زلوا أكبهم تجنيهم زلوا روهم تميم زلوا إيش هاي البرخة زرق حلهم سلام عركنا بكل خطور زلنا دما نلمنك لنا بحق ونجيل كاقمنا كم تنهار يا زمهار كيم صلوات بسماعات نبرا بنا والناس وعكالنا بسماعات نبرا بنا اسمك يقدس من قصخات مساف قال كم تاب سماع كم دما مدري يخلنا على ثنجرانا لما بنا نحن نزبط لنا كم زحدنا له دلنا ساحدنا نبرا فتاي
تتونا من قستنا حيدين زلالم نتكلم أدينا رسول مريم لا يقول ملاسان سلام لك الله بحنا غدن سلام لك الله دنا غدن سلام لك هذا جابير سلام لك الله ومن تزكى جابير مساخي وفزت الاسبال كي حتى خارجنا نفتر يسوع من ثانا محرت لمن لنا امين يسوع كريستوس من ثانا محرت لمن لنا امين وانجيل መንግስት ጽድቅን ተበስር ወፈን ወፊካ له هي ዲያቆን መንግሥተ ሰማያት ቀሪባ እሞ እመኑን ተነስሑን أولوجي تريس أقويتا كونجل لقاس ود مزمورن حواريان زنقل قال بارخن خبر من قصو نزل عالم كبرن مسقانا نعيخون ونجل لقاس معرف 4 خاب قطر 10 تشديش حساب 30 نابتاز عبيلا ناب نادري دما مصعب معلت سنبت كا كم تلمادو نابي صلوت اتوي كنببون تنسى مصحف نبي إساياس كهبو نت مصحف انت قلعو خا إزي تصحفك في اللي رخبه ندخاتات كبسرام سلزق أبعني منفس እግዚአብሔር ያብልዕለዩ ንምርኻት ክመልስ ንዕውራት ምርአይ ንጉፍዓት ከአሙፅ ሓራ ክሰብኽ ሕሪት ዓመት እግዚአብሔር ውን ክሰብኽ ላኸኒ ነቲ መጽሓፍ በጽ ዓፂፉ ኸዓ ነቲ ኣገልጋሊ ሂብዎ ተቐመጠ ኣብታ ቤት ጸሎት ዝነበሩ ኩሎም ድማ ዓይንቶም ናብኡ ይጥምታ ነበራ ሽዑ እዚ ጽሑፍ እዚ ሎሚ ኣብ ኣዛንኩም ተፈጸመ ክብሎም ጀመረ ኩሎም ከዓ መስከረሉ በቲ ካብ ኣፉ ዝወፅእ ዘረባ ጸጋ ድማ ይግረሙ ነበሩ እዚስ ወዲ ዮሴፍ ዶ ይኮነን ከዓ ይብሉ ነበሩ ንሱ ድማ ብርግጽ እዚ ምስላ እዚ ፈዋሳይ ንርእስኻ ፈውስ እቲ ኣብ ቅፍርናሆም ዝገበርካዮ ከም ሰማዕናዮ ኣብዛ ዓድኻ እውን ከምኡ ግበር ትብሉኒ ኣለኹም በሎም በለ ከዓ ነብዬ ኣብ ዓዲ ኸቶ ከም ዘይከብር ብሓቂ ብለኩም ኣለኹ بحق إبلكم الله بزمن إلياس إتسماي 3 معلتن 3 عمتن 6 شورحن التعصولو أب كلها أتامدرخا عبيت أميز زخون الورحات أب إسرائيل بزحات مبلتات نيرن إلياس كأنا بحنت مبلت سبيتي أب سراب تانا بسيدة نمبر نبحنتي كباتا تنسي أي تلاخن بزمن نبي إلساون أب إسرائيل بزحات لم تعمات نيرم نمان سرياوت رايدا امبركاباتا تمسي حدكوا أين صحن عبتابيت صلوات زنبرو كلهم إذا مسمعوا أزيم كريو تنسيهم كاب عدين عبوصاي أو صوو كطلفوا أنا بجمجم اتعدم تسريتات الله زلا ختما وسدوو نسجنا بمعخلهم حليف غده كاب أريت النبيات حنت قال كاب تودقسي سماين مدرن كحلف قلل بلا كرسندك أما زامرتو نعم من قال قدس وانجي بمنفاس يحاور وبهايل يلياس الوز يعب يلا يوحنس بمنفاس يحاور وبعيل يلياس الوز يعب يلا هاليلويا هاليلويا وأنتني هسان وأنتني هسان نبي لؤول تسمي نبي لؤول تسمي عركو لمرعوي تسمي عركو لمرعوي تسمي وأزمالو وأزمالو بسقات السماي
በስጋ ትሰመይ ተፈኖከ ተፈኖከ ታሮ አናቅጸ ታሮ አናቅጸ ሃሌሉያ ወአንተኒ ጻን በስጋ ስጋ ስጋ ታርሁ አናጸጽ ታሮ አናጸጽ
ታርሆ አናግሰ ጽድቅ ታርሆ አናግሰ ጽድቅ ወአዝማ ስጋ ትሰ ተፈኖከ ታሮ አናግሰ ጽድቅ ታርሆ አናግሰ ጽድቅ ተፈኖከ ታርሆ አናግሰ ጽድቅ ተፈኖከ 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 ታርሆ አናግሰ ጽድቅ ታርሆ አናግሰ ጽድቅ ተፈኖከ
ታ
ተፈኖከ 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 ታርሆ አናቅጸ ጽድቅ ታርሆ አናቅጸ ጽድቅ ታርሆ አናቅጸ ጽድቅ ታርሆ አናቅጸ ጽድቅ ተፈኖከ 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 ታርሆ አናቅጸ ጽድቅ ታርሆ አናቅጸ ጽድቅ ታርሆ አናቅጸ ጽድቅ ታርሆ አናቅጸ ጽድቅ ተፈኖከ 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 ታርሆ አናቅጸ ጽድቅ ታርሆ አናቅጸ ጽድቅ ታርሆ አናቅጸ ጽድቅ ታርሆ አናቅጸ ጽድቅ ወአዝማዱ በስጋ ተፈኖከ ታርሆ አናቅጸ ጽድቅ ወአንተኒ ሕፃን ነብየ ልዑል ትሰመይ አርኮ ለመርአዊ ትሰመይ ወአዝማዱ በስጋ ትሰመይ ተፈኖከ ታርሆ አናቅጸ ጽድቅ በመንፈስ ያሐውር
ወበኃይለ ኤልያስ አልቦ ዘየአብዮ ለዮሐንስ ሃሌሉያ ይእቲ ማርያም እምነ ወእሞ ለእግዚእነ ሰአሊ በእንቲአነ ደመና ብሩህ ዘከለላ መልአክ በሰላም ተናገራ ይቤላ ፍስሕት ቡርክት አንቲ እምአንስት ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ መጎሰ መስቀሉ ወሀብተ ረድኤቱ ለእግዚእነ አምላክ ረመዳን ኢየሱስ ክርስቶስ ወትረ ያህሉ ማእከሌው ማእከለ ኩልክም ህዝበ ክርስቲያን እግዚኦ መሐረነ እግዚኦ መሐረነ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ እግዚኦ መሐረነ መሐረነ ክርስቶስ እግዚኦ መሐረነ ክርስቶስ ኪዳን ዘነግ መስዋዕት
ሰማይ ዘሰርክ ዘነገረሙ እግዚእነ አምላክን መድኃኒነ ኢየሱስ ክርስቶስ እምድኅረ ትንሣኤሁ እሙታንም ቅድመ ዕርገቱ ውስተ ሰማይ ሳይልዎ ምሕረቱ ያሃሉ ምስለ ኩልነ ህዝበ ክርስቲያን ለዓለመ ዓለም ምስለ ነፍሳተ አግብርቲከ አእማቲከ ለዓለመ ዓለም ቅዱስ ቅዱስ ኃያል ቅዱስ ካብ ቅድስት ድንግል ማርያም ዝተወልደ ወጎይታ ይቕረበለልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ኣብ ዮርዳኖስ ዝተጠምቀ ኣብ ዕፀይቲ መስቀል ዝተሰቕለ ወጎይታ ይቕረበለልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ኣብ ሳልሳይ መዓልቲ ካብ ሙታን ተፈልዩ ዝተንሰየ ምስጋና ናብ ሰማያት ዝዓረገ ኣብ የማነ ኣቦ ዝተቐመጠ ንህያዋንን ንሙታንን ክፈርድ ከም ብሓድሽ ክመጽእ ወጎይታ ይቕረበለልና ምስጋና ሎምን ኩሉ ሳዕን ንዘለዓለመ ዓለም አሜን አሜን ይኹን ይኹነልና ቅዱስ ስሉስ እግዚአብሔር ሕያው ተሳለን ስብሐት ለእግዚአብሔር ይደሉ ጎይታ ንዓኻ ኩሉን ዝፈጠርካ ዘይትረአ ኣምላኽ ብኩሉን ትናና ነምልኸካ ኣለና ወንኽጦ ብሓያ ዝኾንካ ጎይታ ናይ ንጎ ምስጋና ንውፍየልካ ኣለና ባዕሉ ዘምሕረት ናይ ነፍሲ ፈጣርያ ዝኾንካ ኣምላኽ ቅድሚ ምፍጣር ዓለም ካብ ኣብ ዝተወለድካ ነመስግነካ ኣለና ቅዱሳኑ ዝዓረብ ናይ ብዕቱ ቃሊኻ ንስኻ ብዘይቋር ምስጋናን ባዕሉ ሰራዊት መላእኽትን ትምስገን ኢኻ ብዘይተፈጠርካ ሕቡዓት ዝፈጠርካ ንጹህን ቅዱስን ዘይትምርመር ኢኻ ናይ ምስጋናኻ ስውር ጥበብ ነገርካና መምር ኢኻ ዘይጠፍእ ብርሃን ኣተስፋኻና ንዓኻ ምስጋናን ክብርን ቅድስና ነቕርብ ኣለና ወጎይታ ንሕና ባሮትካ ንጹህ ምስጋና ንውፍል ለና ህዝብኻ ንዓኻ የመስግኑሉ ክያከ ፍጹም ጸጋው ኣብ ጸጋ ዝኾንካ ርእሰ ኣእምሮ ነፍሲ ዝፈጠረ መዝገብ ጥበብ ረዳኢ መንፈስ ቅዱስ ምሃብ ዘህብቲ መምህር ቅዱሳን መሰረት ዓለምን ዝኾንካ ጸሎት ንጽሓን ትቕበል ኦ ወልዲ ዋሕድ ንዓኻ ነመስግና ኣለና ቀዳማይ በኩርና ኣብ ቃልና ዘመን ንጽዋዓካ ንዓና ንኹሉ ዝኸውን ናትካ ጸጋ ዝሃብካና ንስኻ ኢኻ ኦ ነውሩ ዘይብሉ ንጽሕ ኣቦ ጻጽን ቁንቁንን ዘየበላሽው ሃብቲ ዘለዎ ነቶም ብንጹህ ብዝኣምኖኻ ትብል መላእኽት ከመስግንዎ ዘፍትዎም ዓለም ከይተፈጥረ ዝነበረ ዘይጠፍእ ሓላዊና ብርሃን ኢኻ ነታባና ዝነበረ መዝገብ ጽልመት ኣርሕቕካ ብፍቓድ ኣቦኻ ብርሃኻልና ካብ ማዕሙቕ ጸልማት ናብ ብርሃን ኣውጻእካልና ካብ ሞት ኣድሒንካ ህይወት ሃብካና ካብ ባርነት ሓር ኣውጻእካና ብመስቀልካ ናብታ ኣብ ሰማያት ዘሎ ኣቦኻ ኣቕረብካና ብወንጌል መራሕካና ብነቢያት እውን ናዘዝካና ኦ ኣምላኽ ባዕልኻ ኢኻ ዝቐረብካና ስለዚ ጎይታ ንሕና ባሮትካ ንዓኻ ንኣምላኽና ክንውድስ ብዘይምቁራጽ ኩሉ ሰዓኸ ነመስግን ብርሃን ሃበና ህዝቡን
ንዓኻ ይውድስ ኣለዎ ኢየሱስ ወዲ እግዚአብሔር ምስናይ ዘላለም መንግሥትኻ እዚ ምስጋና እዚ ንሳልሳ ግዜ ካብና ነቐርባለና ኩሉ ፍጥረት ድማ ብምርዓድን መንፈስ ፍርሓትን የመስግነካ ኣሎ እኹል ነብስሮ ኩሎም ነብሳት ጻድቃን ባኻ ጸኒዖም ነብሩ መናፍስቲ ዘምጽኦም ሓሱም ኣባላት ካባና ዘዳኻ ካብ ጥፋኣት ወደ ቢዎ ዝኾንካና ንስኻኸ ናብቲ ናይ ዘላለም ተስፋ መድሓን ዘለዎ ጸጉይ መጎይ ዝኾንካና ንስኻኸ ነቶም ባሕሪ ጭነቑ ተድሕን ነቶም ኣብ ምድረ በዳ ዘለውኻ ኣብ ጸጋኻ እትሐው ነቶም ኣብ ጽልማት ዘር ዘለውኻ ኣምሳቶም እትንብር ካብ ማእሰርቲ መዝበታኻና ንመሳኺንን ንዘኺኑ ዝናዘሙ ነቶም ጻምኡ ድማ ብመስቀሉ ዝብጀዎም ነቶም ተወከልና ኩሉ መዓት ካባና ዝመለስን ዘርቕ ንስኻ ኢኻ ኦ ጐይታ ነቢያትን ሃዋርያትን ብሕቡእ ንዘመስግኑኻ ንዓኻ ንውድስን ነመስግነካና ኣለና ኣብ ማህደር ህይወት ምንትኸ ንቐርብ በኣኻ ኣሚንና ፍቓድካ እናገበርና ብትእዛዝካ ከም እንመላለስ ግበረና ጐይታ ንኹሉ ንኣሽትን ዓበይትን ንመመሓደሩን ንህዝቢ ንጓሳን ንመጓሲኦም ብምሕረትካ ሓሉ ኦ ጐይታናን ኣምላኽናን ብርኽ መንግስትናትካ እሞ ካብ ቅድሚ ዓለም ምስጋና ንኣብን ወልድን መንፈስ ቅዱስን ይግባእ ሎምን ኩሉ ሰዓት ንውሉድ ወለደን ዘይውዳእን ዘለዓለም ዓለም ዘያልቅ ለዓለም ጸጋ ዘእግዚአብሔር ያሃሉ ምስለ ኩልክም ምስለ መንፈስ ለአምላክ هلنا لبك ሰማያት አቡነ ዘበሰማያት ይትቀበአነ እግዚኦ እግዚአብሔር ኣብ ወሃብ ብርሃን እዩ ንኹሉ ዝኸውን ሓይሊ ዘለዎ ንኹሉ ነብሲ እውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ዓለም ዝፈጠረ እዩ ናብ ህይወት ዝመረ ዘይሓልፍ ሓጎስ ዝህብ ካብ መዕንቀፊ ጸልማት ዘውፃእኻና ዘይርከብ ብርሃንካ ፀጋኻና ነቶም ባእኻና ኣምን ካብ ማእሰርቲ ፈቲሕኻ ብእምነት ከለልካና ኩሉ ሰዕ ካብ ባሮቱ ዘይራቕ ምሳቶም ዝነብር ነታ ብምፍራሕ ብምርዓድን እትልምኖ ነብ ዘይጥነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝምርምር ከይለመና ዘድልየና ፈሊጡ ፍቓድ ይበና ብዘይ ምጥርጣር ክንፅዋዕ ከለና ሰምዓና ዘይምርመር ብርሃን ንጉሥ ሰራዊት ሰማያት እዩ ናይቶም ሓዲርዎም ዝነብር ሊቃነ መላእኽት ምስጋና ማህሌት ሰማዕ እዩ ኦ ጐይታ ንልምነካ ኣለና ስማዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና ብኣኻ ድማ ክንፀንዕ ብእምነት ዘይቋርፅ ቃል ሃበና ኦ ጐይታ ንሕና ባሮትካ ነመስግነካ ኣለና
سمعنا نعباسات كان نسبرات مركوس نعورات برهان نحكاسات اقري نلمس أمات منسي بعمام تتعزم حوي نسمامات وسخون كايو نموزلفون سلمات كاسغايو برهان زفتر زي عرب صحي زي تفهم راتي كل سعب للقدسان زبر صحي بمدفتاون كل سلمات عالم زفتر ايو شاب نمدحان توليد كان كل تجلس كان نفس ملس كان سخاخه نقول لما ببزل قديم كحال خان ملأ زفترك أبو خل جيس عالم نمدر زفتر كان سخاخه كابت انت توابنا يمرون كاب ابنا بز عالم تلاقى زلاوي زي برسن زي مرمرني زي رأمن فسينا زبسر كان نسخه مسكونها سمكاون مسنكري اوغويتا من تزن احنا بارد كان ود شكالونا ሳይ ጊዜ ናባኻ ነቕርባለና ዘይልወጥናት ከእምነት ሃብካና ብኡኻ ማሰርት ሞት ክንስዕር ገበርካና ካብ ሰብ መራሕቲ ክኾኑ ነቶም ባእኻ ዝኣምኑ ቁኑዕ ሕሊና ዝሃብካ ንስኻ ንኩሉ ሓይሊ ጸላኢ ብመንፈስ ክንረግጽ ሃብካና ዘይፍታሕ ክነፈትሕ ድማ ምስ ኣቦኻ ፍቕሪ ገበርካልና ኣብ ማእኸልና ክንኳ ድማዓረካና ኦ ጎይታ ነቶም ዝልምንኻ ስምዓዮም ኦ ጎይታ እዞም ንልምነካዎ ናይ ንከሰስ ኣብ ግዜ ክሰስ ኣብ ልዕሊ ጸላኢና ዳዕወት ሃበና ካብ ምትላል ጸላእ ክንሕሎ ዘይቋርፅ ጸሎት ሃበና ኦ ዘላለማዊ ንጉስ ስማዕ ንመበለታት ጸናንዕ ንዘኽተማትካ ትቐበል ብሓጢኣት ንዝረኸሱ ምሕረትካ ንጽህና ዓያሶ ኣለብም ንጥፋኣት መለሳ ቤት ማእሰርን ዘለውና ድሕን ኦ ጎይታናን ኣምላኽናን ብርኽ መንግስቲ ናትካ ኢመኑ ኩልና ጸግዑ ኹነና ወለኩለና ኮን ጸወነ እስመ ለከ እግዚኦ አምላከነ መንግስት ብሮ ጸጋሁ ለእግዚአብሔር ያሃሎ ምስለክሙ ምስለ አይኩትዎ ለአምላከ መድሓን ነብስናን ዝኾንካን ዘይትልወጥና ኸና መሰረት ጠፋትን ዓቀባ ኣልባብናን ዓልብናና ዘብራኻልና ጸልማት ሕናና ሪካብናትካ እምሮ ዝኸለልካና ንስኻኻ ነትንጥፋት ወፈይ ናይ ትሰብ መስቀሎ ድኻ ድሓንካየብ ዘይጠፍእ ቃደስካ ብትእዛዝካ ድማ ሰተታጠፈ ነትጠፍአ ደለኻየ ብመት ወድኻ እንተበጀኻዮ ጎይታ ምእንቲ ዝንሕና በረትካ ነመስክነካ ኣሎና ነስየብሃከ ንውድሰካ ኣለና ሊቃነ መላእኽቲ ብዘይቋርጥ ምስጋና ማህሌት ኩሉ ሰዕ ዘመስግኑኻ ኢኻ ኦ ጎይታ እዛ ኣጋእቲ ብኣኮቴትን ብማህሌትን ኩሉ ሰዕ ዘመስግኑኻ ናይ ክብሪ ምስጋና እዩ ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ መጻሕን ዘለኣካ ኢኻ ዓለም ከይተፈጥረ ምሳኻ ህልው ዝኾነ እወ እቲ ባህሪ ሰብ ንመድሓን ብስጋ ዝተገልጸ ቃል ካብ ኣልዑት ሓጢኣት ሓራ ዘውፃአና ወድኻን ፍቕርኻን ጎይታና ኢየሱስ ክርስቶስ እዩ ስለዚ ኦ ጎይታ ንሕና ባረትካ ነወድሰካ ኣለና ንወድሰካ ወሃቢ ሕይወት ጎይታ ንዓኻ ካብ ማዕመቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና ነብሲ ትሑታት ዝርኢ ንጭኑቕ መንፈስ ሸለስ ዘይበለ ነቶም ተሰዱ ዝቕበሎምን ዝረድኦን ነቶም ኣብ ረግረግ ሓጢኣት ተዋሒጦም ምሳኸይ መድሓኒን ንጥመያት ዝሓልን ክፋዕ ዝብቀለሎም ዓርቂ እመናን ንጻድቃን ዝምስክረሎም ንንጹሓን ማደሪኦም ብጽድቂ ንዝጽውዕዎ ሰማዒ ንመበለት ገዳን ዘኽተማት ዝኣልነ ታምራ ምስጋና እምነትን ጉዕ መንፈስን ጸጋን ሓይልን ክትኮን ተኸለ ቤተ ክርስቲያን ቅኑዕ መርዓ ዝህብ ኦ ጎይታ ከዕረፍና ኩሉ ሰዓና ኸና ወደስና ብኣምሳል መንግሥትኻ ብልባትና ንፈልጥ ኣለና ብኣኻን ፍቕሪ ወድኻን ጎይታና ኢየሱስን ብኡ ምስጋናን ጽንዓቱን ዘለካ ንዘለዓለም ዓለም እግዚእነ ኢየሱስ
ዘበቱ ለከ ስብሃት ወኢሄዝ ለዓለም አሜን። ስብሃት ለአብ ለዘአንቅሐነ እምኩሉ ስብሃት ለወልድ ፈወሰነ ደሎ እምጽንዕ ለወልድ ስብሃት ለመንፈስ ቅዱስ ለዘሐወፀነ ደሎ ማርያም ለመንፈስ ቅዱስ አሜን በሉ። መላእክተ ሰማይ በኪዳነ ቃሉ ስሉስ በአካሉ በአማኑኤል ስሙ በማርያም ወላዲቱ ይለመነና ማህሌትና ማህሌት መላእክት ከም ተቀበልካ ተቀበለልና በማህሌት መላእክቲ ተሐጎስካ አምላኽና በማህሌትና ድማ ተሐጎሰና አውደ ዓመትና ባርከልና ቀድሰልና ብመንፈስ እናዓብየሉ በተሓሳስባና እንልወጠሉ ውሽጥና ዝሕደሰሉ ዘመን ግበረልና ነቲ ኩሉ ዝሃብካና ኣምላኽና በዛ ዓመት እዚ ተጠቀምቲ ኣብ ረብሓ ክነውዕሎ ኣምላኽና ንስኻ ርዳኣና እንንስሓሉ ቅዱስ ስጋኻን ክቡር ደምካን እንቕበለሉ ዓመት ግበረልና እንጥቀመሉ ሂብካና እማ ኣምላኽና ንሕና ድማ ኣብ ረብሓና ክነውዕሎ እቲ ግዜ ክጥቀመልና ዘይኮነስ ንሕና ነቲ ግዜ ክንጥቀመሉ እስኻ ርዳኣና ካብ ቅዱስ ዮሃንስ መጥምቅ በረኸት ረድኤት ክፈለና ከምቲ ክንሱ እመን ኮይኑ ተረኽበ ንሕና ድማ ኣብ ቅድሚኻ እመናት ኮይና ክንርከብ ንስኻ ርዳኣና ቅዱስ እግዚአብሔር ኣምላኽና ነብሳታ ኣግብርቲ ካይማቲከ ገብረ ክርስቶስ ወለተ ጥምቀት ኣብርሃ ጽዮን ኤልሳቤጥ ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ምጽናዕ ኸባኻ እሞ ንስኻ ጻናናዓልና ብሰማያት ትነብር ኣቦና ስደት ንስኻ ትምጻእ ራድካውንታ ብሰማይ ከምኡ ድማ ይኹን ዕለትን ጌራና ሎማ ሃበና ንሕና ንዝበደሉና በደሉ ከም ዝሕደግናሉ በደልና ምሳና ሕደገልና ካብ ኩሉ ክፉእ ኣድሕነና እምበር ናብ ፈተና ይዘእትወና መንግስትን ሓይልን ክብርን ንዘላለምና ትካይማኒ እድን ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹም ሕና ኸድን ኣደ እግዚኣብሔር ጎይታ ሰራዊት ሰላም ለክለኹም ስኺ ካብ ኣንስቲ ብረኽቲ ኢኺ ረኸርስኹም ብሩኽ ኦም ተዘጋ እግዚኣብሔር ምሳኺ ኦፍስቲ ደስ ይበልኪ ሓጢኣትና ከሓድገልና ናብ ፍቅር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ሃሌሉያ ሃሌሉያ ኦደ አድያመ ዮርዳኖስ እንዘይጸርህ አብይ ነቢይ ዘልዑለ ይሰርር ይጸንዕ ወይሜ ህርቃለ ወንጌል ኦደ አድያመ ዮርዳኖስ እንዘይጸር እምከርሰ እሙ አእሚሮ ሰገደ ቃለ አብ በእዝኑ ሰምዐ ኦደ አድያመ ዮርዳኖስ እንዘይጸር እይሰተ ወይነ ወሜሰ ይመልእ ላዕሌሁ መንፈስ ቅዱሰ ኦደ አድያመ ዮርዳኖስ እንዘይጸር
መጻ ዮሐንስ ወሰረጸ ጽድቅ ወበእንተዝ ይረድኦ ኃይለ ወደ አድያመ ዮርዳኖስ እንዘይ ዛቦ ካህን ወእሞ መካን ዮሐንስ ይጸርህ ከመ ቃለ ቀርን ኦደ አድያመ ዮርዳኖስ እንዘ ይጸርህ ወይሜህር ቃላተ ወንጌል ለነ ዮሐንስ ገዳመ ዘነበርከ ጸጉረ ገመል ረሰይከ አራዘከ ህየንተ ቀናት ዘወርቅ አዴም ውስተ አውቅየከ አንቦጣ ወማረጸ ደናተሴሰ ነቢየ ልዑል ተሰመይከ ተሳልከ እግዚኦ ምድረከ ሃሌሉያ ዮሐንስ ክቡር ነቢየ ልዑል ብእሴ ሰላም ዘንብረቱ ገዳም ዮሐንስ ክቡር ነቢየ ልዑል ብእሴ ሰላም ዘንብረቱ ገዳም ሃሌሉያ ሃሌሉያ ኦደ አድያመ ዮርዳኖስ እንዘ ይጸርህ አብይ ነቢይ ዘልዑል ይሰብር ይጸርህ ወይሜህር ቃለ ወንጌል ኦደ አድያመ ዮርዳኖስ እንዘ ይጸርህ መጻ ዮሐንስ እምከርሰ እሞ አእሚሮ ሰገደ ቃለ አብ በእዝኖ ሰማ ኦደ አድያመ ዮርዳኖስ እንዘ ይጸርህ
ተወይነ ወሜሰ ይመልእ ላዕሌዎ መንፈስ ቅዱስ ወደ አድያመ ዮርዳኖስ እንዘ ይጸርይ መጻ ዮሐንስ ወሰረጸ ጽድቅ ወበእንተዝ ይረድኦ ኃይለ ወደ አድያመ ዮርዳኖስ እንዘ ይጸርይ ዛብሖ ካህን ወእሞ መካን ዮሐንስ ይጸርይ ከመ ቃለ ቀርን ወደ አድያመ ዮርዳኖስ እንዘ ይጸርይ ወይሜህር ቃላተ ወንጌል ለንስሐ ዮሐንስ ገዳመ ዘነበርከ ጸጉረ ገመል ረሰይከ አራዘከ ህየንተ ቅና ዘወርቅ አዲም ውስተ ሀብከ አንወጣ ወማረጸ ደና ተሴሰይከ ነቢየ ልዑል ተሰመይከ ተሳሃልከ እግዚኦ ንድረከ ሃሌሉያ ዮሐንስ ክቡር ነ
ነብየ ልኦል ብእሴ ሰላም ዘንብረቱ ገዳም ዮሐንስ ክቡር ነቢየ ልዑል ብእሴ ሰላም ዘንብረቱ ገዳም አርእየ እግዚኦ ሳህለከ ሃሌሉያ ሰላም አብ ሰላም ወልድ ወሰላም መንፈስ ቅዱስ ያሃሎ ማእከሌክሙ ናይ አብ ሰላም ናይ ወልድ ሰላም ናይ መንፈስ ቅዱስ ሰላም ምስ ኩልና ይኹን። አውደ ዓመትና ባርከልና ቀድሰልና ኩሉ ማህሌትና ድማ አምላኽና ስኻ ትኸብረሉ ግበረልና ዝሕጂ ነርጎ መስዋዕቲ ድማ አምላኽና ንዓኻ ንክብሪ ንዓና ድማ መወዳእታና መፀበቂ ግበረልና። አውደ ዓመትና ባርከልና ቀድሰልና ብመንፈስ እናዓብየሉ ብምሕዳስ ሓሳብና ንልወጠሉ እቲ ዘመን ዘይኮነ ክልወጥ ንሕና ነቲ ዘመን ክንልወጠሉ ክንሕደሰሉ አምላኽና ንውሽጥና መንፈስ ቅዱስ ካልእካ ኩልና ለውጠና። ካብ ቅዱስ ዮሐንስ መጥምቅ በረኸት ረድኤት ክፈለና። ነፍሳታ ግብርቲ ጓይማትከ ገብረ ክርስቶስ ወለተ ጥምቀት አብርሃ ጽዮን ኤልሳቤጥ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሰማያት ትነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ እንተ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዕውሳና ንድገልና ካብ ክፉ ኣድሕነና እምበር መንግስትን ኃይልን ክብርን ንዘለዓለም ናትካ እዩ። ኦ እግዝእቲ ማርያም ሰላም ለኪ ድንግል በልና በእግዚአብሔር ጸዋዕ ሰላም ለኪ ምሕረት አንቲ ማንስት ተጸጋ እግዚአብሔር ምስሌክ ሰአል ወጸልይ ምሕረት ቅሩልች ኢየሱስ ክርስቶስ
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አተሐወይ ኣብዚ ልቦና ዝኾን ምእንቲ ገዛእ ርእሶምን ምእንታኻ ንጹህ መስዋእቲ ኣብ ዘቕርቡሉን ዘዕርጉሉን ግዜ ካብ ቤተ ክርስቲያን ከይወፃእኻ ምሕረት ምእንቲ ክትረክብ ስለት ሓጢኣት ለምን። ነቲ ምእንታኻ ዝጽልን ዘቕርብን ካህናይ ትሕደጎ ደኣ ከመይ ከምቲ ነቲ ዘይተጠመቐ ዘውፅዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ዳ ነቲ ካህንፅን በሎ ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጣን ኣምላኾም ከናሕስየሎም ዝልምኖን ስማዕ። ኣታ ሰብ ስርየት ሓጢኣት ክትቅበል እንተ ደኣ ትደሊ ኮንካ ስለምንታይ ካብ ቤተ ክርስቲያን ትወፅእ? ስለምንታይ ከኻልእ ምእንታኻ ደኒኑ ምሕረት ዝልምን? ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንቱ ኮንካ በቲ ግዜ እቲ ካብ ሃገር ናብ ሃገር ብልብኻ እትዘውር እምበኣር ቤተ ክርስቲያን ንደገ ከተውፃእካ እያ ባዕዲ ኣብ ማእኸላ ስለ ዘይርከብ ንስኻ ንዘለኣለም ናብኣ ምእንቲ ከይትኣቱ ኣፍ ደጊኣ ክትዓፅወልካ እያ። መራዊዓ ብዝመፆ ግዜ ሕፅይቱ ንመርዓዊኣ ማዕፆ ትኸፍተሉ ትምግቦ እውን ባዕዲ ግና ኣይተዋህቦን እሞ ካብኡ ኣይጥዕምን እዩ። ኣብ ግዜ ከብካቡ ስጉኡ ክብላዕ ፍጹም መግቢ ገይሩ ዝሰርዕ መርዓዊ ዝረኣየ መን ኣሎ? ወዲ እግዚኣብሔር ኣብዚ ዓለም እዚ ሓድሽ ግብሪ ገበረ ዓለም ካብ ዝፍጠር ከዓ ብዘይክኡ ከምኡ ዝገበረ የልቦን። ኣብ ግዜ መርዑ ካብኡ ክበልዑን ብኡ ዝኣምን ከዓ ክሳዕ ዘለኣለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስጉኡን ክብር ደሙን ሰርዐ። ኣብ ግዜ መርዑ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ። ቅዱስ ስጉኡን ክብር ደሙን ክሳዕ ዘለኣለም ንስርየት ሓጢኣት ብኡ ህያዋንን ክንከውን ዝሃበና ኣምላኽና ብሩኽ እዩ። ንዑ ክሳዕ ዘለኣለም ዓለም ምስጋና ይኹን ኣሜን። ናይ ንስሓ ጸሎት። ኦ ጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስሊ ነብስናን ስጋናን መንፈስናን ትፍውስ ንስኻ ኢኻ ብኣፍ ሓደ ወድኻ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ከውሒኻ ብርሳ ክሑዝያ ንቤተ ክርስቲያነይ ካንፀየ ናይ ሲኦል ኣፍ ደጌታት ኣጋንንቲ ከጥዋን ከናውፅዋ ናይ ኩሉ መፍትሒ መንግስተ ሰማያት ንዓኻ ክበካ እያ ምድሪ ዝኣስርካ ኣብ ሰማይ ዝተኣስረ ኸውን እያ ምድሪ ዝፈታሕካ ድማ ኣብ ሰማይ ትፈታሕ ኮይኑ ዝበልካ ንስኻ ኢኻ ሰቡእትን ኣንስትን ባሮትካ ኩሎም በብስሞም ብቓል መንፈስ ቅዱስ ተፈትሑ ናፃ ዝወፅእ ንኾኑ ሓጥእን በደለኛም ዝኾንኩ ብኣይ ብቓል ባሪኻውን ፍልጠትን ብዘይፍልጠትን እንተበደሉ ኦ ጎይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ኣሓተይን ኣፅኒኻ ሓልዎም እንተማሕፀኖምን ከምኡ ሓጢኣተኛን በደለኛን ዝኾንኩን ዓይን ትሑት ባሪኻ ፍትሓኒ ብኣብ ስሉስ ቅዱስ ኣብ ወልዲ መንፈስ ቅዱስ ተፈትሑ ናፃ ዝወፅእ ንኾኑ ሓጥእን በደለኛም ዝኾንኩ ብኣይ ብቓል ባሪኻውን ተፈትሑ ይኹኑ። ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት እተሪኽና ናይ ሰብኡትና ንስምባሮትካ ንስሖም ተቐበል። ናይ ዘለኣለም ሂወት ብርሃንካውን ኣብርሃለሞ ጎይታ ኩሉ ሓጢኣቶምን ሕደገሎም ንስኻ ኣለዋ መፍቀር ሰብ ኢኻ ሞ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተይ ይስረየለይ። ንኹሎም ሰብኡትን ኣንስትን ባሮትካውን ካብ በደልን ካብ መርገምን ኣድሕኖም። ኦ ጎይታ ብእንዛረቦን ብእንሰርሖን ብእንሓስቦን ኩሉ ንዓኻ እንተበደልናካ ሕደገልና ስረየልና ኣናሕስየልና ይቕረበለልና እግዚኣብሔር ኣምላኽና ንስኻ ለዋ መፍቀር ሰብ ኢኻ እሞ ኦ ጎይታ ዝተፈታሕናን ናፃ ዝወፃና እንግበረና ንኩሉ ዝኻውን ፍትሓዮም ሓጢኣተኛን ዝኾንኩን ዓይን ኣገልጋሊ ኢኻውን ፍትሓኒ። ኦ ጎይታ ነብሲ ባርያኻ ቅዱስ ኣቡነ እንጠንዮስ ኣዕርፍ ንብፃን ጳጳሳትና ንዘክሮም ኣምላኽና ንብዙሓት ዓመታትን ነዊሕ ዘመናትን ብፅድቂ ብሰላምን ሓልወልና። ኦ ጎይታ ንመራሕቲ ሃገር መመሓደርትን ፍርሓት ጽምካን ምስተውዓልካን ጥበብካን መልኣዮም። ኦ ጎይታ ንሊቃነ ጳጳሳትን ኤጲስቆጶሳትን ንቐሳውስትን ንዲያቆናትን ኣናጎስ መዘመራንን ደናግልን መነኮሳትን ረዳእን ጠዋርን ዘይብለን ዘኽታማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅዱስ ቤተ ክርስቲያን ቆይሞም ዘለውኑ ዝኻን ኩሎም ዘክር ብእምነት ክርስቶስ ኣጽናዓዮም። ነፍሲ ኣግብርቲከ ወኣይማቲከ ኣብርሃ ጽየን ወለተ ጥምቀት ኤልሳቤጥ ገብረ ክርስቶስ ነብሲ ኩሎም ሰማዕታት ነብሶም ምስ ኣብርሃምን ይስሐቅን ያዕቆብን ኣንብር። ንኣናውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ መሓል ምጓዝና ድሕነና ብክሕደትን ብርክሰትን ምስካሓትን ለወጥ ሃይማኖትን ምስ ኣረማውያንን ካብ ምፅምባር ድሕነና። ኦ ጎይታ ጥበብን ሓይልን ልብን ምስተውዓልን ኣእምሮን ሃበና ኩሉ ሳዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳብ ንዘለኣለም ፈፂምና ካብ ምንርሓቅ ግበረና። ኦ ጎይታ ፍቓድካን ድልየትካን ኩሉ ሳዕ ክንፈፅም ሃበና። ስምና ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መፅሓፈ ህይወት ፃሕፈልና ብጎይታና ኢየሱስ ክርስቶስ ምስኡ ምስ መንፈስ ቅዱስን ምስጋናን ስልጣንን ብኡ ዘለካ ሎምን ኩሉ ሰዓን ንዘለኣለም ዓለም ኣሜን።
بسم አብን ወልድን መንፈስ ቅዱስን ሓደ አምላክ መንፈስ ቅዱስ በአኻብ ሰማያ ሰማያት ወሪድ ነዚ መስዋዕት ዘጽለለላን ዘቀደሰላን ዛዕለት ዚያ ክንደይ ተፍርያ ዛሰዓት ዚያ ክንደይ ተስደምምያ ሰላም እግዚአብሔር ምሳይን ምስኩልኹም ምን ትኽሉ ብጽሞናን ብፍርሃትን ቁሙን ጸልዩ መስቀል አብርሃ በከዋክብት አሰርገ ወሰማየ እምኩሉ ፀሐየ መስቀል አብርሃ በከዋክብት አሰርገ ወሰማየ ክርስቲያን በጊዜ ቅዳሴ ወኢሰማ መጻሕፍተ ቅዱሳት ወይታገሰስ ከይፈጽሙ ጸሎተ ቅዳሴ ወይተመጠወም ቁርባን ይሰግድ ክርስቲያን ሽማማ ሰነገ ዋሳከረ ቁመተ ቅድመ ንጉሥ ሰማያዊ ንጉሠ ሥጋ ወመንፈስክ አሮን ሐዋርያት ባጥሊሶም አንተ ውእቱ መሰበ ወርቅ ንጹሕ ተውስቴታ መናሁ ህብስ ዘወረደ እምሰማያት ወሃብ የሕይወት ለኩሉ ዓለም ጌታ ነዚ ቁርባን እዚ ንኣኻን ዘቕርቡን ምእንቶም ዘምፁን ዘክርን ከሎም ኣብ ሰማያ ዘሎ ዓስሙ ሃቦም ዝበለፀ ድማ በዛ ዕለት እዚኣ ነባኻ ዘምፃልካ ባሪኻ ተቐበለሉ ቁርባን ኣቤል ጻድቕን መስዋዕቲ ኣቦና ኣብርሃምን ካብታ መለጥካ ክልተሳንቲን ከም ዝተቐበልካ ከምኡ ብዙሕን ውሕድን ሕቡን ግህድን ዝኾነ ናይ ባሮትካ እማሆም ተቐበል ኣባይቶም ካብ ኩሉ ሰናያት ካምላ ቅዱስም ካብ ምድርካ ምስ ዘከሩ ኣብ ሰማያ ዘሎ መንግስትኻ ዘክሮም በዚ እውን ዘለኣለም ኣይትሕደጎም ኦ ጎይታ ገጽካ ደለኹ ናትካ ገጽ ደለኹም ገጽካ ከባይቲ ምለስ ተቆጢዕካ ድማ ካብ ባርያኻ ይትፈለ ረዳእ ኩነና ይትግደፈና ኣምላኸይን መድሓኒን ከመሸለላ ይትበኒ ኣውሎጊዮስ ትሪዮስ ኢየሱስ ክርስቶስ ወዲያው እግዚኣብሔር ኣጊዮስ ማንጦስ ፓልማመንጦን ኣላቲነኒ ኣሜን ክርስቶስ ኣምላኽና እዚ ሕብስቲ እዚ ንስሬታትያ ዝብኻውን ምንቲ ብሓቂ ብኢድካ ብየማንካ ዕተ ብኢድካ ወንባርኽ ብሓይልኻ ቅዱስ መንፈስካ ኣጽንዕ እዚ ሕብስቲ ንስሬት ሓጢኣት ዝብሃ ይኹን ኢየሱስ ክርስቶስ ሊቀ ካህናት ዮሴፍን ኒቆዲሞስን ብልፍቲ በፍታን ብሽቱን ከም ዝገነዝኻ እሞኸም ዝሰመርካሎም ከምኡ ስመረልና ካብ እግዚኣብሔር ኣብ ካብ ስሬት ሓጢኣት ንምርካብ እዚ ቅዳሴ እዚ እዚ ምስጋና እዚ ዕብየት ዝቕበል ይኹን ሓይልን በረኸትን ብርሃንን ቅዳሴ ነዛ ቤተ ክርስቲያን እዚኣ ይኹን ኣሜን እግዚኣብሔር ኣምላኽና በረኻ ቁርባን ኣቤል ዝተቐበልካ ንኤልያስ ባቅርሜሎስ ዳዊት ኣብ ዓውደ ሪና ኢያቡስ ኣቢት ኣብ ቤተ መቕደስ 2 ሳንቲም ካብ መበለት ዝተቐበልካ ከምኡ ናይ ሓጢ ባሪኻ መባኦም ቁርባንን ተቐበል በጃ ሓጢኣት ይኹን በዚ ዓለም እዝን ብዝመፅን ሰናዮ ጋፍድዮ ሎሞን ኩሉ ሰዓት ንዘላለም ዓለም ኣሜን እግዚአብሔር ይርኤኒ ዋልዎ ዘያጣኒ ወሰብሔር ሶርሄ ሃድረኒ ወበማዕረፍቴ ያጽነኒ ሜጣለ ነፍሴ ወብርሃኔ ፍኖተ ጽድቅ በእንተ ስመ ዚአሁ እመኒ ሆርኩ ማንቸለ ጽላሎተ ሞት ኢፈርሆ ለእኩይ እስመ አንተ ምስለይ በትርድር ወቀስታ ምድረ ማንቱ ደሰጻኒ ወሰራዊት ማደ በጭድሜ በአንጻሪሆም ለለ ይሳጭዩኒ ወአጽሐቸ በጭብ ለርእስየ ጽዋዕቸኒ ጽኑዕ ወያረዊ ምህረትከ ትትልወኒ በኩሉ መዋዕለ ሕይወትየ ከመ ታንብረኒ ቤቶ ለነዋህ መዋዕል ስብሐት ለአብ ወወልድ ወመንፈስ ቅዱስ ለዓለሙ ለዓለመ ዓለም አሜን። ክርስቶስ ኣምላኽና ናይ ብሓቂ ጎይታን
አሜን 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 ورسوس كهنات زخونو ملك ጸደቅን አሮንን ዘካርያስን መስዋዕት ከም ተቀበለ መስዋዕት ካን ቁርባን ካን ይቀበለ ካብ ሰማያት ትነብር አቦና ስምካ ይቀደስ መንግስትካ ትምጻእ ፈቃድካ ከምታ በሰማይ ከምኡ ድማ ምድሪ ይኹን ንዕለት መገራና ለማበልና ንሕና ንዝበደልና በደሎም ከም ዝሓደግና ሎም በደልና ንሓሰና ንግደና ካብ ክፋ ድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለኣለም ናትካ እማእምየን ኦዝትየ ማርያም ብናይ ቅዱስ ገብርኤል መላ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋኹን ድንግል ኢኻ ደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርሱን ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን أبوي قسيس بقدس صلاة كذكرني يا بيهر نخنت كحلوة مسوات كان قرآن كان بورقصي قبل الكعويتا كتدحنا نسمر مثل السجدي كتدحنا نسمر كتدحنا نسمر كتدحنا نسمر حسب عبد الزلنا يا بفرحة እግዚአብሔር دو نبل መንፈስ ቅዱስ በአማን ናብ ቅዱስ በአማን ወልድ ቅዱስ በአማን كلكم أحزاب ويسبح كلهم حزب اسمه أنا مهرته العليانة
ወመንፈስ ቅዱስ ስብሐት ለአብ ወወልድ ወመንፈስ ቅዱስ ለገባር የሰናየ አተላ እልየነ እግዚአብሔር መሃሪ ሰናይ ነገር ንዝገበረልና ይቅረብሃል እግዚአብሔር አቡነ ጎይታናን አምላኽናን መድኃኒናን ኢየሱስ ክርስቶስ ነመስግነለና ሰዊርና ረዲእና ንሓልዩና ናቕሪብና ተቐቢልና እዩ ተማዕቂብና ናጽኒዕና ክሳብ ዛ ሰዓት እዚኣ እውን ኣብፅሒና እዩ ሕጂ እውን በዛ ቅድስቲ ዕለት እዚኣ ብኩሉ ዘመን ህይወትና ብፍጹም ሰላም ክሕልወና ኩሉ ንዝሕዝ እግዚኣብሔር ኣምላኽና ንሳ كما يكابن بذاتهم لا تقدس كله موعله واتنا وبكله سلام هذه كله እግዚአብሔር ኩሉ ትሕዛቦን ጎይታና አምላኽናን መድኃኒናን ኢየሱስ ክርስቶስ ልዕሊ ኩሉ ግብርና ውሽጢ ኩሉ ግብርን ምንቲ ኩሉ ውሽጢ ኩሉ ግብርን ነመስግነካ ኣለና ስለ ዝሰወርካናን ስለዳእኻናን ስለ ዝሓለኻናን ናባኻውን ስለ ዘቕረብካናን ዝተቐበልካናን ስለ ዘዕቆብካናን ዘጽናዕካናን ክሳብ ዛ ሰዓት እዚኣ ስለ ዘብፅሕካና ነመስግነካ ኣለና እሱ አሰብኩ ከመ ይምሃረነ እግዚአብሔር ወይሰሃላልን እግዚአብሔር
ስለዚህ ንልምነካ ኣለና ካብ ምሕረትካ እውን ንደሊ ኣለና ነዛ ቅድስቲ ዕለት እዚያን ኩሉ ዘመን ሂወትና ንኣኻ መምፍራ ብፍፁም ሰላም ክንፍፅም ሃበና ኩሉ ቅንኣትን ኩሉ መከራን ሕቡእን ግድን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ፀላን ኦ ጎይታ ካባይ ኣርሕቕ ካብ ኩሉ ህዝብኻ እውን ኣርሕቕ ካብ ዙርያ ዝቅዱስ ታቦት እውን ኣርሕቕ ዝጥዕምን ዝሓይሽን ኩሉ ነገር ኣዘልና ተመንን ዕንቅርቢትን ኩሉ ሓይሊ ፀላ ክንረግፅን ስልጣን ዝሃብካና ንስኻ ኢኻ ካብ ኩሉ ክፉኣ ድሕነና ባልሃና እምበራ ፈተና ይትእትወና መንግስትን ሓይልን ክብርን ንዘለኣለም ናትካ እሞ ንዘለኣለም ዓለም ተንሥእ ለኩል እንደሃደሽ ኩልን ዝሓዘ እግዚኣብሔር ኣቦን ጎይትናን ኣምላኽናን ምድሓናን ኢየሱስ ክርስቶስ ልምን ኣለና ልዕሊ ኩሉ ኣብ ዝኾነት ሓንቲ ቅድስቲ ቤተ ክርስቲያን ምእንቲ ተመባእን መስዋዕትን ቀዳምያትን ኣስራትን ናይ መዘከርታ ምስጋናን ብዙሕን ውሕድን ሕቡእን ጎድን ዘቕርቡ ከቦ እናደለዩ ዝህቦን ዘይብሎም ድሌታ መንግስተ ሰማይ ይቀበለሎም ዘለ ኩልኡ ግብረ በረከት ስልጣን በቱ እግዚአብሔር አምላክን በእንተ ለያበውኡ መባ ለነኒ ተወከ መባነ ወቁርባነ ተንሥኡ ለጸሎት ሰላም ለኩልክሙ ጎይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃል ናይ መሕወይ መንፈስ ቅዱስን ቃል ካብ ሰማያ ዝወረድካ ናይ ህይወት ዕብስ ንስኻይኻ ምንተ ድሕነት ዓለም ነውሩ ዘይብሉ መስዋዕቲ ከም እትኸውን እውን ኣቐዲምካ ነጊርካ ሕጂኻ ካብ ሕያውነትካ ሰናያት ንልምን ንምሕፀንና ኣለና ኦ መፍቀር ሰብ ኣብዚ ናትካ መንፈሳዊ ታቦት ዘንበርናዮ ናብዚ ሕብስቲ እዚ ናብዚ ፅዋ ዝንገፅካ ርኢ ነዚ ሕብስቲ እዚ ባርኮ ነዚ ፅዋ እዚ እውን ቅዱሶ ንክልቲኦም ወና ንፀሃዮም ነዚ ሕብስቲ እዚ ንፁህ ስጋ ኸውን ለውጦ ኣብዚ ፅዋ ዝተቐድሐ ኮይኑ ክቡር ደምካ ይኹን ንኹላትና ንኹላትና መድሓን እውን ንኹላትና ንመድሓን ነብስና ስጋና መንፈስናን ዕርጉን ፈውስን ይኹን ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ እሞ ልዑል ምስጋናን ክብርን ስግደትና ኢኻ ነቕርብ ኣለና
رهرم زخنا سماء وبخمسة مع رمح ويمزخنا منفس قدس لهم كل ساعة نزل على عالم آمين. بمثال ثلاثة معلتن ثلاثة ليتن زنبر كارلو مقابر عبزبر خصح لزيان بيرنا لنا من أداوي ون سقاها خمس جنزو كم أداوي يسيفني كريمو سنجبرن بوقسانة عرفتن كبرن كبابن ولد منفس كل رغب من لهم كل ساعة نزل على عالم آمين. زابوتاتنا هواريات سبب العلي يصايو وقبل العلي زخون يخون أبلبون إيمين بجلن جناتن سلنا يحضر سجدو لإجزيابي هيرم بفرحات قدمي نسجد ونسبح ጸሎቶ ጎይታ ኢየሱስ ክርስቶስ ናይ እግዚአብሔር አብ ቃል ማሕወይትን መድኃኒትን ብዝኾነት መከራ መስቀልካ ካባና ናይ ኃጢአት ማእሰር ዝበተካ ቅዱሳን ደቀ መዛሙርትኻን ንዝኣን ንኾኑ ኣገልገልትኻ ነዋርያት ፊድካ መንፈስ ቅዱስ ዘሕደርካሎም መንፈስ ቅዱስ ተቐበሉን ዝሓደኩምሎም ሓጢአቶም ክሕደገሎም እዩ ዝሓደኩምሎም ኩና ሓጢአቶም ኣይክሕደገሎም ዝበልካዮም ሕጂ እውን ኣብዛ ቅዱስ ቤተ ክርስቲያን ኩሉ ግዜ ናይ ክህነት ስራሕ ንሰሩ ንፅኣን ኣገልገልትኻ ኣብዛ ዓለም እዚ ሓጢአት ከሰስሉን ኩሉ ማእሰርቲ ዓመፃን ክፈቱን ክኣስሩን ኦጎይታ ንስኻ ስልጣን ክነት ሂብካ ኢኻ ሕጂ ኸ መፍቀር ሰብካ ምሕረትካ ንምን እንደለና ኣለና ምእንቲ ዘንባረትካ ሰብኡትን ኣንስትን ኣቦታተይን ኣዴታተይን ኣሕዋተይን ሓተይን ምእንታይ ምእንቲ ድኹም ዝኾንካ ኣገልጋሊ ይኸውን ኣብ ቅድመ ሰብኡይ ኻርሶም ኣድኖም ዘለዉ ኩሎም ምእመናንን ምእምንትን እንድምነካ ኣሉና መገዲ ምሕረትካ ፅረገልና ኩሉ መእሰሪ ሓጢአትና ቁረፀልና ኦጎይታ ፈሊጥና ብድፍረት ከይፈለጥና ብስሕተት ብተንኰል ኮነ ብኽፋት ብብግሩ ኮነ ብምዝራብ ወይ ከዓ ፍጠት ምሳእን ተበደልናካ ናይ ሰብ ድኻም ትፈልጥ ኢኻ መቕሉዋህ ምቀርሶ ጎይታ ኩሉ ፍጥረት ናይ ሓጢአትና ስርየት ሃበና ባርኸና ቀድሰና ናፃ ግበረና ንኩሉ ዝኻን ብተሓዮም ኦጎይታ ይርፍ ነፍሳታ ግብርቲካ ኣይማቲከ ገብረ ክርስቶስ ወለተ ጥምቀት ኣብርሃ ጽዮን ኤልሳቤጥ ነብሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ንዓና ድማ ፍርሃት ስምካ መልኣና ቅዱስ ፍቃድካ ፍጻመ ኣጽንዓና ኦለዋ ጎይተና ኣምላኽናን መድሓናን ኢየሱስ ክርስቶስ ንስኻ ኢኻ ምስጋናን ክብርን ንዓኻ ነቐርብ ኣለና ሰማያዊ ዝኾነ ረብኻን ምሳኻ ማዕረ ምሑም ዝኾነ መንፈስ ቅዱስን ምስጋናን ክብርን ጽንዓትን ብኡ ዘለካ ለምን ኩሉ ሰዓን ዘለዓለም ዓለም ኣሜን። እንለምን አሜን። ጎይታና በምሕረት እግዚአብሔር አክሊል ድንግልና ትበውን እግዚአብሔር ውሉድና ዋልድን ክኾኑ ጸማውን ድማ ትቀበል መንቲ ደናግል እንለምን አሜን። ጎይታና በምሕረት እግዚአብሔር ዓስቢተ ዕዱሶም ትበውን መንቲ ዕዱሳት ሰባት እንለምን አሜን። ጎይታና በምሕረት ብንጹህ ኮይኖም ክሕልው እግዚአብሔር ፍጹም ሃይማኖት ትበውን መንቲ ህዝባውያንን ምእመናንን እንለምን አሜን። ጎይታና በምሕረት እግዚአብሔር ሰናይ ዕድልን ሓጢአት ንምስስራይ ካልኣይ ምውላድ ንዝረክብሉ ጥምቀት ትህቦም ብማሕተም ቅድስቲ ስላሴ ትሓትሞምን ምእንቲ ነውሰድ ክርስቲያን ንለምን አሜን። ጎይታና በምሕረትካ እግዚአብሔር ኣብ መዋእሉ ብዙሕ ሰላም ትህቦም ምእንቲ መፍቀሪ ኣምላኽ መራሒ ሓጀርና ንለምን አሜን። ጎይታና በምሕረትካ እግዚአብሔር ፍርሃትን ጥበቡን ትህቦም ምእንቲ መኳንንትን ሰበስልጣን ንለምን አሜን። ጎይታና በምሕረትካ እግዚአብሔር ንነፍሲ ወትረፍ ዝጥዕሞን ዘሕሾን ድሌቱ ኣቐዲሙ ትሓስበሉን ትሓልየሉን ምእንቲ ኩሉ ዓለም ንለምን አሜን። ጎይታና በምሕረትካ እግዚአብሔር ብመንገዲ የማን ትመርሖም ናብ ማሕደሪኦም ትኣ ብሰላም ምእንቲ ትመልሶም ምእንቲ ብባሕርን ብየብስን ብኣየርን ዝነድዱ ሰባት ንለምን አሜን። ጎይታና በምሕረትካ እግዚአብሔር ነናይ ዕለቱ ሲሳዮም ትሰርዓሎም ምእንቲ ጥሙያትን ጽሙዓትን ንለምን አሜን። ጎይታና በምሕረትካ እግዚአብሔር ፈጺሙ ትረዳድኦም ምእንቲ ሕዙናትን ድሁያትን ንለምን አሜን። ጎይታና በምሕረትካ እግዚአብሔር ካብ ማእሰርቶም ምእንቲ ትፈትሖም ምእንቲ እሱራት ንለምን አሜን። ጎይታና በምሕረትካ እግዚአብሔር ነናብ ሃገሮም ትመልሶም ምእንቲ ምሩታት ንለምን አሜን። ጎይታና በምሕረትካ እግዚአብሔር ትዕግስትን ቅኑዕ ትምህርትን ትህቦም ፍጹም ዋጋ ጻማኦም ትኸፍሎም ምእንቲ ዝተሰዱ ሰባት ንለምን አሜን።
እግዚአብሔር በወልጦፍ ትፈውሶም ምሕረቱን ጸጋውን ትለቸሎም እንቲ ሕሙማትን ድውያትን ንለምን እግዚአብሔር ናይ ዕረፍቲ ቦታ ትህቦም እንቲ እቶም ካብ ቅድስት ቤተክርስቲያን ዝሞቱ ሰባት ንለምን እግዚአብሔር በደሎም ከይሓሰበ ካብ ቁጣዑ ናብ ምሕረቱ ተመሊሱ ፍጹም ዕረፍቲ ትህቦም እንቲ ዝበደሉ ኣቦታትናን ኣዴታትናን ኣሕዋትናን ኣሓትናን ንለምን እግዚአብሔር ዝናም ኣብ ዘልየ ቦታ ከዝንም እንቲ ዝናም ንለምን እግዚአብሔር ንኣፍላክ ክሳዕ ወሰኖምን ዓቕሞምን ክመልእ ምንቲ ማያት ኣፍላክ ንለምን እግዚአብሔር ንምድሪ ዝዝራእን ዝዕፀድን ክህባ ምንቲ ፍረ ምድርን ነዞም በረከቱን ልምን ዘሎና ዓይነ ልቦናና ኣብሪሁ ብመንፈስ ሰላምን ፍቅርን ክጸምደናን ዘለምናይ ምንቲ ክህበና ናብ እግዚአብሔር ኣምላኽና ቀሪብና ንለምን እምበኣር ብመንፈስ ቅዱስ እንተንስለቢብና ብጸጋው ክንዓቢ ብስሙ እውን ክንመርካሕ ኣብ መሰረት ነቢያትን ሃዋርያትን ክንህነፅ ጸሎትና ሰሚዑ ክቕበል ንእግዚአብሔር ኣምላኽና ንለምኖ ተንስ ለጸሎት ቅድስት ቤተ ክርስቲያን ማኅደረ መለኮት ሌላ
ማርያም ወላዲተ ወመንፈስከ ቅዱስ መጻይከ ዋዳንከ እግዚአብሔር አምላኽና ቀደም ቢል ባርያኻ ኢያሱ ወልደ ነዌ ቅጽሪ ኢያሪኮ ከም ዘፍረስካ ከምኡ ባይ በቓል ባርያኻ ቅጽሪ ሓጢኣተይን ሓጢኣት ክህዶ ዝኾነ ኣፍርስ መላኽና ባእትዩ ኣብ ቅድሚያ ደው ኢሉ እምነተ ጸጋ ተሓጐሲ ባሂበል ክበላ ንስኻ በነስቲ ብርኽቲ ኢኺ ናብ ክርስቶስ ወድኺ ለምንልና ስብሐት ወክብሪ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሪ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም አሜን። ስብሐት ወክብሪ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሪ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም አሜን። ስብሐት ወክብሪ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሪ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም አሜን። ስብሐት ወክብሪ ለስሉስ ቅዱስ ይደሉ አብ ወወልድ ወመንፈስ አብ ቅዱስ ወወልድ ወመንፈስ ቅዱስ ሪ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም አሜን። አበይ ቀሲስ በቅዱስ ጸሎትካ ክዝክረኒ ምልምነ መሕፀነካ ኣለኹ እግዚአብሔር መስዋዕትኻ የምዝ መዓዛተንካ ክነትካ ከዓ ብፅድቂ ይሓሉ ናይቶም ኣብ በቕሪ ቤተ ክርስቲያን ክርስቶስ ዘሎ መስዋዕት መልከ ጸደቅን ዕጣን ኣሮን ዘካርያስ ከም ተቐበለ ይቀበለልካ ይፍቲ ቅዱስ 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 እግዚአብሔር ጸወት ፍጹም ሙሉ ሰማያት ወምድር ቅዱሳት ስብሐቲከ ስመጻእከ ወአድኃንከነ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሆረ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሆረ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሆረ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሆረ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም።
ሉዚያ ፍቅሩ ለድዚና ብርሃኒን ኢየሱስ ክርስቶስ ወዚያ ምልደቶ ማርያም ቅድስት ድንግል በትሌታ መንፈስ ቅዱስ ስለመጣት ሀዳስ በድሜ ጳውሎስ ውዱስ ለይኩን ከላይ መልእክቲ ጳውሎስ ናብ ሰብ ቆሮንጦስ ምዕራፍ 6 ፍቅዲ 1-10 መዓይቲ ኣምላኽ ብምዃንና ጸጋ ኣምላኽ ንኸንቱ ከይትቕበሉ ንምዕደኩም ኣሎና ብምሸቲ ሰዓት ሰማዕኩኻ ብመዓልቲ ምድሓን ረዳእኩኻ ከም ዝብሎ እንሆ እታ ምሸቲ ሰዓት ሕጂ እያ እንሆ እታ መዓልቲ ምድሓን ሕጂ እያ መታን ኣገልግሎትና ከይነጨፍ ንዝኾነ ይኹን ሰብ ምክንያት መዓንጨፊ ኣይንኾኖን ኢና እትዋደኣ ብኩሉ ከም ኣገልገልቲ ኣምላኽ ንርእስና ብብዙሕ ትዕግስቲ ብመከራ ብጭንቂ ብፀበባ ብመግረፍቲ ብማእሰርቲ ብእምባጃሮ ብፃዕሪ ድቃስ ብምስኣን ብጥሜት ብቅድስና ብምስተውዓል ብዓቕሊ ብለውሃት ብመንፈስ ቅዱስ ብሓቀኛ ፍቅሪ ሓቂ ብምዝራብ ብሓይሊ ኣምላኽ ኣፅዋር ፅቂ ብየማንን ብፀጋምን ብምሓዝ ብክብርን ብሕስራንን ፅቡቅ ክዛርቡና ኮነ ክፀልሙና ንርአ ኣሎና ሓቀኛታት ከሎና ከም መምሰልቲ የቆፅሩና ከም ዘይተፈለጥና ግናኸ ኣፀቢቕና ፍሉጣት ኢና ከም ዝሞትና ግናኸ ጌና ህያዋን ኢና ብብርቱዕ ንቕፃዕ እንተኾነ ገና ኣይተቐተልናን ከም ጉህያት ግናኸ ኩሉ ሕጉሳት ኢና ከም ድኻታት ግናኸ ንብዙሓት ንሃብትም ኣሎና ኩሉ ከሎና ሓንቲ ከም ዘይብሎም ኮይና ንርአ ኣሎና በረከት ኣብ ወፍተ ወልድ ወሃብተ መንፈስ ቅዱስ ዘውረደ ላለ ሃዋርያት በጽርሐ ጽዮን ቅዱስ ከማሁ ይረድ ወይት መቻ ብላለ ይወላለ ኩልኩም ወህዝበ ክርስቲያን ሃዋርያ ጳውሎስ ሰናየ መልእክት ፈዋሴ ዱያነ ዘነሳይከ አክሊለ ሰአል ወጸልይ እንዲያነ በብዝሃ ሳይሉ ወምህረቱ በእንተ ስሙ ተንሥኡ ለጸሎት እግዚኦ ሳህለነ ለኩልክሙ ስለመንፈስከ ካብ መልእክቲ ያዕቆብ ሐዋርያውን አገልጋሊን ንጎይታናን አምላኽናን መድኃኒናን ኢየሱስ ክርስቶስ ዝተነገረ ቃል እዚ እዩ። በረከቱ ምስ ኩላትና ህዝበ ክርስቲያንን ምስ ኩሎም ሰማዕታት ኤርትራን ይሁን። መልእክቲ ያዕቆብ ምዕራፍ 5 ካብ ቁጥሪ 8 ክሳብ 12 እምበኣርሲ ኣሕዋተየ ክሳዕ ምጽኣት ጎይታ ተዓገሱ። ሓረስታይ ነቲ ክቡር ፍረ ምድሪ ይጽበዮ። ኣኸዛን ማይ ጽባሓትን ክሳብ ዝረክቡን ከም ዝዕገስ ረአዩ። ንስኻትኩም ከዓ ምጽኣት ጎይታ ስለ ዝቐረበ ተዓገሱ፣ ልብኹምን ኣጽንዑ። ኣሕዋተይ ከይትፍረዱ ኣብ ንሓድሕድኩም ኣይተጉረምርሙ። እነሆ እቲ ፈራዲ ኣብ ኣፍ ቤት ደው ኢሉ ኣሎ። ኣቶም ኣሕዋተይ ብዛዕባ ሓሳረ መከራ ምቕባልን ትዕግስትን እቶም ብስም እግዚኣብሔር ዝተዛረቡ ነቢያት ኣርኣያ ይኹንኹም። እነሆ ነቶም ክሳብ መወዳእታ ዝተዓገሱ ብፁዓን እዮም ንብሎም። ብዛዕባ ትዕግስቲ ኢዮብ ሰሚዕኩም ኣለኹም።
ነቲ እግዚአብሔር ኣብ መወዳእታ ዝገበረሉ ደበሳውን ርኢኽምዎ ኣለኹም። ከመይ እግዚአብሔር ለውሃትን ምሕረትን ዝመልአ እዩ። ኣብ ርእሲ እዚ ኣሕዋተይ ኣይትምሓሉ፣ ብምድሪ ኮነ ብሰማይ ወይ ብኻልእ ነገር ኣይትምሓሉ። ኣብ ትሕቲ ፍርዲ እግዚአብሔር ከይትወድቁ ድማ እቲ እወኹም እወ እቲ ኣይኮነን ዝበልኩምዎ ከዓ ኣይኮነን ይኹን። ኣብ ማእከልኩም ዝጸበቦ እንተሎ ይጸሊ፣ ሕጉስ እንተሎ ይዘምር። ኣብ ማእከልኩም ዝሓመመ እንተሎ ንመራሕቲ ቤተ ክርስቲያን ይጸውዕ። ንሳቶም ድማ ብስም ጎይታ ብዘይትእናቐቡ ይጸልይሉ። እታ ብእምነት ዝተገብረት ጸሎት ድማ ነቲ ሕሙም ከተሕውዮ እያ፣ ጎይታ እውን ከተንስኦ እዩ። ሓጢኣት ገይሩ እንተኾይኑ እውን ክሕደገሉ እዩ። እምበኣርሲ ምእንቲ ክትሓውዩ ንሓድሕድኩም ሓጢኣትኩም ተናዘዙ፣ ምእንቲ ንሓድሕድኩም እውን ጸልዩ። ጸሎት ጻድቕ ብግብራ ብዙሕ ተስልጥ እያ። ኣቶም ኣሕዋተይ ዓለምን ፍትወቱን ሓላፊ እሞ ነዚ ዓለም እዝን ኣብዛ ዓለም እዝን ዘሎን ኣይትፍተውዎ። ቅዱስ ስሉስ ዘቡር ላዊከ ማይበረነ በእንተ ቅዱሳን ርአይከ ናዘዘን ሳይል ተንሥኡ ለጸሎት ተሳለን ሰላም ለኩልክሙ መሰረት ሕጊ ካብ ዝኾኑ ፃና ዋርያት ተረኽበ ዜና ግብረ ሃዋርያት እዩ። በረኸቶምን ረድኤቶምን ምስ ኩልና ህዝበ ክርስቲያን ኮን ምስለ ነፍሳታ ግብርቲ ኳይማቲከ ገብረ ክርስቶስ ወለተ ጥምቀት ኣብርሃ ጽዮን ኤልሳቤጥ ምስለ ኩሎም ሰማዕታት ኤርትራ ለዓለመ ዓለም። ግብረ ሃዋርያት ምዕራፍ 11 ካብ ቁፅሪ 11 ክሳብ 18። እነሆ ከዓ ብኡብኡ 3 ሰባት ካብ ቂሳርያ ናባይ ተላኢኾም ኣብ ጥቓታ ኣነ ዝነበርክዋ ቤት ደው ኢሎም ነበሩ። መንፈስ ቅዱስ ከዓ ከይተጠራጠርኩ ምስኣቶም ክኸይድ ነገረኒ። እዞም 6 ኣዕዋት ድማ ምሳይ ከዱ። ኣብ ቤት ቀርኔሌዎስ እውን ኣቶና። ንሱ ከዓ መልኣኽ ኣብ ቤቱ ደው ኢሉ ንኢዮጴ ለኣኽ እሞ ነቲ ጴጥሮስ ዝበሃል ስምዖን ፀዊዕካ ምጻዮ፣ ንስኻን ኩሉ ቤትካን እትድሕንሉ ቃል ንሱ ክነግረካ እዩ ክብሎ ከሎ ከም ዝረኣየ ነገረና። ክዛረብ ምጀመርኩ ከዓ ከም ትቕድም ኣባና ዝወረደ መንፈስ ቅዱስ ኣብኣቶም ወረደ። ሽዑ ነቲ ዮሃንስ ብማይ እዩ ዘጥመቐ፣ ንስኻትኩም ግና ብመንፈስ ቅዱስ ክትጥመቑ ኢኹም ዝበሎ ቃል ጎይታ ዘከርኩ። እምበኣርሲ ከምቲ ንኣና ብጎይታ ብኢየሱስ ክርስቶስ ምስ ኣመና ዝሃበና ኣምላኽ ማዕሬና ገይሩ ህያብ ካብ ሃቦም ኣነ ደኣነ ኣምላኽ ክኽልክሎ ዝኽእል እንታዋይ ኮይነ በለ። ነዚ ምስ ሰምዑ ስቕበሉ እምበኣርከስ ኣምላኽ ነህዛብ ድማ ህይወት ዝኸውን ንስሓ ሂብዎም እናበሉ ከዓ ንኣምላኽ ኣመስገኑ። ናይ እግዚኣብሔር ቃል መልአ ዓበየ ተለዓለ ድማ ኣብ ቅዱስ ቤተ ክርስቲያን በዚሑ ተወሰኸ። ብጎይታና ኢየሱስ ክርስቶስ ከዓ ዝኣምኑ በዝሑ። ቅዱስ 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 አንተ አምላክ አዋዜ ብሎ ቅዱስ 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 አንተ ወልድ ዋሕድ ዘአንተ ቃለ አብያ ቅዱስ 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 አንተ
መስዋዕት አቦና አብርሃም ዝተቀበልካ ኣብ ክንዲ ይስሐቅ ወዲ በጃኸውን በጋዕዳ ሊኻ ዘውረድካሉ ኦ ጎይታ ከምኡ መስዋዕትናን ዝማዕዛዕታን ዝተቐበል ኣብ ኩንዲ ድማ ብዘሳሓልኻን ምሕረትካን ካብ ላዕሊ ለኣኸልና ካብ ኩሉ ጽዩ ጨና ሓጢኣትና ንጽሃን ክንከውን ግበረና ኦ መፍቀር ሰብ ኣብ ቅድሚ ናይ ንጽህናኻ ምስጋና ከነገልግል ዝበቕዓና ግበረና ብኩሉ ዘመን ህይወትና ብሓቂ ብንጽህና ኮይና ብደስታን ብሓጎስን ከነገልግል ኣብቅዓና እግዚኦ ተሳሃለነ ሰላም ለኩልክሙ ስለ መንፈስክ ኦ ጎይታ ካብ ወሰን ክሳብ ወሰን ዓለም ዘላ ናይ ሃዋርያት ጉባኤ ዝኾነ ሰላም ሓንቲ ቅድስት ቤተ ክርስቲያን ክዝክራ ንልምነካ ኣለና ጸልይ በተ ሰላም ቤተ ክርስቲያን ናሃዚ ቅድስ ጉባኤ እንተ ሃዋርያት ርትዕት ባህበ አሜን ትራይ ላይ ሶን እግዚኦ ተሳለነ ጎይታ ነፍሲ ባርያኻ ቅዱስ አቡነ እንጦንዮስ ኣዕርፍ ኣብ ክንዱ ድማ ኣብ መንበሩ ሓላውያን መሳለቒ መናፍቃን ተኹላኸ ይላገጸልና ናብ ኩና መንበሩ ሓላዊ ሕያዋይ ጓሳ ንበረልና ጸልይ በተ ቅዱስ አብ አንጦንዮስ ሰማዕት ከመ ያዕርፍ እዚ ነፍሰ በሰላም ወይሲመነ ሄንቲሁ ኖላዊ ህረባጫ በዲበ መንበሩ አሜን ትራይ ላይ ሶን እግዚኦ ተሳለነ ጎይታ ንማሕበርና ዘክሮምን ባረኮምን ቅዱስ ብፅእትም ዝኾነት ብዘይ ምስሊ ካል ብዘይ መቆራፀን ፍቃድካ ክገብሮ ፀጋካ ዓዘሎም ብቕንዕቲ ሃይማኖት ዘዕለፉ ኣቦታትና ናዴታትና ኣሕዋትና ናሓትና ናዕሊ ፀሎት መፅርትና ቤተ በረኸት ድማ ግበሮም ጎይታና ናና ኣገልገልትካ ብድሕሪና ዝመፅእ ትውልዲ ፀጋ ሃበና ክሳዕ መወዳእታ ዓለምን መዋኢልሃ ጸልይ በእንተ ማህበርነ ወጭወተ ለኩልነ አሜን ትራይ ላይ ሶን እግዚኦ ተሳለነ ጎይታ ኣምላኸይ ተንስሞ ፀላእትካ ይበተኑ ብርኹም ቅዱስን ስምካ ዝፀሉ ሰባት ኣብ ቅድሚ ገጽካ ይርሓቑ ህዝብኻ ግና ኩሉ ግዜ ፍቓድካ ብዝገብሩ በረኸት እልፍና ኣእላፋትን ዘልፌት ኣእላፋትን ብሩኻት ዝኾኑ ባሕሪ ወድኻ ጎይታና ኣምላኽና መድሓኒናን ኢየሱስ ክርስቶስ ምስጋና ስልጣን መንፈስ ቅዱስ ብኡ ዘለካ ሎምን ኩሉ ሰዓትን ዘለዓለመ ዓለም ኣሜን ድሕነትን ልምለልኪ ክብሪ ዝተመላኸ ቅድስቲ ኩሉ ግዜ ድንግል ዝኾንክ ወላዲተ ኣምላክ ኣደ ክርስቶስ ደስ ይበልኪ ሓጢኣትና ክሓድገልና ጸሎትና ናብ ላዕልና ፍቕሪ ወድኻ ዓርግልና ብሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ደስ ይበልኪ ግልነታትና ምሕረት ገብረልና ሓጢኣትና ክሓድገልና ናብ ጎይታና ለምንልና ኦ ድንግል ማርያም ቅድስት ወላዲተ ኣምላክ ደስ ይበልኪ ብሓቂ ምንቲ ደቂ ሰብ እትልምኒ ሓጢኣትና ክሓድገልና ናብ ክርስቶስ ወድኽ ለምንልና ብሓቂ ንግስቲ ዝኾንኪ ወንንቲ ድንግል ደስ ይበልኪ ኦ ናይ ባህሪና ትምክሕቲ ዝኾንኪ ደስ ይበልኪ ኦ ንኣማኑኤል ኣምላኽና ዝወለድክልና ደስ ይበልኪ ኣብ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መተዓረቒ ዝኾንኪ ምሕረት ገይሩ ሓጢኣትና ክሓድገልና ናብ ክዝክርና ንልምነክለና ዝውእቱ ጊዜ ባርኮት ወዝውእቱ ጊዜ ታምሩ ዳኔቲ ማርያም ዕጣን ውእቱ እስመ ዘውስተ ከርሳ ዘይቤአዝም ኩሉ ዕጣን ዘወለደቶ መጻወ እፍረት ምዑዝ ኢየሱስ ክርስቶስ ንዑንስ ግሎቱ ወንከብ ትእዛዛቲሁ ከመ ይጽእለና ምሕረት ለሚካኤል ወብስራት ለገብርኤል ወሀብተ ሰማያት ለማርያም ተውቦ ልቡና ለዳዊት ወጥበብ ለሰሎሞን ወከርነ ቅብ ለሳሙኤል እስመ ውእቱ ዘይከብር መራሁት ለአቡነ ጴጥሮስ ወድንግልና ለዮሐንስ ወመልእክት ለአቡነ ጳውሎስ
እስመ ውእቱ ብርሃና ለቤት እፍረት ምስትይቲ ማርያም እስመ ዘውስተ ከርሳ ዘይትለዓል ኩሉ ዕጣን መጻእክት ለማርያም ድንግል ንጽሕት ሰምራ ዋሰርገዋ ደብተራ ለማይደረ ፍቁር ተውቦ ሕግ ለሙሴ ወክህነት ለአሮን ተውቦ ዕጣነ ለዘካርያስ ደብተራ ስም ገብርዋ በከመ ነገረ እግዚእ ወአሮን ካህን በማእከላ ያርግ ዕጣነ ሱራፌል ይሰግድ ሎቱ ወይሮ ይሴብሖ ይጸርዎ ለይሩ ቅዱስ ቅዱስ እግዚአብሔር ኃያል ወክቡር ወይስተረፈ አንተ ውእቱ ዕጣንኦ መድኃኒነ እስመ መጻእከ ወአዳንከነ ተሰአለ ቅዱስ ኃያል ቅዱስ አብ ቅድስት ድንግል ማርያም ተወልደው ጌታ የቀረበልና ቅዱስ እግዚአብሔር ቅዱስ ኃያል ቅዱስ እግዚአብሔር ተራሰተም ከአብዘት መስቀል ተሰቀለ ጌታ የቀረበልና ቅዱስ እግዚአብሔር ቅዱስ ኃያል ቅዱስ እግዚአብሔር ሳብሳይ ከአንዚ ከሞታ ደብሪ ዘንዘብ ምስጋና ናሰማያት ተዓረገ በየማና ቦስ ተመተኛ ያዋን ሙታን መልከም ማሐረስ መጽዩ ጌታ የቀረበልና ምስጋናና ምስጋና መንፈስ ቅዱስ ይሁን በኩሉ ሰዓት ዘላለም አሜን አሜን። ይሁን ይሁንላ ቅዱስ ስሉስ ጸጋው ለእግዚአብሔር ያሉ ምስለ ኩልክሙ ምስለ መንፈስከ ኩትቦ ለአምላክ ፍኖ ይደሉ መድሕን ነብስና ንዝኾንካ ንዘይትልወጥናኻ ንኣብ መሰረት ጥበብና ንዓቃብ ኣልባብና ንዓይኒ ልብናና ዘብራህኻልና ጸልማት ሕሊናና ናሪሕካ ብናትካ ይምሮ ዝኸለልካልና ንስኻ ኢኻ ነቲ ንጥፋት ዝተወፈየ ናይ ጥንቲ ሰብ ብመስቀል ወድኻ ድሓንካዮ ብዘይጠፍእ ሓደስካዮ ብትእዛዝካ ድማ ስሕተት ጠፈየ ነቲ ዝጠፍአ ደለኻዮ ብሞት ወድኻ እንተበጀኻዮ ጎይታ ምእንቲ ዝንሕና ባሮትካ ነመስግነካ ኣለና ንሴብዓከ
ساعة مسكون خاغا قويتا زاغاسي باكوتي زماليتي كل ساعة مسكون خانا يكون مسكانا أيو قدم ساقات نمر ناتكا قلم ناتكا مخرن ناتكا طوب ناتكا مسحن زلاكا إيخا عليهم كي تفتر مساقا لوزغن واتبارسا نمد حام سقات تقل سقال كوارطات يتحراز وسعنا ودخام فقر كان قويتانا يذكر السسيو سلزا قويتانا احنا غرط كان ودسكا لنا نعها مع مقلبنا نسال سايك زي ودازي نقرب لنا نفس تحتات زري نجنو منفس شلل زي بلي نتوم تسدو زقبلو من زردو من نتوم ابرغرغ حتى واحد من ساقي مدحانين توم ياز حلي نقفعات زبقل لهم عاركن ايمانان نصات كان زمسكر لهم نصحان محدريهم بصدق نزصوعو سمعين مبلت كداني نزختا مازالي نتا معراف مسغانا امنتن غباء منفسن هبت صقان حيلن كتكون زتخلا بيت كريستيان كن عمر حزب او ويتا كيعرفنا كل ساعه نعخانا ودسنا بو امثال منغستها بلباتنا نفلطالنا باغام فور ودخا ويتانا يسوع كريستوسن بو مسغانا صنعتن زلكا نزلالم عالم زبطولك سبحان تقبلنا نصدق الله يمرو عدلنا زنات وزلنا هي باتكا نعم حدش عمت دمان مستوعال كتبنا تستوهبنا كلهم نزل على ماونت منفساونت كنت كملو እግዚአብሔር አምላክና ንልመናካለና مستوعال كهبنا زحامو مفوسلنا زلهم برزعنا فحيلهم زلوا كبلنا زتጨነቁ ድማሩ ወሎም ከም ተዝበልካዮም ዕውራት ክሪዩ ሓንካሳት خدو ሰማማት كسمعوا المصامات كنصحوا تقفعوا دما فتح خرخبو زبلكايو نزيها مسيخا مصات كافلتنا نبخانا بقويتا فتحي نبخانا برهان نبخانا مدهانيت كنقرب مستوعال قاعد لنا سلام كابزحلنا نزعرفوا نبسات ابوتاتنا ناديتاتنا قبر كريستوس يلسابيه ابراسين ولتتنقت نفس كلهم سماعات جنة منقصة سماع عرفلنا نزحزن مصنع منفس كاسلدلنا كم تنهار يا زمار كايم صلوات أب سمايات نبر ربنا ونولا سوع كلام أب سمايات نبر ربنا سنقاي كدس مقصرات انصار فاركا أمثال سمايكم لما مزيقا نعلم تنقلنا لهم عرضنا نحنا نزوجنا ودلهم تحرقنا لهم بدنا سنة حلقلنا كوقع حننا مبلا فتنا يجتولنا من قصتنا حايدين قبل نزل على الناس كايم آمين وعدنا مسلم الماريان نعكس قبل الملا سلام لك الله بأننا قد نقلقي بسكهم نقلقي እግዚአብሔር ቤታ ሰራዊት ሰላም ለከለኹ ንጽሕኻ ነስብር ዜኺ ፍረማፃንኩም ርኺ ወምል ተጸጋ እግዚአብሔር ንሳኺ ወፈሰቲ ለሲበል ኃጢአትና ንኻሕርግልና ናፍትወድ ኢየሱስ ክርስቶስ ምእንታና ምሕረት ለምንልና አሜን ስሉስ ቅዱስ መሐረነ ድንግል ማርያም ደስ ይበልጌ ንስኻ በነስብ ልኽትኺ ናብ ክርስቶስ ወድኺ ለምንልና ንኣብን ወልን መንፈስ ቅዱስ ኣብን ወልን መንፈስ ቅዱስ ክብር ምስጋና ንግባእ ለመን ኩሉ ሰዓነ ዘለዓለመ ዓለም
ኣምላኽና ንቅዱሳን ደቀ መዛሙርትኻ ንጽሓን ሃዋርያትካን ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ደለዩ ግና ኸይረኣዩ ነዚ ንስኻትኩም ሰምዕዎ ዘለኹም ሰምዑ ደለዩ ግና ኸይሰምዑን ናታትኩም ግና ዝርያ ዘለዉ ዓንትኩም ሰምዓ ዘለዋ እዛንኩም ብፁዓት እየን ዝበልካዮም ንሕናን ከማታቶም ቃል ቅዱስ ወንጌልካ ብጥባት ክንሰምዕን ክንሰርሕን ብጸሎት ቅዱሳን ብቕዓት ግበረና ካባኻ ንደልዮ ክንረክብ ኣብ ነጽልየሉን እንልምለሉን ግዜ ክንዝክሮም ዘኩሩና ንዝበሉና ዘክር እግዚኣብሔር ኣምላኽና ብሞት ንዝቐደሙን ዓርፎም ንዝሓመሙን ብቕልጥፍ ሓውዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሃኒት ናይ ኩልና መተንስኢ ንስኻ ስለ ዝኾንካ ንዓኻ ምስጋና ክሳብ ኣርያም ነቕርብ ኣለና نزلالم عالم آمين. أدهنني ملرودوني اسم يهيلوني وأطعام وجه لنفسي كما إذن إلى سميت أرزيوه لازمك
كل ساعة بمفرها بمقطقات مزقلقلو بساعات ما بقزين مزمسكن وملاك تحبر زلو يقبر لنا لو من كل ساعة نزل عالم عالم آمين وكذابير أملاخنا مدحانينا مفكر سبن قدسان دك مزامر تخانا قلقل تخانا تخانا ولا تخانا ساعة وسن عالم سرد كايم صايخانا يمن قصها ونقل سمورون كسبكنا وشتز بخازلو كل دويم كل حمام كحويم كاب على ما قديم زنا برحو مستير كاخمر نزلا كايم صايخا حجخا هو قيتانا نملخنا برهان كان تلقان لا أخلنا نايل بنا حلنا عين تبرهنا قال قدس ونقل كبتبات نسمع زبقعنا قبرنا كم سمعنا يخسر حنبر نسمع زرايا يخونا وكنت حادث الأساس السامي تسنى يفرح في وقت نغفر بارخنا نهيز مغابسة تحدد لمن قصة سماوات وانزل تدالنا خنكون كل زحاز እግዚአብሔር አብሩኺዮ ወልድ ዋሕድ ጌታና አምላክና መድኃኒያና ኢየሱስ ክርስቶስ ወንበሩኺዮ ጰራቅሊጦስ መንፈስ ቅዱስ ወንበሩኺዮ ሃሌ ومدحانينا ኢየሱስ ክርስቶስ እግዚአብሔር ምስለ ኩልክሙ ምስለ Yeah.
ክርስቶስ ወአምላክየ ኩሎ ጊዜ መንፈስካ ምርሐና ሓይልኻ ደግፈልና ዘመን ድማ ኣምላኽና ከም ቃልካ ነብረሉ ተኣዘዝናየ ንፍፅመሉ እተሓሳስባና ንልወጠሉ መገድና ዝቐንዓሉ ህይወትና ዝፅብቐሉ ግበረልና በረኸት ቅዱስ ዮሃንስ መጥምቅ ድማ ክፈለልና ኣብ ሰማያት ትነብር ኣኾነ ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዓለት እንጀራና ለመሃበና ንሕና ንዝበደሉ በደሎም ከምዝሓለና ነብና ሳና ሓደገልና ኣብ ኳሕናኛ ንገረፈትና ይዘስወና መንግሥትን ሃይለን ክብርን ዘለሃለና ፀሙን ወድና ስም ማርያምና ቅርዝገብና ሰላምታ ሰላም ለክሎ ንሕና ለድንግለት እስካሁን ደጋያ ለሰላይ ሰላም ለክሎ ስኻብ መስመልከት ፍራማህፀንኩም ብርህዩ ወተጸጋብ ዳብር ሳህ ወፈሰት ክደሲወልጊ ሓጃትና ንሓለን ናፍትወተ ኢየሱስ ክርስቶስ መንታና ሓለመልና ኣሜን ወንጌል መንግሥተ ሰማያት አውሎጊዮስ ኢየሱስ ክርስቶስ ወዲያው እግዚአብሔርና ጎይታናን አምላክና መድኃኒያን ኢየሱስ ክርስቶስ ሐዋርያን አገልጋልን ዝኾነ ካብ ወንጌል ማቴዎስ ትንገር ቃል ባረኽን ክብሪ መንግሥቱ ክብሪ ምስጋና ንገባሎም ኩሉ ዛዕን ዘላለም ዓለም አሜን። ወንጌል ማቴዎስ ምዕራፍ 11 ካብ ፍቕዲ 1 ክሳብ 19 ኢየሱስ ከዓ ነቶም 12 ኣዚዙ ምስ ፈጸመ ኣብ ከተማታቶም ክምህርን ክሰብኽን ካብኡ ሓለፈ። እነሆ ዮሃንስ ኣብ ቤት ማእሰርቲ ከሎ ብዛዕባ ግብርታት ክርስቶስ ምስ ሰምዐ ካብ ደቀ መዛሙርቱ ክልተ ልኢኹ እቲ ትመጽእ ንስኻ ዲኻ ወይ ድማ እንጽበዮኻ ኣሎ በሎ። ኢየሱስ ከዓ መሊሱ በሎም ከድኩም እዚ እትሰምዕዎን እትርእይዎን ዘለኹም ንዮሃንስ ንገርዎ። ዕውላት ይርእዩ፣ ሓንካሳት ይኸዱ፣ ለምጻማት ይነጽሁ፣ ጸማማት ይሰምዑ፣ ሙታት ይትንሱ፣ ድኻታት ወንጌል ይብሰሩ ኣለዉ። በኣይ ዘይዕንቀፍ ከዓ ብፁዕ እዩ። ንሳቶም ምስ ከዱ ኢየሱስ ነቶም ህዝቢ ብዛዕባ ዮሃንስ ከምዚ ክብሎም ጀመረ። እንታይ ክትርእዩ ናብ ምድረ በዳ መጻእኹም? ብንፋስ ተሰው ዝብል ሻምብቆ እንታይ ደኣ ክትርእዩ መጻእኹም? ብቕጭን ክዳውንቲ ዘጌፀ ሰብ ቅጭን ክዳውንቲ ዝኽደኑስ እነሆ ኣባይቲ ነገሥታት ኣለዉ። ንምንታይ ደኣ ወጻእኹም? ነቢይ ክትርእዩ እወ ካብ ነቢይ እኳ ደኣ ዝበልጽ እዩ እብለኩም ኣለኹ። ንሱ እቲ ብዛዕባኡ እነሆ ኣነ ኣብ ቅድሜኻ መንገድኻ ዝጸርግ ልኡኸይ ቅድሜኻ እልእኻ ኣለኹ ተባሂሉ ዝተጻሕፈሉ እዩ እሞ ካብ ኣንስቲ ዝተወልዱ ዘበሉ ካብ ዮሃንስ መጥምቕ ዝዓቢ ሓደ እኳ ከም ዘይተንስአ ብሓቂ እብለኩም ኣለኹ። ኣብ መንግሥተ ሰማያት ግና እቲ ዝንእስ ካብኡ ይዓቢ። ካብ ዘመን ዮሃንስ መጥምቕ ክሳዕ ሎሚ መንግሥተ ሰማያት ትድፋእ ኣላ፣ ገፋዕቲ ድማ ይዝርፍዎ ኣለዉ። ከመይ ኩሎም ነቢያትን ሕግን ክሳዕ ዮሃንስ ተነብዮም እዮም። ክትቅበልዎ እንተ ደኣ ደሊኹምሲ እቲ ክመጽእ ዘለዎ ኤልያስ ንሱ ዮሃንስ እዩ። እዝኒ ዘለዎ ይስማዕ። ነዚ ወለዶ እዚ እሞ ብምንታይ ክምስሎ እየ? ኣብ ዕዳጋ ተቐሚጦም ንዕርኾም ዝጽውዑ ቆልዑ እዩ ዝመስል። ከምዚ ከዓ ዝብልዎም እምብልታ ነፋሕናልኩም ኣይሰዕሳዕኹምን፣ ኣልቀስናልኩም ኣይበኸኹምን። ዘይበልዕን ዘይሰትን ዮሃንስ እንተመፀ ጋኔን ኣለዎ ይብሉ። ዝበልዕን ዝሰትን ወዲ ሰብ እንተመፀ ከዓ እንሆ በልዕን ሰታይ ወይንን ዓርኪ ተቐበልቲ ቀረፅን ሓጥን ይብሉ። ጥበብ ግና ብተግባራ ረትዐት።
ሰማይን ምድርን ከሐልፊው ቃሌ ገና ከሐልፍኒ በለ ጎይታና ደቀ መዛሙርቱ ነአምን ቃለ ቅዱስ ወንጌል ምን አበ ዘበአማን ወነአምን ወልደ ዘበአማን ወነአምን መንፈሰ ቅዱስ ዘበአማን ህልው ወሥላሴ ክርስቲያን እግዚአብሔር አምላኽና ዘይትምርመር ሰብ ብምፍቃር ካን ሓደ ወድኻ ዝጠፍእ በቂዕና ባኻ ከመለስ ናብ ዓለም ዝለኣኽካዮ ኦ መምህርና ናብዚ መፍረ ቁርባን ናብ ንቐርበሉ ግዜ ብሓጢኣት ንድሕሪት ከይንምለስ ናባኻ ንልምን ኣሎና ብምሕረትካ እምበር ብፅድቅና ብስራሕና ንምካሕ ኣይኮንናን ኦ ነዛ ባሕርና ዝፈተኻያ ኦ መፍቀር ሰብ ደጊምና ካብ ርህራይኻ ንልምን እንደልን ኣለና ንኣና ንምድሓን ዝገበርካዮ እዚ ምስጢር ዝስጉን ደሙን ንዓናና ኣገልገልትኻ ንኹሉ ህዝብኻ ንመፈራረዲ ከይኮነና ንምድሓንና ንመደምሰስ በደልናን ብንዝህላልነት ሰራሕናዮ መስተስረይ ዝተዳለወ ይኹን ኦ ኣብ ወልድ መንፈስ ቅዱስ ንቅዱስ ስምካ ክብርን ምስጋናን ይኹሎም ኩሉ ሰዓን ዘለዓለመ ዓለም አሜን። እግዚኦ ምስለ መንፈስ ሕጂኻ ኩሉ ንዝሕዝ እግዚአብሔር ኣቦ ጎይታ መድሓኒና ኢየሱስ ክርስቶስ ካብ ርራይኻ ንምንደልና ኣለና ኦ ጎይታ ካብ ወሰን ክሳብ ሰላም ዓለም ዘላ ናይ ሓዋርያት ጉባኤ ዝኾነ ሰላም ሓንቲ ቅድስት ቤተ ክርስቲያን ዘክር ጸልዩ በእንተ ሰላመ ቤተ ክርስቲያን አዚ ቅድስ ጉባኤ እንተ ሐዋርያት ርእስት በሀበ እግዚአብሔር ተንስ ለኩልክሙ ምስለ መንፈስ ኩልን ዝሓዘ እግዚአብሔር ኣቦ ጎይታናን መድሓናን ኢየሱስ ክርስቶስ ምእንቲ ርእሰ ሊቃነ ጳጳሳትና ከተዕርፍ ንልምና ኣለና ስመተ ክህነት ካብታ ዝተኣመኖ ክሳዕ ዝፍፅም ንብዙ ዓመታት ናይ ሰላም ዋዕላ ሓለዋ ክሕልወና ብዙሕ ጸጋ ዝህብ እግዚአብሔር ኣምላኽና እዩ። ጸልዩ በእንተ ሊቅ
ርእሰ ሊቃነ ጳጳሳት አባ እንጦንዮስ ከመ ያዕርፍ እግዚእ ነፍሶ በሰላም ሲምለነ የንቴሁ ኖላዊ ወአቃቤ ዲበ መንበሩ ዘሃገር አባ ኤርትራ ወዲበ ርእሰ ሀገረ አበዊነ ብፁዓን ጳጳሳት አባ መቃርዮስ ወአባ ሺኖዳ ወኩሎሙ ኤጲስቆጶሳት ቀሳውስት ወዲያቆናት ርቱዓን ሃይማኖት እግዚኦ ዘዛለነ ምስለ መፍቀር ሰብ ካብረራ ያቃልምን እንደልን ኣለና ኦ ጎይታ ንማሕበርና ዘክር ሙባረኮ ጸልዩ በእንተ ዛቲ ቤተ ክርስቲያን ቅድስ ወማይበርነ ውስቴታ ጸጋሃ ቦምቤት ጸሎትን ቤት ንጽህናን ቤት በረከትን ማግበሮም ናና ንባሮት ካን ካባና እንዳሓር ዝመጽእ ንዘላለም ሰናይ መዋዕል ሃብ ኦ ጎይታ አምላክ እግዚኦ አምላክ ወይዝር ውፀርከ ወይግያ ሞጸላትኻ ይበተኑ ብርኾም ቅዱስን ስምካ ዝጸሉ ኩሎም ካብ ቅድም ገጽካ ይረሓቑ ህዝብኻ ግና ኩሉ ግዜ ፍቓድካ ብዝገብሩ ብበረኸት እልፍና ኢላፋትን ዘለበይታ ኣላፋትን ብሩኻት ዝኾኑ ብሓደ ወድኻ ምስኡን ምስ መንፈስ ቅዱስ እሙ ዘለካ ክብርን ስልጣንን ንዘለዓለመ ዓለም ኣሜን ልነ በጥበብ
እግዚአብሔር ጸሎተ ሃይማኖት ናምን ባዶ አምላክ ዚያብሮ ፍጥረት አብ ለዚነ አምላክነ መድኃኒነ ኢየሱስ ክርስቶስ እስማሎ ሰላሜው ኩሉ ፍጥረት ዝፈጠረ ብሓደ ኣምላኽ ናምን ኣቦ ጐይታናን መድኃኒናን ኢየሱስ ክርስቶስ ኣቐዲምና ከም ዝተናገርና ላዊ ምኽንያት ስለ ዘይብሉ ፍሉይ ምርታን መሰምታን የብሉን ዘይጠፍእ ብርሃን ኣለዎ ምቑራብ ዝኽእል ክልተ ኣይኮነን ሰለስተ እውን ኣይኮነን ንሰኾን እውን ለምዝነብር ሓደ በይኒ እምበር ዘይፍለጥ ውረን ብኦሪትን ብነቢያትን ተፈልናዩ ኢና ንሱ ገዛ ኩሉ ናብ ልዕሊ ኩሉ ፍጥረት ስልጣን ዘለዎ እዩ ጎይታናን መድኃኒናን ኢየሱስ ክርስቶስ ሓደ እዩ ሓደ እዩ ዓለም ከይተፈጥረ ዝተወልደ ወልድ ዋህድ ንሱ ማዕረ ዝኾነ ኩሉ ሰራዊትን ሲመታትን ስልጣናትን ዝፈጠረ ብዳሕራዋይ ዘመን ሰብ ክኸውን ዝፈቐደ ብዘይዘር ሰብኣይ ካብ ቅድስቲ ድንግል ማርያም ስጋ ዝለበሰ ብዘይ ሓጢኣትን ኣበሳን ከም ሰብ ዓበየ ኣብ ኣፉ ዓሰት ኣይተረኽበ ብድሕሪ እዚ ብስጋ መከራ መስቀል ተቐቢሉ ሞተ ብሳልሳይ መዓልቲ ካብ ሙታን ተፈሊጡ ተንሥአ ናብ ዝለኣኹ ኣቦ ናብ ሰማያት ዓረገ ካብ ኣብ ዝሰብ ተቐመጠ ካብ ዝሰረተ ናብ ዓለም ዘድሓነ ምስ ኣብ ምስ ወልድ ዝኾነ ጰራቅሊጦስ መንፈስ ቅዱስ ክሰደደልና እግዚአብሔር ዝፈጠሮ ኩሉ ፍጥረት ንሱ ከም ዝኾነ ዝድርገሉ የብሉ ንብል ናይ ስጋ ሕይወት ነብስግና ብኩሉ ቅድስቲ ንስትንያ ንሕና ስሙ ስጎ ንሱ ከም ዝኾነ መውላዱ ርኽሰት ዘይብሉ ከም ዝኾነ ንምር እግዚአብሔር ንኣዳምን ንሔዋንን ህዝቢ ክበዝሑ ኢሉ ፈጢርዎም እዩ እምበኣር ኣብዛ ስጋና ምስ ስጋ ዘይትመውትን ዘይትብስብስን ነፍሲ ከም ዘላትና ነስተውዕል ንሕና ስባና ርኩሳት እዮም እምነቶም ንዝልሙት ኩሉ ግብሮምን ኩሉ ምፍልላዮምን ሕጊ ምፍራሶምን ንስየብ ከምኡውን ጻድቃን ሓጥኣን ዝትንስእዎ ትንሣኤ ሙታን ንኣምን ኩሉ ከከም ግብሪ ዝፍደየሉ መዓልቲ ፍርድ ከም ዘለዎ ንኣምን ደቂምና ከዓ ክርስቶስ ሰብ ብምዃኑ ከቶ እፀት ከም ዘይብሉ ንኣምን ሓቂ ሰብ ዝኾነ እግዚኣብሔር ቃል እዩ ናይ ኣብ ሊቀ ካህናት ኮይኑ ንፍጥረት ሰብ ምስ እግዚኣብሔር ዘተዓረቐ እዩ እምበኣር ከም ስርዓት ኣይሁዳይ ንገዘር ኦሪትን ነቢያትን ክፍጽም ከም ዝመፀ ንፈልጥ ኢና ኩሎም ህዝቢ ንዑ ብተስፋ ዝፅበዩ ካብ ይሁዳ ካብ ዝርውእ እሰይ ዝተወልደ ኢየሱስ ክርስቶስ ስልጣኑ ናይ ባህሪኡ ንዑ ክብርን ዕብየትን ባርኾትን ውዳሴን ማህሌትን ይኹን ሎምን ኩሉ ሰዓነ ዘለዓለም ዓለም ዘስልጣኑ ዲበ መትከፍቱ ሎቱ ስብሐት ወዓኮት በይ ወባርኮት ውዳሴ ወማህሌት ይእዜኒ ወዘርፈኒ ወለዓለመ ንጹህ ዝኾነ ካብ ቁርባኑ ይቀበል ንጹህ ዘይኮነ ገና ኣይቐረብ ንሰይጣንን ንሰራዊቱን ብዝተዳለወ መለኮታዊ ሓዊ ኸይነድድ ኣብ ልቡ ቂምን በቐልን ኣብ ሕልሉ ዝሙትን ካልእ ሓሳብን ዘለዎ ኣይቐረብ إذا كاب سكا ورسحات كم زنصاف عمر ما كابنا كلهم حتى نطيع دفيركم أمنا كرسوس سكا عندما انتقربكم كابو بمقبالكم على في النادي بالليل حاجاتكم أبقى زارسهم يزم الله سنبر بنسألناكم من تذكركم أنا خب حاجاتكم نصير نزين أجان جالس استهاجر وسساعن ستزاربن وجاب خفات أوشي بس رسيان زقوا من تلو نرويتنا يسوس رسوس رمز قطعون قبل الليل رمز شعل لنا يردا أبتني برخات مرجم أبتني حاجات حتى يظن جابر زابير جهنم سات شغبليو وقويتاين أملاخين قبار زرعة وهاب سلام فقرن كفو حلنا كي من قناعة سقاو فتوتنا الحق اللي فقرن سلام مزل وزمان مسناين أمر مزس مرخا قدسانا قلقل تخاط مروم كفلني كاب سماعي زورركا من سماويان مدراويان سلام زقبر كان الصخيخة مسقانا نزل عالمنا تكايمو
ንዓኻ ከመስግኑ ንኩሉ ዙ ሓደ ዝገበርካ ያ ንስኻ ኢኻ ለጸሎት ዘላለም ዓብይ እግዚአብሔር ሰብ ዘይጥፋእ ዘፈጠርካዮ ቀደም ብቕና ሰይጣን ናብ ዓለም ዝኣተወ ሞት ብምምፃእ ህያው ወድኻ ብጎይታናን መድሓኒናን ኢየሱስ ክርስቶስ ዘጥፋእኻ ካብ ሰማያት ዝተረኸበ ሰላምካ ንኹላ ምድሪ መላእኻያ ናይ ሰማያት ሰራዊት ንእግዚአብሔር ኣብ ሰማያት ምስጋና ይኹን ኣብ ምድሪ እውን ንሰብ ሰላም ፍቕርን ሰላምን ይኹን እናበሉ በኣ ዘመስግኑኻ ስምረቶ ኣብ ልቢ ኩላትና ስምረት ካመላ ካብ ኩሉ ረኽሰትን ዕብዳንን አንጽሃና ካብ ኩሉ ቅንቅንዓትን ካብ ኩሉ ሕሱብ ምግባርን ሞት ካብ እተምፅእ ምዝካረ ከይውን አንጽሃና ንኹልና እውን ብመንፈሳዊ ምሳዕምን ሕድሕድና ምሳዕም ዝልዋት ግበረና ጸልዩ በእንተ ሰላም ፍጽም ወፍቅር ታሜሆ በበይናት ዝድሞ በአምሃ ቅድሳት ክርስቶስ አምላክነ ይረስየነ ከመንታማ በበይናቲነ በአምሃ ቅድሳት ይቅረበሉልና ይቅረቅረና ተባልኩም ምስ ጎረባብትኩም ሰላምታ ተለዋወጡ ብዘይ ፍርዲ ካብ ስጋኻ እንደምካ ንሁበትካ ክንቅበል ሃበና ንሳውን ሞት ዘይብላ ሰማያዊት ያም ብጎይታና ብኢየሱስ ክርስቶስ ምስሉ መንፈስ ቅዱስን ክብርን ስልጣንን ዘለካ ለምን ኩሉ ሰዓት ንዘላለም ዓለም አሜን። አቦታትና ሐዋርያት ዝደረስዎ ናይ ቁርባን ምስጋና ጸሎቶምን በረኸቶምን ምስክለና ምስለ ነብሰ አቡነ እንጠንዮስ ይኹን ምስ ነብሰ አቦታትና ነዲያትና ዝዓረፉ ይኹን ምስ ብፁዓን ጳጳሳትና አባ መቃርዮስ አባ ሲኖዳ ምስ ኩልና ህዝበ ክርስቲያን ንዘላለም ዓለም አሜን። እግዚአብሔር ምስለ ኩልክሙ ምስለ መንፈስከ
አምላክነ ርቶ ይደ ሎ አለሎ አልባበክሙ ብነ ሀበ እግዚአብሔር አምላክነ ናኮተ ናኮተ እግዚኦ በፈቆር ወልድከ ዜነ ኢየሱስ ዘበዳሪ መዋዕለ ፈኖከ ለነ ወልድከ መድኃኒነ ወመቤት መላከ መክረከ ጎይታ ብፍቅር ወድኻ ጎይታና ኢየሱስ ክርስቶስ ነመስግነካ ኣሎና ብዳሕረዋይ ዘመን መድሕንን በጃን ዝኾነ ወድኻ መልኣኽ ምኽርኻ ለኣኽካልና እዚ ቃል እዚ ካባኻ ዝተረኸበ እዩ ብእውን ፍቓድካ ኩሉ ገበርካ ወቅዱስ አባ እንጦንዮስ ሰማዕት ከመ ያዕርፍ እግዚእ ነፍሶ በሰላም ወይሲም ለነ የንቲሁ ኖላዊ ዋጫዊ ዲበ መንበሩ ወብፁዓን ጳጳሳቲነ አባ መቃርዮስ ወአባ ሲኖዳ እንዘያክብቱከ በጸሎቶሙ ወበስለቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥምቅ ኦ ስሉስ ቅዱስ ኣብ ወልድ መንፈስ ቅዱስ ፍቁራት ክርስቲያን ዝኾኑ ህዝብኻ በረኸት ሰማያውያንን ምድራውያንን ባርኽ ጸጋ መንፈስ ቅዱስ ናባልና ለኣኽና ቅዱስ ቤተ ክርስቲያን ኣብ ደገታት ምሕረትን ብሃይማኖትን ከም ዝረሓዋ ግበረልና እምነት ቅዱስ ሥላሴኻ እውን ክሳዕ መወዳእ ሰዓት ትንፋስ ፈጽመልና ኦ ጎይታ ኢየሱስ ክርስቶስ ንዝሓመሙ ህዝብኻ ብፀሓዮም መፈውሶም መገሻን ዝኸዱ ኣቦታትና ኣዴታትና ኣሕዋትና ንሓትናን ከዓ ብቑኑ መገዲ ምርሓዮሞም ብሰላም ምጥዕናንን ኣቦቶኦም ለሶም ንፋሳት ሰማይን ዝናማትን ባርኽ ከም መጠን ጸጋኻ ናይዚ ዓመት እዚ ኣፍረ ምድሩ ባርኽ ኣብ ገጽ ምድሪኻ ዘወትር ሓጎስን ተድላን ግበረልና ሰላም ካጽናልና ኩሉ ግዜ ንዓና ሰናይ ነገር ክሓስቡ ብጽኑዓት ሃያላት ዝኾኑ መለስ ኩሉ ሰዓት ቅዱስ ቤተ ክርስቲያን ከዓ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብኡ ኣምላኽና ነብሶ ከበብሶም ቅድሚ ሓያላት ዝኾኑ ሰላም ኣብዝሓሎም ብቑና ሃይማኖት ኮይኖም ዝሞቱን ዝዓረፉን ነብሳት ኣቦታትናን ኣዴታትናን ኣሕዋትናን ሓትናን ኣዕረፍ ኦ እግዚኦ ኣይርፍ ነብሳት ኣግብርቲ ቋይማቲከ ገብረ ክርስቶስ ወለተ ጥምቀት ኣብርሃ ጽዮን ኤልሳቤጥ ነብሲ ኩሎም ሰማዕታት ኤርትራ ዕረፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋጋኦም ክኸፍሎም ብዕጣን ብቁርባን ብወይኒ ብመረም ብመብራህትን መጋረጃ
بمصحف نبابات باقو حبيت مقدس نزحالي بارخ او كريستوس املاخنا محرت مركاب ابز مسانا تاكبم زلو كلهم رحرحلهم اب قد مفرن مدنقصن منبركا مصوات نقربك كلهم تقبللهم تتጨነቀ ሰብነት ኩላ አጎስ ብጽኑ ማሰት ተታስሩን اب سدتنا مركون زلون مري مجزاتن تتحزون واملاخنا بمحرت قادحنهم وممرنا ኢየሱስ ክርስቶስና በቃ እንጽልየሉ ጊዜ ክንዝክሮም ንዛዘዝና ኩሎም ኣብ ሰማያት መንግስት ካዘክሮም ንዓይኒ ሓጢአተኛ ባሪኻውን ዘክረን ኦጎይታ ህዝብኻ ኣድሕን ንስኻውን ባርኽን ዘለኣለም ሓልዎም ንዓብዮም መሃሮሙ እግዚኦ ወተሰሃሎ ለሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን ነዚያቶም من كلهم منهم سمع عرف يقرب لهم كاب سماينا ما حسن دنجل زلاكا يودها اما حسن توسن سبكن ودها خمس خنا بمنفس قدس تفلت اللي تنبروا تنسى ناخا قدسان ملاك قدسان ملاك تلك انا ملاك تلفنا الى فاتن تلفت على فاتن ابكر مخاي قوموا وستبه ناس رو سدستغم فزلهم كبران 4 انسسا سرافيل جروبيل بغلت تخنفهم قطم يخدنوا بغلت تخنفهم كعب اقرهم يخدنوا بغلت تخنفهم ونكابوسن كسابوسن عالم يزروا እግዚአቶም ኩላቶም መስተመቶም ኩሎም ዝቅድሱኻ ዝውድሱኻ ኩሉ ሰዓት ንዓኻ ዝቅድሱን ዝውድሱን እዮም ሕጂኻ ቅዱስ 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 እግዚአብሔር ጎይታ ሰራዊት ክብሪ ምስጋናኻ ሰማይን ምድርን ሙሉእ ይብሉ አውሴ ቅዱስ እግዚአብሔር ተባረክ ምሉእ ሰማያት ወምድረ ቅዱሳን ተስፋይከ ክብርኻ ምስጋና ብጎይታናን ብኣምላኽናን ብመድሓኛን ኢየሱስ ክርስቶስ ሰማያትን ምድርን ሙሉእ እዩ ቅዱስ ወድኻ ፍቓድካ ክፍፅምና ህዝቢ ክዳሉ ንመፀ ካብ ድንግል እውን ተወልደ ተዘከረነ እግዚኦ በውስተ መንግሥትከ እግዚኦ ሊቀነ ተዘከረነ እግዚኦ በውስተ መንግሥትከ በከመ አዳውን ሕማም ዘርግሐ ንሞት ክስዕር ማሰር ሰይጣን ክበትኽ
نسيو لما خرجز نقدسان كمرح سرعات كتكل تنسايو خافل بفقاد حمام زتوغابيو بتهذا حزو ليتي نور نقفان بزي بلن قدسات بصات زخنا عدا وحبس تابعي لحزين نامن كما زنتو نبخان أببو نبس ما ينكعريرو أمسجين بارخا ورسون نتمناتو ندك مزامر زواريات منتقاتكم نحدقات حكيات زقرس سقايو زي حبس زي انكم العيد هابو آمين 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 نعم ونتعمل نسيبك وزينا وأملاكنا كما زنتو كمون تسوى مسجنهم باريخون كدسون زسوازي من تغاتكم نبجاب زحاز فسس دم يمون كستايلون تمنات لك مزامر تابا آمين ونتعمل نسيبك وأملاكنا زنتو نزين وتكسيو وتنسيك قدست نعم نركتك ودعم مساكك نسيبك ونتعملك نزلك ونحسبك وعك وزينا وأملاكنا بيتا حجون وما كان تنساخنا ذكرنا نمنا كالنا نمسكنا كادما نزحب السزن نزسوا زن نقرب الكالنا أبقى بيعاخن كوهم نعاخن قلبو تدلا قبل كالنا أو بيتان لمنا كان محسن كان لنا نبزحب السزن نبزسوا زن من فاس قدسن حيل قصدنا لمنا كان محسن كان لنا نقويتانا نبلغنا نايس كرسوس قندم غيرو كربوتا دقيمنا نلمنا كالنا نزل عالم عالم آمين اكزيو مارنا زيو ماكن زيو تسعالنا بكل لب نسبك ለእግዚአብሔር አምላኬነ
ኅብረተ መንፈስ ቅዱስ ሰናየ ከመ ይጸግወነ ህልወ ወይሄሉ ለትውልደ ትውልድ ለዓለመ ዓለም ካብኡ ንዝቕበሉ ኩሎም ሓደ ጌርካ ኣቦም ንንጽህና ንመላእት መንፈስ ቅዱስን ንቅድስናን ንሓቀኛ እምነትን ንምጽንናዕን ይኹኖም ናኻ ቅዱሱን ንፍቕሪ ወድኻ ኢየሱስ ክርስቶስን መንፈስ ቅዱስን ንዘላለማ ዓለም አሜን አበነ ነይበር በዘዚአከ መንፈስ ከስሙ ለእግዚአብሔር ቡሩክ ስሙ ለእግዚአብሔር ወቡሩከ ዘየመጽእ በስመ እግዚአብሔር በስመ እግዚአብሔር ባረክ ስመ ስብሐቲሁ ኮነ ለይ
ቅዱስ ምስጢሩ በረኸት ክንክበል ምንትኽን ከበና ካባና ወናሓደ እኳ ኣየርስሕ ንዓና ጽንዓት ያበና ናይ ክርስቶስ ጉንዶም ዝኾነ ቅዱስ ምስጢር ምቕባል ንዝቕበሉ ኩሎም ንሓጎሶም ይግበረሎም እዚ ኸ ኩሉ ዝሕዝ እግዚኣብሔር ኣምላክነ ዘኩሎ እግዚአብሔር አምላክነ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ዘአበሰ ለነ ኢታብአነ ውስተ መንሱት አድኅነነ ወባልዓነ እምኩሉ እኩይነ ዚአከ ይእቲ መንግሥት ኃይል ወስብሐት ለዓለመ በከመ ምሕረትከ አምላክነ ወአኮበከ ማበሳነ በከመ ምሕረትከ አምላክነ ወአኮበከ ማበሳነ ሰራዊተ መላእክቲሁ ለመድኃኔ ዓለም ይካውሙ ቅድሜሁ ለመድኃኔ ዓለም ወይኬልልዎ ለመድኃኔ ዓለም ሥጋሁ ወደሙ ለመድኃኔ ዓለም ወንጻ ቅድመ ገጹ ለመድኃኔ ዓለም ባሚነ ዚአሁ ሐዋርያ
ዘላለም ትነብር እግዚአብሔር ዝተሰወረ ዝተጋሃደነ ትፈልጥ ህዝብኻ ራእሶም ኣብ ቅድሚኻ ዲኖም ኣለዉ ስጋዊ ልቦም ናብ ዚኦም ኢልካ ኣለዉ እሞ ኣብቲ ዝተዳለወ መሕደሪኻ ኮንካ ንዓታቶምን ንዓታተንን ባረኽ ጽኒልካ ጸሎቶም ስምዓዮም ብሓይሊ የማንካ ጽንዓዮም ካብ ክፉእ ጭንቀት ሰውሮም እንትዳዮም ሓላዊ ኩኖም ንስጋና ንነብስና ንዓታቶምን ንዓታተንን እምነትካ ንምፍራሕ ስምካ ንወስኸሎም بعد ودها مسون منفس قدوس كبر سلطان ابو زلك لهم كل زعم زلالم عالم امين لا زيابير بفرحات እግዚኦ ንሰግድ ወንሴብሐከ ናይ ንስሓ ጸሎት ጎይታ ኩሉ ዓለም ዝሓትካ እግዚኣብሔር ኣብ ውስድ ነፍስናን ስጋናን መንፈስናን ትፍውስ ንስኻ ኢኻ ብኣፍ ሓደ ወድኻ ብጎይታናን ኣምላኽናን መድሓናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውዒኻ ብዛዕባ እዚኣን ቤተ ክርስቲያን ኣይካህንፃ እየ ናይ ስእሊ ኣብ ደገታት ከጥፍዋን ከናውፅዋን ኣይኽእሉን እዮም መፍትሒ መንግስተ ሰማያት ንዓኻ ክበካ እየ ኣብ ምድሪ ዝኣሰርካዮ ኣብ ሰማይ ተኣስረ ክኾኑ ኣብ ምድሪ ትፈታሕካዮ ድማ ኣብ ሰማይ ተፈትሐ ክኾኑ ዝበልካ ንስኻ ኢኻ ሰብኡትና ንስምባረትካ ኩሎም በብስሞም ብቓል መንፈስ ቅዱስ ተፈትሑን ናፃ ዝወፁን ይኹኑ ሓጥን በደለኛም ዝኾንኩ ኣይ ብቓል ባሪኻውን ብፍልጠትን ዘይፍልጠትን ተወደሎ ጎይታን ዘማገልገልትኻ ኣቦታተይን ኣዴታተይን ኣሕዋተይን ሓተይን ኣጥኒኻ ሓለዎም እንተማሕፀኖምን ከምኡ ኸ ሓጢኣተኛን በደለኛን ዝኾንኩ ንዓይኑ ትሕት ባሪኻ ብትሓን ብኣብ ስሉስ ቅዱስ ኣብ ወልዲ መንፈስ ቅዱስ ተፈትሑን ናፃ ዝወፅን ይኹኑ ሓጥን በደለኛም ዝኾንኩ ኣይ ብቓል ባሪኻውን ዝተፈትሑ ይኹኑ ኦ መሓሪ በዓል ብዘምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተረቕ ናይ ሰብኡትና ንስምባረትካ ንስኹም ተቐበል ናይ ዘለኣለም ህይወት ብርሃንካ እውን ኣብርሃሎም ኦ ጎይታ ኩሉ ሓጢኣቶም ንሕደገሎም ንስኻ ለዋ መፍቀር ሰብ ኢኻ እሞ እግዚኣብሔር ኣምላኽና በዓል ብዘምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባሪኻ ሓጢኣት ኣይስረየለን ንኹሎም ሰብኡትና ንስምባረትካ እውን ካብ በደልን ካብ መርገምን ኣድሕኖም ኦ ጎይታ ብእንዛረቦን ብእንሰርሖን ብእንሓስቦን ኩሉ ንዓኻ እንተበደልናካ ሕደገልና ስረየልና ናሕስየልና ይቕረበለልና እግዚኣብሔር ኣምላኽና ንስኻ ለዋ መፍቀር ሰብ ኢኻ እሞ ጎይታ ተፈታሕና ናፃ ዝወፃና ንግበረና ንኹሉ ዙኻ ንፍትሓዮም ሓጢኣተኛ ንዝኾንኩ ንዓይኒ ኣገልጋሊ ኢኻ ንፍትሓኒ ኦ ጎይታ ኣኢረፍ ነብሲ ኣቡነ አንቶንዮስ ኦ ጎይታ ንብፃን ጳጳሳትና በመቃርዮስን ኣባ ሽኖዳን ዘክሮም ኦ ኣምላኽና ንብዙ ዓመታትን ነዊሕ ዘመናትን ብፅድቅን ብሰላምን ሓልወልና ኦ ጎይታ ንኩሎም መራሕትን ሰበስልጣንን ብፅድቅን ብሰላምን ሓልዎም ኦ ጎይታ ንሊቃነ ጳጳሳትን ኤጲስቆጶሳትን ንቐሳውስትን ዲያቆናትን ኣናጉንስጢስን ኣንበብትን መዘምራንን ደናግልን መነኮሳትን ረዳእን ጠዋርን ንዘይብለን ታታማትን ሰብኡትን ኣንስትን ኣረገውትን ህፃናትን ናብዛ ቅዱስ ቤተ ክርስቲያን ካብ ቆይመኑ ዘለዉ ህዝብኻን ኩሎም ዘክር ብእምነት ክርስቶስ ኣጽናዕዮም ኦ ጎይታ ብኾነ ሃይማኖት ጸኒዖም ንዝመቱ ኣቦታትናን ኣዴታትናን ኣሕዋትናን ኣሓትናን ዘክሮም ነብሶምን ምስ ኣብርሃምን ይስሐቅን ያዕቆብን ንብር ኦ ጎይታ ዕረፍ ነብሳታ እግብቲ ኮይማቲከ ገብረ ክርስቶስ ወለተ ጥምቀት أبرها تيانا سكالا مريم نسخلهم سماعتا تيرترا مس أبراهامن يساقن يعقوبن أنبرنا عناون كاب كل بدل المرجمن كاب وحدة كاب حسيان محل مجوازنا دحننا بقعدة برخصة سكعات لبوت حيمانتهم مسعر ماويان كاب مسن برا دحننا وقويتات ببن حيلن لبن مسو علن عمران هبنا كل ساعة كاب زفاتاتنا كل قبل سيطان كاب عشرزان ذا العالم فسمنا كمن الرعب برنا وقويتاف أركان دليت كان كل ساعة كم فسمها بنا سمنا ونج كلهم كل ساعة سمايتات أما قصة سمايات أما صحفي وصحفلنا وقويتانا يس كرسات مسؤول نسمان فس كل سن مسجانا سلطان بوزر لوكا لو من كل ساعة نزل العالم عالم جزنا بزلي جزنا بجز بزغير كلام بزغدله
ጊዜ ብዝሓለፈ ስጋ ብዝወደቐ ደም ብዝነጠበ ብዓይኒ ምሕረትካ ነጽረኒ ነጽር ቅድሳት ለቅዱሳን አሐዱ አብ ቅዱስ አሐዱ ቅዱስ አሐዱ መንፈስ ቅዱስ እግዚአብሔር መስላ ኩልክሙ ለመንፈስከ
ክርስቶስ እግዚኦ መሐረነ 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 ክርስቶስ መሐረነ ክርስቶስ እግዚኦ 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 መሐረነ መሐረነ ክርስቶስ እግዚኦ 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 መሐረነ እግዚኦ መሐረነ ክርስቶስ እግዚኦ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ ለውስተ ንስሐ ሃሎ ደሞ አትዙ ርእሰከ እግዚአብሔር አምላክና ንስሓን ዘለዉ ዝብካ ተመልከት ከም መጠን ዕብየት ለውሃትካ ይቅረበሎም ከም ብዙሕ ምሕረትካውን በደሎም ደምስሰሎም ካብ ኩሉ ቂቃ ሰውሮምን ሓልዎምን ዝቐድማ በሳኦም ብሰላም ይቕረልካ ነብሶም በጃኹሎም ናብ ቅዱስ ቤተ ክርስቲያንካ ፀምብሮም ብሓደ ወድኻ ብጎይታናን መድሓኒናን ኢየሱስ ክርስቶስ መጎስን ምሕረቱን ምስሉ መንፈስ ቅዱስን ምስጋና ጽንዓትን ቦ ዘለካ ለምን ኩሉ ዛዕን ዘለዓለመ ዓለም ተንሥኡ ለጸሎት ሰላም ለኩልክሙ እዚ ናይ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ ያሚኖም ካብ ንዝቕበሉን ህይወትን ንመድሓኒትን ንስርየት ሓጢኣትን ዝወሃብ እዩ እዚ ናይ ብሓቂ ናይ ጎይታናን መድሓኒናን ኢየሱስ ክርስቶስ ክቡር ደሙ ያሚኖም ካብ ንዝቕበሉ ንህይወትን ንመድሓኒትን ንስርየት ሓጢኣትን ዝወሃብ እዩ እዚ ናይ ኣማንኤል ኣምላኽና ናይ ብሓቂ ስጉኡን ደሙን እዩ ኣመን ክሳዕ ድሓረይቲ እስትንፋስ እዚ ናይ ጎይታናን ኣምላኽናን
مدحاننا يسوع كريستوس بخرت وجن نجر زخانات كابر سجن مريم زوسودو مسمى لك كذا حدا زقبلوا سجون دم كم زخانة أمن بزي متحواس من دبلاغ بزي مفرلاي من لوات بزي من بيتنا وبيلاطوس بسنا مسكرنا سماع زخانة من تانا من تيوت كل نحلي وزعويو آمين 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 ملكوت خاب تسبيت وقد عن ساعات وكم تطلع عين خمسة فريق أبو بمناد نتقبلوا نهوة إن مدحانية حلقة حاتيات خول من تانا حلي وزهابويو آمين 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 إمن ونزينا قويتانا ملخنا المدحانيان يذكر سوسكون دومون كم زغنة نعو مسكانا كبرن سجلة تزقبوي مسلوا سمايا وابو مسمحوي من فس كل سن لمن كل سعن نزل العالم عالم እግዚአብሔር አምላክ ይባህዘብ ለካ መስዋዕት ስጋ ወድኻ እንሆ ሓደ ወድኻ ምንታይ ሞይቱ እሞ በዚ ኩሉ ሓጢአትያ ናሕስየለይ እንሆ ኣብ ቀራንዮ ዝፈሰሰ ንጹህ ደም ወድኻ ምንታይ ጠርዓሎ ዝዛረብ ደም ናይ ባርያኻ ሓጢአት ዘስተስሪ ይኹን ምንቲ ደሙ ተቐበለለይ ከመይ ፍቕሪ ወድኻ ምንቲ ከስምረካ ኣብ ኩናትን ሽንካርን ተቐቢሉ እዩ ምስጋዓንኩ ሰይጣን ንእስቲ ልበያትዩ መቱ ወጌን እዩ ጎይታ ንሱ ጥናዕካ ስለዘ مرتباني بمغنيات عادات كتدلي مقامي بوتين على خفرلين عين العجل يتقضي القوار ذفرت أنا نحنني وقويتا نصغار بسينا على غير الحين غامون عين وارخة قسنا بسيس كاينا كتل وقويتا يسوس بحاتيات تشعر يزيد حدث قبالنا يكون أنا قطعك يا كرمها وراس العالم سريحي بارها خمسار كان فتر كاي سقاها نفسين اهتزاز كان وراس صحيح قالت لنا قبل من لي انت غني نعيب مفتارك من تمدحاني سبسل زغنك من صغر مسكر كان محوش لزغن موت كان أبصر زيت معازمة الزاخة وقويتا كاب كل بلد مرقب كاب كل حاجات رخصة كتنسهني علم كان محسن كان اللغو نفسك خاندم كان مستقبلكو نموقسد مفرنا يغنني محانا لا يغرب للي وتعالى وسريت حاجاتي نحن نفسينا مني بغلطوغن لنقلت ولد ولاديتك بناي كرس لنقلتنا مريم لمانون بناي يوحنس مدمغ لمانون بصلوت كلهم كرسان ملاغتن بغلهم سناي لقالت سماي تاتن صادقانن كسعن زلالم عالم آمين بسم الله وولد ومنفس قدوس هدو أملاك آمين ሃይማኖት አበው ናይ ቅዱስ ጎርጎርዮስ ምዕራፍ 36 ካብ ክፍሊ 4 ቁጽሪ 1 ናይ ኑሲስ ኤጲስቆጶስ ቅዱስ ጎርጎርዮስ ብዛዕባ ንስሓን እቲ ካብ ሓጢአቱ ዝንስሕ ዕረፍትን ሓጎስን ከም ዝረክብ ኣብ ዝደረሶ ድርሳኑ ከምዚ በለ እግዚአብሔር ብኩሉ ግብሩ ብሩኽ እዩ ብኩሉ ቋንቋታት ዘረባ ኣህጉራትን ከዓ ኣዝዩ ምስጉን እዩ ናይ ምፍቃሩ ካብ ዘይምንባር ናብ ምንባር ኣምፃኣና ንዓና ብምፍቃሩ ካብ ዘይምንባር ናብ ምንባር ኣምፃኣና ብድሕሪ እዚ ንኩሉ ሳዕ ዝነብር ብኩሉ ክቡር ኣዕናቕ ዘጌፀ ናይ ዘለኣለም ኣኽሊል መንግስቲ ይሸለመና ንሳቶም ከዓ እቲ ከም መብረቕ ብማእኸል ባሕሪ ዝተመላለሰ ገባር ዓበይቲ ተኣምራት ብልሳን ክቡር ነቢይ ዝተዛረቦም ቃላት እዮም ከምቶም ሰለስተ መንእሰይ ኣእጋሮም ብሓዊ ዘይነደዳ ክዳውንቶም ከዓ በቲ ጨና ትኪ ዲንን ሃልሃል ተሓውን ዘይጨነወ ክዳኑ ኣይጠልቀየን ኣእጋሩ እውን ኣይረሓሰን እዚ ዓብይ ነቢይ ግና ኣብ ማእኸል ዓሚቕ ባሕሪ ኣተወ ምስኡ ካብ ዓብይ ህዝቢ ኣሕለፈ ንሳቶም ድማ ኣብቲ ማዕሙቕ ባሕሪ ኣጥሓለ ንጸላእቶም ድማ ኣብቲ ዓሚይ ማዕሙቕ ባሕሪ ኣጥሓለ እዚ ነቢይ እዚ ከምቲ ሰብ ምስ ብጻዩ ገጽ ንገጽ ዝዛረብ እግዚኣብሔር ቃል ንቓል ገጽ ንገጽ ዝተዛረቦ እዩ እዚ ነቢይ እዚ ንእስራኤል ካብ ባርነት ግብፂ ሓራ ዘውፅአ እዩ እዚ ነቢይ እዚ ካብ ግብፂ ተኣምራት ዝገለጸ እዩ እዚ ነቢይ እዚ ኩሎም ፍጡራን ዝተኣዘዝዎ ከምቲ ብልቡ ዝሓሰቦ ነቲ ማይ ባሕሪ ደም ናብ ምዃን ዝለወጦ ብኣፉ ከይተዛረበ ብሕሊና ልቡ ኢዱ ናብቲ ባሕሪ ኣቢሉ ኣልዓለ እቲ ባሕሪ ድማ ደም ኮይኑ ተለወጠ
እዚ ነቢይ እዚ ፅንፅያን ዕኮትን ዝናኸስ ሃመማን አንበጣን ኣብ ልዕሊ ግብፃውያን ዘውረደ እዩ ነዚ ኩሉ ድማ ካብኣቶም ቀልጢፉ ኣግለሶ ነዚ ነቢይ እዚ ባርያይ ሙሴ ካብ ኩሎም እዞም ብዘመኑ ኣብ ምድሪ ዘለዉ ለዋህ እዩ ብምባል እግዚኣብሔር ዝመስከረሉ እዩ እግዚኣብሔር ኣነ ንፈርዖን ኣምላኹ ገይረካየ ዝበሎ ነዚ ነቢይ እዚ እዩ እዚ ነቢይ እዚ ንማሕበር ቆርየ ብሓዊ ዘጥፍአ ነቶም ዝሰዓብዎን ከዓ ብሂወቶም ከለዉ ናብ ጉድጓድ ዘውረዶም እዩ ምእንትቶም ብዙሓት ኣሽሓት ካብ ደቂ እስራኤል ብዙሕ ግዜ ዝለመነ እግዚአብሔር ድማ በአማላድነቱ መዓቱ ካብኣቶም ዘርሓቀ ነዚ ነቢይ እዚ እዩ እግዚአብሔር እውን ኣብ ግብፂ ብኡ ሓይሉ ገለጸ እዚ ነቢይ እዚ ንደቂ እስራኤል ብጌጽ ወርቅን ብሩርን ካብ ግብፂ ብኢዱ ዘውፅኦም እዩ እዚ ነቢይ እዚ ብኢድ ሰብ ዘይተገብሩ ካብ ሰማይ ክልተ ጽላት ኣብ ውሽጦም ከዓ በጻብዕ እግዚአብሔር ዝተጻሕፈ መጽሓፍ ዘለዎም ንሱን ሕግን ትእዛዛትን ዝተቀበለ እዩ ነዚ ነቢይ እዚ እግዚአብሔር ንሰብ በአርአዩን በአምሳሉን ንሱ ከም ዝፈጠሮ ብልሳኑ ዝተዛረቦ እዩ ካብዚ መዓርግ እዚ ዝኸብር እንታይ ኣሎ ካብ ኩሉ ትምክሕትኸ ኣየናይ ትምክሕቲ ይዓቢ እግዚአብሔር ብልሳን ሓለቓ ነቢያቱ ክዛረብ ንሰብ በአርአዩ በአምሳሉን ባዕሉ ከም ዝፈጠሮ ምስክር ካብ ምዃን ዝዓቢ እንታይ ኣሎ ዘመክሕ መዓርግ እዚ እዩ ብዋጋ ክትዕድጎ ዘይከኣል ዓናቕ ክብሪ እዚ እዩ እግዚአብሔር ብኦም ዘጌጸሉ ኣኽሊል ልዑላን መንፈሳውያን ዓናቕ እዚ እዩ ንዓና ብኡ ኣጌጸና ኣሓየለና ኣሰልጠነና ናይ ዘለኣለም ህይወት ኩሉ ሳዕ ናይ ዘለኣለም ዕረፍቲ ብቑዓት ገበረና ንሕና ገና ካብ ህይወት ሞት ኣብለጽና ካብ ሓጎስ እውን ብፍቓድና ሓሳር ደልየና ነቲ ናይ ጸላኢና ምትላል ብምቕባልና ድማ ኣብቲ ግዜ ማሰን ናብቲ መወዳእታ ዘይብሉ ፍዳ ዝወስድ ብፍታውና ናብ ሕማም ወደቕና ንሱ ገና ኸቶ ይሓደገናን እንታይ ደኣ ብኸኣሊነቱ ተቐበለና ብዕብየት ይቕረትኡን ምሕረቱን ድማ ናብኡ ኣቕረበና ግብረ ኣዳው ወዲቕና ክንተርፍ ኣይገደፈናን እኳ ደኣ ብብዝሒ ይቕረትኡን ምሕረቱን ነቲ ንኹሉ ዝርአን ዘይርአን ዝፈጠረሉ ቃሉ ሰደደልና እቶም ዝረአዩ ፍጡራን እቶም ሓለፍቲ እዮም እቶም ዘይረአዩ ፍጡራን ድማ ዘይሓልፉ መንፈሳውያን እዮም በረኸትን ረድኤትን ናይ ቅዱስ ገርጎርዮስን ናይ ኩሎም ቅዱሳን ኣቦታትናን ምስ ኩላህና ይኹን ይወርድ መንፈስ ቅዱስ በላይ ለበስቶ ወይኑ ሰማይ ብርሃን ጸጋ መንፈስ ቅዱስ ዝፈኑ በላይ ለዛቲ ቅድስት ቤተ ክርስቲያኑ ይወልጦሙ ከመ ቅጽበት አባላተ ክርስቶስ ይኩኑ በኃይለ ስልጣኑ ወመንክር ይችሩ ለከም ጻድቃን ወሰማይ ዘላይ ረፍከሞ በሃይማኖት መዋያነ ዓለም አንትሙ በብዙትግሳሉ ቅድመ ፈጣሪ በኩሉ ሰዓት እንበለ ንስሐ ክያነ ይንሳአነ ሞት ለከም ጻድቃን ዛተለት ኩልኩም ድማን ሰባ አስማትክሙ ቅዱሳነ ሰማይ ወምድር ማኅበረ ሥላሴ አንትሙ ዝክሮነ በጸሎትክሙ በእንተ ማርያም እሙ ተማጸነ ለክርስቶስ በሥጋሁ ወደሙ እግዚኦ ኩነኔከ በልሃገር ጽድቀከ ንለወልደ ሀገር ጸራ ታይተ ገሪሃ እቀ ህዝባ ሃይማኖታ ለቅድስት ክርስቲያን እግዚኦ መሐረነ ክርስቶስ እግዚኦ
ኩሎሙ ክርስቲያን ኢለይም ቢሉን ጊበሩ ተስካሮሙ በሰላም ወበፍቅር ኢየሱስ ክርስቶስ ሰብሑ ወዘምሩ ለጸዋይ ተወለ ቅዱስ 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 ዘየነ ሀበኒ ከመ ሕይወት ዘሥጋ ወደመ ዘእንበለ ኩነኔ ሀበኒ በርድሬ ዘያሰምረከ ከመ አስተሪ ስብሐቴ ወየውለከ ዘዚአከ ፈቃደ በተአምኖ ለምንሱ ዘፍነ ኩዳኒ ንጹሕ ለሕይወተ ሥጋ ንጽዋት ከአብ ለምንሱ ዘፍነ መንግሥተከ ስመከ በላዕሌነ እስመ ኃያል እኩዝ ወስቡሕ ወለከ እስመ ኃያል አንተ ወለከ ስብሐት ለዓለመ ዓለም እኩዝ ወስቡሕ እስመ ኃያል አንተ ቁት ወለከ ስብሐት ለዓለመ ዓለም እኩት ወስቡሕ እንደምንጹ ዘግናው ናክንዳኔ ኢየሱስ ለሕይወተ ሥጋ ወነፍስ ኩንቺ እስመ ኃያል አንተ እንደምንጹ ናይ ጎይታናና መድኃኒት መድኃኒት ክርስቶስ መድኃኒት ሥጋን ነፍስን ኩንኪ ወለከ ስብሐት ለዓለመ ዓለም እንደምንጹ ናይ ጎይታናና መድኃኒት ክርስቶስ መድኃኒት ሥጋን ነፍስን ኩንኪ እኩት ወስቡሕ እንደምንጹ ናይ ጎይታናና አምላክና መድኃኒት ክርስቶስ መድኃኒት ሥጋን ነፍስን ኩንኪ እስመ ኃያል አንተ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ስብሐት ለዓለመ እስመ ኃያል አንተ ወለከ ስብሐት ለዓለመ ዓለም
ጎይታና ኢየሱስ መድኃኒት ሥጋን ነፍስን እኮተ ወስቡህ መድኃኒት ሥጋን እስመ ኃያል አንተ ወለከ ስብሐት ለዓለመ ዓለም እኮተ ወስቡህ እስመ ኃያል አንተ ወለከ ስብሐት ለዓለመ ዓለም እኮተ ወስቡህ ስብሐት ለዓለመ ዓለም እስመ ኃያል አንተ ወስቡህ ወለከ ስብሐት ለዓለመ ሰብህዎ ለእግዚአብሔር በቅዱሳኑ ሰብህዎ በጽንዓ ኃይሉ ሰብህዎ በክህለቱ ሰብህዎ በከመ እግዚአብሔር ሰብህዎ በቃለ ቀርብ ሰብህዎ በመዝሙር ወበሰንቆ ሰብህዎ በከበሮ ወበትፍስሕ ሰብህዎ በአውታር ወበእንዚራ ሰብህዎ በጸናጽል ዘሰናይ ቃሉ ሰብህዎ በጸናጽል ወበይባቤ ኩሉ ነፍስ የኩል ስብሐት ለአብ ወመንፈስ ቅዱስ ለዓለሙ ለዓለመ ዓለም አድዌቶ ለእግዚአብሔር ቅድሳቶ ነሲያነ ከመለ ሕይወተ ነፍስ ይኩነነ ፈውሰ ዘተመጦ ወኔት ማሐፀኔ እንዘ ንሴ ብሖ ለእግዚአብሔር አምላክነ ንጉሰይን አምላኸይ ልዕል ብለካ ኣለኹ ኩሉ ሰዓት ንዘለዓለመ ዓለመ አቡነ ሰማያት ኢታብአነ እግዚኦ ውስተ ስጋሁ ቅዱስ ወእም ደሙ እቡር ለክርስቶስ ኩሉ መዓልቲ ባርከካ ንስምካ ምስጋና ቀርብ ንዘለዓለመ ዓለም አቡነ
ኢታብአነ እግዚኦ ውስተ ክብርተ ወቅድስተ አቤ ምስጋና እግዚአብሔር ይዛረብ ስጋ ዝለበሰ ሁሉ ድማ ንቅዱስ ስሙ የመስግን ዘላለም አለ አቡነ በሰማያት ኢታብአነ ውስተ بعدش كلنا زحز እግዚአብሔር አብ ጎይታና መድኃኒና ኢየሱስ ክርስቶስ ንልምኖ ለና ልማናና ካብ ቅዱስ ምስጢር ክንቅበል ስለ ዝኸፈለና ነመስግኖ ለና ነብስና ስጋና መንፈስና ንምሕዳስ ይኹነልና እምበር ንምርሳሕን ወቐሳና ይኹነና ብሓደ ወድኻ ምስሉ መንፈስ ቅዱስን ክብርን ስልጣን መውዘር ለካ ሎምን ኩሉ ሰዓን የዝያኒ ወዘልፈኒ ወለዓለመ ዓለም አሜን በሉ መላእክተ ሰማይ ቅዱስ እግዚአብሔር አምላኽና ነመስግነካለና አጀሚርካ ዘፈጸምካና ካብ ብሩኽ ማዕድኻን ዝኸፈልካና ነመስግነካለና ኩልና ካብዚ ማዕዲ እዚ ተኸፈልቲ ክንከውን እዚ ዝመፅእ ዘሎ ዓመት ጎይታ ምስጢርካ ጥበብን ክትገልፀልና ዝተዋሃበና ማዕዲ በረኸቱ ክንካፈል ሂወት ክንረክብ እግዚአብሔር ዝፀዋዕኻና ምፅዋዕትኻ ሰሚዕና ናባኻ ትቐርብ ነብሲ ሒዝና ክንርከብ ሕልናና ክትንክፍ ንልምነካ ኣለና ኩሉ ውህብ ከሎስ እናለመናዮ ንነብር ኩሉ ሂብካና ከለኻ በትሪ ብኢድና ስልጣን ኣብ ኢድና ኩሉ ከሎ ጎይታ ንዓኻ ሰኣን መፍላጥና ትሕዝተና ጠፊኡ ኣሎሞ ኦ ንጉስ ሰላም ሕጂ እውን ንልምነካ ኣለና በዚ ዝሃብካና ግዜ ዕረትና ክበርህ ሞትና ብሂወት ክትካእ ፀልማትና ክበርህ እግዚአብሔር ኣምላኽና ዘይምስማዕና ናብ ምስማዕ ክትልውጦ ንልምነካ ኣለና አሜን ቅዱስ እግዚአብሔር ኣምላኽና ሰላም ካብ ዝሓልና ሕጂ እውን እስራት ክትፈትሕ ለምጻማት ከተንጽህ ዝጠፍኡ ክትረክብ ዝወደቑ ከተልዕል ዝከኣለካ ንዓኻ ጥራይ እሞ ንልምነካ ኣለና ካብ ውድቀትና ከተልዕለና ዕሮትና ክትከፍተልና እግዚአብሔር ንልምነካ ኣለና ዝነኣትዎ ዘለና ትበልና ዘለኻ እዋን ድማ ክንጥቀመሉ ክንረብሓሉ ምስጢርካን ጥበብካን ግለፀልና ንሃገርና ንህዝብና ንጎረባብትና ሰላምካን ረድኤትካን ሃብ ንቤተ ክርስቲያንና እምነትካ ንሓድነትካ ንወስኽ እግዚአብሔር ኣምላኸ ስለ ኩሉ ተመስገን ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ እንተ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ዝበደሉና በደሎም ከም ዝሓደግናሎም በደልናና ርሳና ይሕደገልና ካብ ክፉ ኣድሕነና እምበር ኣብ ፈተና ይተትወና መንግስትን ሓይልን ክብርን ዘለኣለም ናትካ እዩ እሞ ኣዴና ቅድስት ድንግል ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ዕድናኺ ድንግል ዝለኹም ድንግል ይኽእል ኣደ እግዚአብሔር ጎይታ ሰራዊት ሰላም ለክለኹ ንስኻ ንስበለኺ ፍርማፀብኩም ብሩኽ ወመልእተ ጸጋ እግዚአብሔር መሳኺት ወፍሴት ይደይር ኃጢአትና ንሓይገና ነፍትወት ክርስቶስ ምንታና ንሕዘመትና አሜን
ብዙሃንን እምጾታ ዘመን ዘዚአሁ ነአምን ሞቶ ንሴፎ ትንሣኤሁ ለእግዚ ክርስቶስ ዘኢተአተት ጸጋሁ መለያለየ አሃደ ይረስየነ ምስሌሁ በአጽናፈ ዓለም ይጠባዱ ሥጋሁ ኦ ክርስቶስ በጋ መሥዋዕት አሃዱ ካህነ ወንጌል ሥጋከ ጊዜ ይሰዋ በፈቃዱ ተስካረ ሞትከ ባሕር ለምበመናን መላዱ ነፋሰ ሕሊና መንፈሳዊ ሶበ ይነፍህ በአውዱ ከመ ነበልባል ይትነሣእ ሞገዱ ጊዜ ይሰዋ ህብእ እስተ ሥጋ ከመልክዐ ሥጋ ፍሉት ወደም ከወይን ደመ ጠባይ ውሉት ኢየሱስ ክርስቶስ ለስርየተ ኃጢአት ስሉት ንሕነሰ እግዚኦ በዓይነ ህሊና ምሱል ፍጹመ ሥጋዌከ ንርየይ ውስጥ አብርሃም ተነበየ ተፈስሐ ወታስ ምስጢረ መወትከ ክርስቶስ አመ በበገርየ ንህብፃን ነይነ ምኔሁ ዘአፈድፈድነ እበየ ንሰዋከ ለለዕለቱ ወነተባከ ወበደምከ ነሐጽብ ጀጋየ በመንፈቀ ሳብዕ በዓለመ ጸለት ይገብር ተላ ንብረቶም በገዳም ለሽከ እስራኤል ዘይዘከሩ ንሕነሰ ለክርስቶስ ንዘከር ለላ አሚሩ ፍጹመ ሂሩተከ ዘእቶም ምስጢሩ ወግብረ ሞትከ ዘእጹብ ነገሩ ናሁ ማእከሌን ወማእከሌከ ስዩም ትምህርተ መሃላ ሥጋከ ወቀስተ ኪዳንከ ደም ኦ ክርስቶስ መስዋዕተ ሰላም በከመ ተገብረ ቀስተ ደመና አመታይህ ዓለም ዝናመ ጀጋዬ ነይጹ ጥብህ ኮልጓም ደጭቀ እስራኤል ቅድመ በንስከተ አርዌ እለ ደወይ ወበርእየ አርዌ ዘብርት እምነ ሕማሞሙ ጥዩ ንሕነሰ ለክርስቶስ ትፋነ ደሙ ወማዩ ኢነሐምም በዓለም ከመ ኢሐመም ባህርዩ ወለእመነስ አነ ሞት ዳግመ ናዩ ኦ ዘወሃብኮም ምስጢረ ቁርባን እንግዳ በዕለተ ሐሙስ ለአርድእትም ቅድመ ይጻእ ይሁዳ በእደ ወልድከ ክርስቶስ እግዚአብሔር አጽናየ ፍዳ ሀበነ እብላ ሥጋሁ እንበላ ኃጢአት ወእዳ ወደሞ ክቡረ ምስለ ማይ ጻዕዳ ግነዩ ለእግዚአብሔር ወፀውኡ ስሞን ዘይትፈልጡሞ ምእመናኒሃ ወትረ በኢያርምሞ ተዘኪረክሙ
በመልዕልተ መስቀል ሙቋሞ ብፁዕ በእንቲአነ ዘከአወ ደሞ ግነዩ ለእግዚአብሔር እስመ ለዓለም ምህረቱ አብይ ኃይሉ ወብዙኃ ኮቴቱ እምልብክሙ በቀለን ዘተአትቱ ከመ ይህድግ አበሳክሙ ሰአልዎ ሎቱ እስመ መሐሪ አምላክ ወጻድቅ ባሕቲቱ ግነዩ ለእግዚአብሔር ወሀበ ማርያም ሰአሉ እንተይት ሥጋሁ ወንጽሕተ አባሉ ህሊናክሙ ሰማየን ዘታልየሉ ከመ ትትባልሁ ምግባረ እከይ ኩሉ መሃረና አምላክነ ወአቡነ በሉ ሃሌሉያ አቡነ ዘበሰማያት ይትቀደስ ስምከ ስረይ ለነ ኩሎ አበሳነ ኢታብአነ ውስተ መንሱት እግዚኦ አድኅነነ ምልት እቺት ወባልሃነም ኩሉ መንሱት ካብ ኪቲ መዓልትን ካብ ናይ ጥፍኣት ሰዓታትን ሓልወና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና በሳና ሕደገልና ካብ ኩሉ ክፉ ኣድሕነና እምበር ናብ ፈተና ይተእትወና መንግሥቲ ሓይል ክብርን ንዘላለም ናትካ እሞ ኣሜን። ኦ እግዝእትነ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለካ ኣለኹ ብሕሊናኺ ድንግል ኢኺ ብስጋኹ ድንግል ኣደ እግዚአብሔር ጸባኦት ጎይታ ሰራዊት ሰላም ለካ ኣለኹ እስኺ ካብ ኣንስቲ ብርኽቲ ኢኺ ፍረ ከርስኹን ብሩኽ እዩ። ኦ ምልዕተ ጸጋ እግዚአብሔር ምሳኺ ኦ ፍስይቲ ደስ ይበልኪ ኃጢአትና ካሓድገልና ናብ ፍቁር ወድ ኢየሱስ ክርስቶስ ምእንታና ምሕረት ለምንልና አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ዝኸበርኩም ህዝበ እግዚአብሔር ክሳብ ሰዓት እዚ ብድሓነ ሰላም ዓቂቡ ኣብ ዙርያ መቕደሱ ንጸሎት ንኣምልኾ ንንስሓ ንቕዳሴ ንውዳሴ ክንጋባእ ቅዱስ ፍቓዱ ስለ ዝኾነልና ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብፅሓዩ። ንኹሎም በዚ ሰዓት እዚ ኣብ ጸበባ ኣብ ጸገም ኣብ ሽግር ንዘለዉ ራህዋ ሰላም ቅሳነት ዕረፍቲ ሃቦም ኣብ ቤት ማእሰርቲ ንዘለዉ ሙፃሓራ ይፍጠረሎም ብሞት ስጋ ንዝተፈልዩና ገነት መንግሥተ ሰማያት ሃገረ ቅዱሳን የዋርሶም ኣብ መሪር ሓዘን ንዘለዉ ከዓ ደበሳ ቅዱሳን ይደብሶም ንኹላህና ከዓ ዘስተውዕለ ኣእምሮ ሂቡ መወዳእታና ይጸብቐልና። ናይ እግዚአብሔር ቅዱስ ፍቓድ ኮይኑ ዘመነ ዮሐንስ ብድሓነ ሰላም ፈጺምና እንሆ ሎማዓንቲ ናብ ዘበነ ማቴዎስ ሓድሽ ዓመት ተሰጋጊርና ኣለና እሞ ርሑስ ኣውደ ዓመት ይግበረልና። ዓመት ከም ዕለት ዓቂቡ ንዘሰጋገረና ልዑለ ባህሪ ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብፅሓዩ። እቶም ዓሚ ምሳና ብሂወት ዝነበሩ ሕጂ ግን ብሞት ስጋ ተፈልዮምና ዘለዉ ኩሎም መንግሥተ ሰማያት ሃገረ ቅዱሳን የዋርሶም ኣብ መሪር ሓዘን ንዘለዉ ከዓ ደበሳ ቅዱሳን ይደብሶም። ንዓና ከዓ ነዚ ግዜ ዝዝሃበና ብሓቀኛ ንስሓ ምስኡ ክንነብር እሞ ብሓቀኛ ንስሓ ምስኡ ክንነብር
እግዚአብሔር ቅዱስ ፍቃድ ይሁነልና ሎሚ ቅዱስ ቤተ ክርስቲያን ክልተ ዓበይቲ ነገራት ትዝክረሉ እዩ ሓደ ሓድሽ ዓመት እዩ ካብ ዘበን ናብ ዘበን ንሰጋገረሉ እቲ ካልኣይ ከዓ ዮሃንስ መጥምቕ ብሰማዕትነት ዝሓለፈሉ መዓልቲ እዩ ነዚ ክልተ ዓበይቲ ርእስታት ሒዛ ቤተ ክርስቲያን ርእሰ ኣውደ ዓመት ኢላ ሰይማቶ እዩ ጎይታናን መድሓኒትናን ኢየሱስ ክርስቶስ ዝተወልደሉ ኣብ ወርሒ ታሕሳስ ምዃኑ ፍሉጥ እዩ መምሃራን ቅዱሳን ኣቦታትና ግን ከምቲ ኣብ እግዚአብሔር ብጸጉኡ ኣብ ወርሒ መስከረም ሓድሽ ዕምባባ ሓድሽ ፍረ ሓድሽ ሰዊት ሓድሽ ስራሕ እግዚአብሔር ዝረኣየሉ ብምዃኑ ሓድሽ ዘበን ክንብል ከለና ምስቲ ሓድሽ ስራሕ እግዚአብሔር ተዋሃሂዱ ንኽመጽእ ካብ ታሕሳስ ናብ መስከረም ስሒቦሞ ካብ ዓመት ናብ ዓመት ክንሰጋገር ከለና ከምቲ ንጎ ክንጅምር ከለና ሓውና ዲያቆን መሓሪ ኣብ ሰበኸ ወንጌል መዝሙር ዳዊት ንዓመት ብሳህልኻ ትኽልላ ንዓመት ብሳህልኻ ትኽልላ ኣሰርካ ኸኣ ስብሒ የንጠብጥብ ዝበሎ እዚ ንዓመት ናብ ዓመት መዘከርታ ንዝክሮ ኣብ ዝሓለፈ ዓመት ዝገበረልና ኩሉ ሰናይ ነገር እናዘከርና ንእግዚአብሔር ከነመስግነሉ ኣብ ዝሓለፈ ዘመን ዓመት ዘጉደልናዮ ዝበደልናዮ ዘጥፋእናዮ ዝኣበስናዮ እናዘከርና ሙሉእ ምሕረት ክገብረልና ናብ ኣምላኽ ንስሓ ንኣትወሉ ኣብ ዝሓለፈ ዓመት ዝደለናዮ ከም ፍቓድ እግዚአብሔር ዘይተፈጸመልና ኣብዚ ዝመጽእ ዓመት እግዚአብሔር ክፍጽመልና ንኸምዚ እናዘከርና ኢና ነዚ ዝሓለፍናዮ ዘበነ ዮሃንስ እናመስገና ነቲ ዝኣትዎ ዘለና ኸዓ ዓመተ ሰላም ዓመተ በረኸት ዓመተ ቅሳነት ዓመተ ፍቕሪ ዓመተ ጸጋ ክኾነልና እናተመነና ምንዮት ጥራይ ዘይኮነ ኸዓ ከምቲ እግዚአብሔር ዝሰርዖ ከምቲ ቅድስት ቤተ ክርስቲያን ዝሰርዐቶ ኣብዚ ዓመት እዚ ብሕግን ትእዛዛትን እግዚአብሔር ክመላለስ ወሲነ ኣለኹ እሞ ብኡ ክመላለስ ከዓ ሓይልን ጸጋን ምስትውዓልን ሃበና ኢልና እንዝክረሉ ዓብይ ዕለት እዩ እቲ ካልኣይ ከዓ ዮሃንስ ሰማዕትነት ዝተቐበለሉ እዩ ብርግጽ ሰማዕትነት ዝተቐበለሉ ጽባሕ ክልተ መስከረም እዩ ቅዱሳን ኣቦታትና ምስቲ ሓድሽ ዓመት ተተሓሒዙ ክበዓል ምእንቲ ሓደ መዓልቲ ስሒቦሞ ርእሲ ኣውደ ዓመት ኢላ ቤተክርስቲያን ትስይሞ እተን ብስሙ ቤተ ክርስቲያን ዘህነፃ ታቦት ዘቕረፃ ግን ሎሚ ከም ኩለን የብዕልኦ ሎሚ ምሸት ከዓ ዋዜማ ናይ ቅዱስ ዮሃንስ መጥምቕ ይዝክራ እዩ ካብቲ ዝተነበልና ቅዱስ ወንጌል ወንጌላዊ ቅዱስ ዮሃንስ ኣብ ዝፀሓፎ ምዕራፍ 11 ካብ 1 ክሳብ 17 እዩ ተሰሪዑ ኣቦና ኣቤ ቀሺ ተስፎም እውን ከምኡ እዮም ኣንቢቦሞ ምስቲ ዘለና ግዜ 6 ጥቕስታት ጥራይ ከንብብ እየ ኢሉ ወንጌል ማቴዎስ ምዕራፍ 11 ካብ 1 ክሳብ 6 ኮነ ድማ ኢየሱስ ን12 ደቀ መዛሙርቱ ምእዛዞም ምስ ወድአ ኣብ ከተማታቶም ክምህርን ክሰብኽን ካብኡ ሓለፈ ዮሃንስ ኣብ ቤት ማእሰርቲ ከሎ ወረ ግብሪ ክርስቶስ ሰሚዑ ካብ ደቀ መዛሙርቱ ክልተ ልኢኹ እቲ ዝመጽእስ ንስኻ ዲኻ ወይስ ካልእ እንጽበ ኢና በሎ ኢየሱስ መሊሱ በሎም ከድኩም እዚ ትሰምዕዎን ትርእይዎን ዘለኹም ንዮሃንስ ንገርዎ ዕውራት ይርእዩ ሓንካሳን ይኸዱ ለምጻማት ይነጽሁ ጸማማት ይሰምዑ ምውታት ይትንስኡ ንድኻታት ድማ ወንጌል ይስበኻሎ በኣይ ዘይዕንቀፍ ከዓ ብፁእ እዩ ሰማይን ምድርን ክሓልፍ እዩ ቃለይ ግና ኣይሓልፍን በለ ጎይታ ንደቀ መዛሙርቱ እዩ ናይ ቅዱስ ዮሃንስ ሰማዕትነት ዝተቐበለሉ ዓብይ ዕለት ክንዝክር ኮለና ንዮሃንስ መጥምቕ ንምኽባር ጥራይ ኣይኮነን
ቅድስት ቤተ ክርስቲያን ናይ ሰማዕታት ዕለተ ሰማዕትነቶም ናይ ጻድቃን ዕለተ ዕረፍቶም ክትዝክር ኮላ ንቅዱሳን ንምኽባር ጥራይ ኣይኮነን ንሳቶም በአምላኽ ከቢሮም እዮም ካብዚ ምድሪ እዚ ዝደለይዎ ክብረት ከዓ የለን ምልዕ ዕድሜኦም ከዓ ብሓሳረ መከራን ብመከራን እዮም የሕሊፎሙ ንምንታይ ደኣ ቅድስት ቤተ ክርስቲያን ወበዛቲ ዕለት እናበለት ናይ ሰማዕታት ዕለተ ሰማዕትነቶም ናይ ጻድቃን ዕለተ ዕረፍቶም ንምንታይ ኢና ንዝክሮ ሐዋርያ ቅዱስ ጳውሎስ ኣብ ዕብራውያን 13 ቁጥሪ 7 እንታይ ኢሉሎ ነቶም ቃል እግዚአብሔር ዝነገርኩም መራሕትኩም ዘክርዎም ከመይሎን ከም ዝነበሩን ከመይሎን ከም ዝሞቱን ርኢኹም ከዓ ኣሰር እምነቶም ሰዓዊ ዮሐንስ ገና ኣብ ማሕፀና ዲኡ ከሎ ንኣምላኹ ዘመስገነ ከምቲ ዴና ኤልሳቤጥ ድምፂ ሰብላምታ ከምሰምዐ እንሆ ትዕሸል ትሕፃን ኣብ ከርሰይ ብሓጎስ ተሰራሰረ ከም ዝበለቶ ቅድስት ቤተ ክርስቲያን ከዓ እምከርሰ እሙ ኣእሚሮ ሰገደ ቃል ኣብ በእዝኑ ሰምዓዩ ኣተዓባቢኡ ን30 ዓመት ኩስቶ ዕቢዎ ኩስቶ ምሂርዎ ኩስቶ ማዓርግ ሂብዎ ኣይበሃልን 30 ዓመት ካልኦት ቅዱሳን ካብ ገጠር ናብ ገዳም ካብ ገዳም እናዓበዩ ናብ ብሕትውና ንሱ ግን ብሕፃንነቱ ጀሚሩ 30 ዓመት ኣብ ከመይ ከም ዝዓበየ ከመይ ከም ዝነበረ ወላ ሓደ ዝፈልጥ የለን ኣብቲ እግዚአብሔር ዝመደቦ ወዲ 30 ዓመት ምስኮነ ኣብ ባሕሪ ዮርዳኖስ መንግስቲ ኣምላኽ ቀሪባላ እሞ ኣሚንኩም ተነስሑ ተጠመቑ እናበለ ብስራት ወንጌል ይምህር ነበረ ኩሎም ብሓቀኛ ንስሓ እናተነስሑ ክመፁ ከለዉ ገለ ከዓ መን እዩ እንታይ ክገብር ኢሎም ብኽፍኣት ንዝመፁ ውሉድ ኣትማን ካብቲ ዝመፅእ ቁጣዓ ክድሕኑ መን ሓበረኩም ንንስሓ ዝበቅዕ ፍረ ግበሩ ደቂ አብርሃም ኢና ብምባል ትድሕኑ ከይመስለኩም እንዳበለ ብትብዓት የምህርን ይገስጽን ነበረ ቅድስት ቤተ ክርስቲያን ከዓ መምህር ወመገስጽ ትብሎ ማለት ዮሐንስ መጥምቅ ዝተኣስረሉ ምክንያት ኣብቲ ግዜት ዝነበረ ሄሮድስ ንጉስ بعمل سيتحو مسيتحو حو به وتخلو فيليبوس زبها الحو بسجاور كبير رخب سلزنبرة سيتحو خاخ توسب أيجب أكاني إلو سلزجنوها يونابيت ما أسرتي يأتي وي أيدلوك توسب بسيتوه كفيليبوس بزي يونابيت ما أسرتي أتي يوحنس نزحته وزبل كله بزعبوها حتى وخلو من يخاخبلو كله أنا تدمسيه نسخاتكم زيت فلتو أما أخلكم الله إنه حاتيات عالم زرح جنشل أملاح نبله نكريستوس قبو غيرو سلاز فلتو توم حزبها قبو غيرون فلتو بزعبا قويتا أنا سرها سأنو كفتح زي قبأني كدميز نبره بدحري جنزمس نبله بزعبا قويتا نقويتا خفلتو من مخانو خفلتو فليتون كأمنو أمينون كدحنو نهزبي سبخ نبري أبت السب كلوز نبره بزحات سب مويا ناو يمسو نيروم نابنت هابتامات مسيوم تايكن قبر نحنا إلو مسحاتتو كابت زلكم كدان كابت زلكم نبرت كابت زبلكم مقبي مستوم دخاتات تماقيلكم بلعو تماقيلكم نبارو إلو قبو ملسي هيبو وميل والتهدرات مسيوم نحنا خانتاي نقبر إلو مسحاتتو نحدكوا أي تكفعو ددمزكم أخلقكم إلو وتهدرنا قديفكم نابز منسو أي بلو من نتون والتهدرات كأكتخد وزلو مقدي مهيروهم تقبلت غرز مسيوم نحنا خانتاي نقبر مسبلوه نعاتهم كأكابت زقبان العلي أي تخفلوا إلو نخلهم زقبهم هيبوهم سلازي يوحنس أبيت ما أسرتي كل لوجن حدا نجرا قاتيموي زقات ما خانتايو
ሄሮድስ ዓመት ዝተወልደሉ ዓመት ዘብዕለሉ ዓብይ ድግስ ኣዳልዩ ነይሩ ሰይጣን ተንኮለኛ እዩ ስለዚ ከዓ ውዲት ሰይጣን ኣይንስሕቶን ኢና እሞ ከይብለፀልና ኢልዝብ ከም ዝበሃል ሰይቲ ፊልጶስ ሄሮድያዳ ግን ይቃወማ ከም ዝነበረ ስለ ዝፈለጠት ንሓወበኺ ኣብቲ ድግስ ዝገብረሉ ዝበልዓሉ ዝሰትየሉ ኣእምሮኡ ብዝሰሓተሉ እዋን ሽዑ ኢና ነታልሎ ኢላ ንጓላ ብኽፍኣት ይዕጢቓ ሄሮድስ ከይፈለጠ ሓጎሰይ እናበሎ ከሎ ኣብ ቅድሚኡ ሳዕስዐት እዩ ምስ ሳዕስዐት እንታይ ኢልዋ ፍርቂ መንግስተይ ኣዝዩ ስለ ዝተሓጎሰ ፍርቂ መንግስተይ ክህበኪ እየ ኢሉ ዝደለኽዮ ክሳብ ፍርቂ መንግስተይ ናብ ኣዲኣ ኸይዳ ክሳብ ፍርቂ መንግስቲ ኢልና ኣሎ እሞ እንታይ ክብሎ ኢላ ምስ ሓተታ ኣይ ፍርቂ መንግስቲ ይኮነን ዘድልየና ሙሉእ መንግስቲ እዩ ዘድልየና ኣብቲ መንግስቲ ተኻፈልቲ ከይንኸውን ዘፀግመና ዘሎ ከዓ ዮሃንስ እሞ ንዮሃንስ ርእሱ ቆሪፅካ ሃበኒ በል እዩ ኢላት እግዚኣብሔር ዘስተውዕሉ እምሮ ይሃበና ከይዳ ድላይ ክኽገብረልኪ ኢልካ ቃልኣት ኢኻ ኣለኢኻ ስለዚ እቲ ኣብ ቤት ማእሰርቲ እቲኻዮ ዘለኻ ዮሃንስ ርእሱ ቆሪፅካ ሃበኒ ወተከዘ ንጉስ በእንተ መሃላሁ ኢሉ ቃል ኣምላኽ እንታይ እዩ ዝብለና ለውሂብ ይትጓጉእ ወውሂበከ ይተናፍቅ እዩ ንምምብፃዕ ኣይትተሃወኽ ተመባፅዓኸ ከዓ ፈፅሞ ይብል ብጣዕሚ ጓሃየ እዩ ዝተዛረቦ ለዊጡ ከይበሃል ግን ርእሲ ዮሃንስ ቆሪፁ ሂብዋ እዩ ስለዚ ዮሃንስ በዚ ከምዚ እዩ ብሰማዕትነት ዝሓለፈሉ እዩ ስለዚ ዓመት ዓመት ቅዱስ ዮሃንስ ኢልና ክነብዕል ከለና ቅድስና ናይ ዮሃንስ ትብዓት ናይ ዮሃንስ ኩሉ እቲ ዮሃንስ ዝነበሮ ሂወት ኣሰኣሰሩ ንምስዓብ ኣምላኽ ከምኡ ከምቲ ንዑ ዝኸኣሎ ንኸኽእለና እሞ ርሑስ ኣውደ ዓመት ይግበረልና ናይ ቅዱስ ዮሃንስ መጥምቕ በረኸቱ ምስ ኩላህና ይኹን እዩ ካልእ ሎም መዓንቲ ሓደ መስከረም ሓድሽ ዓመት በዓል ቅዱስ ዮሃንስ ቤተ ክርስቲያን ኣዋጅ እትእውጀሉ መዓልቲ እዩ እዚ ኣዋጅ እትእውጀሉ መዓልቲ ከዓ ናይ ኣፅዋማትን በዓላትን ኣዋጃት እዩ እዚ በዓላትን ኣፅዋማትን ኣዋጅ ትእውጆ ምእንቲ ዓመት ሙሉእ ፈሊጥና ንኩሉ ግዜ ኣለዎ ከም ዝበሃል ነቲ ናይ ጾም ግዜ ብጾም ነቲ ናይ ሱባኤ ግዜ ብሱባኤ ነቲ ናይ ካልእ ናብራና ንመርዓን ንደርዓን ካልእ ዝምስል ከዓ ብኡ መጠን ክንሰርዖ ምእንቲ ቅድስት ቤተ ክርስቲያን ኩሉ ግዜ ናይ ዓመት ሙሉእ ኣፅዋማትን በዓላትን ሎሚ ቅዱስ ዮሃንስ ሓደ መስከረም እያ ትእውጅ ምስቲ ዘለና ግዜ ብሕፅር ዝበለ እቶም ብሱባኤ ዝወፁ ኣፅዋማት ጾመ ነነዌ 3 የካቲት ክውዕል እዩ ብግእዝ ኣውደ ዋርሕ ማለት እዩ ብናይ ዝዓዲ ኣቆፃፅራ ከዓ ብ10 የካቲት ጾመ ነነዌ ማለት እዩ ካብ ሶኒ ክሳብ ረቡዕ ዕለት 3 ዕለት 4 ዕለት 5 ማለት እዩ ብድሕሪ ጾመ ነነዌ ኣብይ ጾም 17 የካቲት ካብ ሶኒ ኣይወፅን እዩ 17 የካቲት ይውዕል ብፈረንጂ ከዓ 14 የካቲት ክውዕል እዩ ደብረ ዘይት 14 መጋቢት ብፈረንጂ ከዓ 23 መጋቢት ክውዕል እዩ ሆሳዕና 5 ሚያዝያ ብፈረንጂ ከዓ 13 ሚያዝያ ስቕለት 10 ሚያዝያ ብፈረንጂ ከዓ 18 ሚያዝያ ትንሳኤ 12 ሚያዝያ ብፈረንጂ ከዓ 10 ሚያዝያ ረኪበ ካህናት 6 ግንቦት ብፈረንጂ ከዓ 14 ግንቦት በዓለ ዕርገት 21 ግንቦት ደብረ ምጥማቅ ማለት እዩ በዓለ ማርያም ዕርገት ሽዑ ውዒሉ ኣሎ ብፈረንጂ ከዓ ዕለት 29 ግንቦት በዓለ ጰራቅሊጦስ ወይ መንፈስ ቅዱስ 1 ሰነ ብፈረንጂ ከዓ 8 ሰነ ጾመ ሐዋርያት 2 ሰነ ብፈረንጂ 9 ሰነ ጾመ ድሕነት 3 ሰነ ብፈረንጂ ከዓ 10 ሰነ ኣብዚ ዘይተጠቕሱ በዚ ኣውደ ዋርሕ ዘይወፁ ውሱናት መዓልቲ ዝኾኑ
ጾመ ነቢያት 15 ሕዳር ይጅምር ጾመ ፍልሰታ ካብ 1 ታሕሳስ ክሳብ 15 እጽል ትእዛዛተይን ሕጋጋተይን እንተፈጸምኩም በረኸት ሰማይን ጠል ምድርን ክኸፍተልኩም እየ ስለ ዝበለ እግዚአብሔር በዚ ጾማትን በዓላትን ጌርና ንእግዚአብሔር በሐቀኛ መገዲ ከነምልኾሞ ኣብዚ መሬት ዝኽጽብቐልና ተስፋ ወረስቲ መንግስተ ሰማያት ክንከውን ያ ቅድስት ቤተ ክርስቲያን ሰሪዓቶ ርሑስ ኣውደ ዓመት ይግበረልና እዛ ዓመት እዚ ዓመተ በረኸት ዓመተ ጸጋ ዓመተ ንስሓ ዓመተ ጽድቂ ይግበረልና ስለቃላቱ እግዚአብሔር ዝተመስገነ ይሁን ንቃል እግዚአብሔር ብህድኣትን በአንቃድዎን ብጥባትን ስለዝተኸታተልኩሞ ኣብ ትገብርዎ ጸሎት ኩሉ እግዚአብሔር ይስማዓኹም ብድጋሜ ርሑስ ኣውደ ዓመት ይግበረልና በስመ አብ ወወልድ ወመንፈስ ቅዱስ ምስጋና ይሁን መድኃኔ ክርስቶስ መድኃኔ ክርስቶስ በስም ቅዱስ ስምካ ብንጹሕ ሕሊና ኣብ ዙርያ መቕደስካ ንርከባሉና ልደት ቤተልሔም ጥምቀት ዮርዳኖስ ሃይማኖት ተዋህዶ ድህነት ሥጋ ነፍስ ድህነት ሥጋ በጃ ኩሉ ዓለም መስዋዕት ድሕነትና ክርስቶስ ካል አምላኽ ደጌ ፋሲካና ጎይቶት ልዑል ክርስቶስ ፈጣሪ ምስጋና ይብጻሕካ ብሰማይ ብምድሪ እምነትና ንምጽናዕ ባዕልኻ ረዳና ፈስካ ብምምላኽ ባርኽ ጉባኤና ወሃብየ ሕይወት ጸጋ ዘእም ጸጋ አሜን ሃሌሉያ አልፋ ወኦሜጋ እግዚአብሔር ሐላዊናዮ ባሳይናዮ እግዚአብሔር ሐላዊናዮ ባሳይናዮ በረኻ ስደት በረኻ ስደት አብዝኾነ ቦታ በረኻ ስደት በረኻ ስደት አብዝኾነ ቦታ ድኻምና ዝጸውር በደልና ዝዕገት ፍጹም ከይንመውት ሕማምና ዝፍውት ፍጉሕ ሓላዊና ፍጹም ዘይታኽት ምሳና ወዒሩ ምሳና ዝምልእ እግዚአብሔር ሓላዊናዮ ባሳይናዮ እግዚአብሔር ሓላዊናዮ ባሳይናዮ ኣብ በረኻ ኣብ ስደት ኣብ በረኻ ኣብ ስደት ኣብ ዝኾነ ቦታ ኣብ በረኻ ኣብ ስደት
በረኻ ኣብ ስደት ኣብ ዝኾነ ቦታ ኣብ በረኻ ኣብ ስደት ኣብ በረኻ ኣብ ስደት ኣብ ዝኾነ ቦታ እስክንበራበር ጊዜና ኣኺሉ ሓድሽ ምዕራፍ ንኽፈት ህይወት ንረኽበሉ ምስጋና ንቕርብ ብሓባር ንስሙ ኢየሱስ ክርስቶስ ሰላም ዓለሙ እግዚአብሔር ሓላዊናዩ ዋሳይናዩ እግዚአብሔር ሓላዊናዩ ዋሳይናዩ ኣብ በረኻ ኣብ ስደት ኣብ በረኻ ኣብ ስደት ኣብ ዝኾነ ቦታ ኣብ በረኻ ኣብ ስደት ኣብ በረኻ ኣብ ስደት ኣብ ዝኾነ ቦታ ናብ ቤት ኣምላኽ ብመንፈስ ክንዓቢ ይፅዋዓናሎ ንኽፈተሉ ልቢ ፃውዒት ናይ ጐይታ ሸለላይ ንበሉ ሓቀኛ ዕረፍቲ ኣብ ቤቱ እዩ ዘሎ እግዚአብሔር ሓላዊናዩ ዋሳይናዩ እግዚአብሔር ሓላዊናዩ ዋሳይናዩ ኣብ በረኻ ኣብ ስደት ኣብ በረኻ ኣብ ስደት ኣብ ዝኾነ ቦታ ኣብ በረኻ ኣብ ስደት ኣብ በረኻ ኣብ ስደት ኣብ ዝኾነ ቦታ ዮሐንስ ወላዲ መጥቅ ወአበግቴ ርእሰ አውደ ዓመት ዮሐንስ ወላዲ መጥቅ ወአበግቴ ወላዲ መጥቅ ወላዲ መጥቅ ወላዲ መጥቅ ወአበግቴ ወላዲ መጥቅ ወላዲ መጥቅ ወላዲ መጥቅ ወአበግቴ ርእሰ አውደ ዓመት ዮሐንስ ወላዲ መጥቅ ወአበግቴ ርእሰ አውደ ዓመት ዮሐንስ ወላዲ መጥቅ ወአበግቴ ወላዲ መጥቅ ወላዲ መጥቅ ወላዲ መጥቅ ወአበግቴ ወላዲ
የብፅሓና ጎይታ የብፅሓና ጎይታ የብፅሓና ጎይታ ከምዚ ንዓመታ የብፅሓና ጎይታ የብፅሓና ጎይታ ከምዚ ንዓመታ ንዓመታ የብፅሓና የብፅሓና ጎይታ ንዓመታ ከምዚ እዋን የብፅሓና ጎይታ የብፅሓና ጎይታ የብፅሓና ጎይታ ከምዚ ንዓመታ ጎይታ የብፅሓና ጎይታ ነፍሰይ ናብ ኣምላኽ የማዕበባ የልናባኻ ምቕማተይ ተንስየ ቅድሜኻ ተደልየ ኣምላኽ ኢኻ እሞ ኣምልኸካ ንጉስ ኢኻ እሞ የንግሥተካ ነፍሰይ ናብ ኣምላኽ የማዕበባ ኣይዳወይ የልናባኻ ካብ ምቕማተይ ተንስየ ኣብ ቅድሜኻ ተደልየ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ የንግሥተካ ነፍሰይ ናብ ኣምላኽ የማዕበባ ኣይዳወይ የልናባኻ ካብ ምቕማተይ ተንስየ ኣብ ቅድሜኻ ተደልየ ኣምላኽ ኢኻ እሞ ኣምልኸካ ንጉስ ኢኻ እሞ የንግሥተካ ራይ ክብርን ምስጋናን ንእግዚአብሔር ኣምላኽና ይኹን። ከመይ ውዒልኩም ከመይ ቀኒኹም እግዚአብሔር ኣምላኽና ተመስገነ ይኹን። ተማብርሖ ኣብ ቀረባ ኣብ ተፈላለየ ቦታ ኮንኩም ካብ ንጎ ክሳዕዛ ሰዓት እዚኣ ምሳና ዘለኹም ኣቦታት ኣዴታት ኣሕዋትሓት ኣብ ዘለኹሞ ሰላም እግዚኣብሔር ንኹልኹም ይኹን። ዝማሬ መላእክቲ የስማዓልና ኣቦና ኣቦ መርጌታ ቃለ ሕይወት የስማዓልና እቲ ተምሃርናዮ ቃሉ ድማ መገድና ዝልወጠሉ ኣተሓሳስባና ድማ ዝሕደሰሉ በዚ ሓድሽ ዓመት ግበረልና ኩልና ኣብዚ ዘለና ይኹን ኣብ ተፈላለየ ቦታ ዘለና ርሑስ በዓል ሓድሽ ዓመት ብሩኽ በዓል ቅዱስ ዮሃንስ ድማ ይግበረልና። ነፍሲ እንዕድገሉ ጥዑም እንሰምዓሉ ዝተኣዘዝናዮ እንፍጽመሉ ዘመን ሕሙማን ዝፍወስሉ ተጨቆነ ሓራ ዝወፅሉ እስራ ዝፍትሕሉ ኣብ ፀባ ዘለዉ ረህዋ ዝረኽብሉ ዘመን ድማ ይግበረልና። ስለ ኩሉ እግዚኣብሔር ምስጋና ይብፅሓዮ። መደብና ብጸሎት ክንዓፁ ንሳብ ሓፍ ንበል። ኣንኖ ርእስክሙ ቅድመ እግዚአብሔር አምላክነ በደጀብሩን ካህን ከመ ይባርክሙ አሜን። እግዚአብሔር ወይሰአለሁ ጎይታ ህዝብኻ ድሕን ርስትኻ እውን ባርኽ ጎይታ ህዝብኻ ድሕን ርስትኻ እውን ባርኽ ጎይታ ህዝብኻ ድሕን ርስትኻ እውን ባርኽ ክሳብ ንዘለኣለም ጓስዮምን ልዕል ኣብሎምን ብኽብር ደም ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ዘጥረኻያን በጃ ዝኾንካያን ቤተ ክርስቲያን ክሓልዋ ንነገስታትን መኳንንትን ንካህናትን ምእመናንን ንቅዱስ ህዝቢ ንጹህ ዘበንን መዕቆብ ክትከውን ፀዋዕኻ ቤተ ክርስቲያን ክሓልዋ ኣብዛ ቅዱስ ቤተ ክርስቲያን እዚኣ ዝመጻኹምን ዝተኣከብኩምን ዝቆምኩምን ዝጸለኹምን ቅዱስ ስጉእ ዝበላዕኹም ክቡር ደሙኻ ዝሰተኹም ፍልጠትን ብዘይፍልጠትን ሓጢኣትን ተገበርኩም ምንቲ ስጉእ ስጋ መለኮት ምንቲ ደሞ ደም ሕግን ስርዓትን ኢየሱስ ክርስቶስ ወዲ እግዚኣብሔር ጸዋዖት ወዲ ማርያም ድንግል ብድንግልና ሕልና ንጽይቲ ብድንግልና ስጋ ሓትምቲ ብዝሓለፈ ይመሓርኩም
بزمتخا يحلكم باب المنفس قدوس كما أسر حتى يفتحكم اغزيو محرنا كرسوس نبل عسر تقلت اغزيو محرنا كرسوس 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 بزحاله في محركم بزمتخا يحلكم باب المنفس قدوس كما أسر حتى يفتحكم بنت اغزيتنا مريم محرنا كرسوس نبل عسر تقلت بنت اغزيتنا مريم محرنا كرسوس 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 يا بهر يا هالو مسلا كلك تقبلنا يا سيدنا دمون نحرقت حاجات خلنا كل حي سلام منفس مدق سلطان هبنا محرز ملت برمت كل سير كان عقلنا نسبلنا كاب كل خفم مقبار الحقنا ناب كل مقبار سناي كان سنبرنا قدوس كون كبر دمون ذهبنا بلغيو سكا نساينا ويوترقمنا بهاي لمسكنو ليسوس كريستوس شيعك اكزيو نعفت نسياسة تكا زمنفس بسلام تقابوتنا أبز قدوس بوتها كبيتنا نبز ممسانا بسلام زقبركا قويتا حجون نهنا بيتنا مملاسنا بسلام تقبرنا أبز قدوس بوتها تقابينا دما خاب كل نسخة زمدب كايون عنا زب متخون سناي نقر زبل ملينا خنكين እግዚአብሔር አምላክና እንልምነካለና ጥራይና የተሰደደና እግዚአብሔር አምላክ هو እስራት ክፍትሑ ለምጻማት ክነጽሑ ሕመማት ክፍወሱ ሙታት ክትንሱ ዕውራት ክርእዩ ግፋዓት ፍትሕ ክረኽቡ ኢኻ ዝመጻኻ እዚ ቃል እዚ ሎሚ ኣብ እዝንኹም ተፈጸመ ኢልካና ከም ዝብስራት ዝነዓና እውን ዝተበሰረ እዩ ኣብ መንጎና ዘሎ ህያው ኣምላኽ ኢኻ ሎሚ እንትማለና ዘለኣለም حجون زغال كازي زي عصف زتوهبنا إمو نزوهبتنا زرينا أهللينا خن نبرو لدما مستوعال كعدلنا لا لما هو أملاخ من قدنا خنقير نواخا خن ملس نواخا نابنو السلام أبو فتحي أبو زلالم موسع حارة تبجاوي حيا وعقواسا نواخا خن عندنا خفتلنا مستوعال كعدلنا قدس እግዚአብሔር أملاخنا كاباخا بمرحقنا كل سئنا لنا أمو هتي ذهب كان جزي حجون نبها من لسلو مستوعلك عدلنا نزموت نبسات أبوتاتنا ناديتاتنا نحواتنا نحتنا قبر كريستوس أبره أبرهتين ولا تتنقاس كلمة نرسو كلهم سماعتات قنات منكسة سماع لفلنا نتم زحازون ومثلا نعلم فسكاس لدلنا قدس እግዚአብሔር أملاخنا نشما قلتاتنا حيل انتعنا نعدمن كتبلنا نمنسياتنا مستوعلن طببن هصانات عبيت كتبلنا دما نلمنك لنا هو قيتنا بيت ክርስቲያንና حدነት كان امنت كان كتبها نهاجرنا نزبنا نقرابتنا سلام كان ريت كان اود نعلم بملتا الكايد محرز هو نقول العالم قبل بنفس وقفنا نسخا نقص كم تقولون هواري أزمار كايم طلعت أب سمايات نبرة بنا نبناتو عكاب سمايات نبرة بنا سمكاي كدس من قصة تمسا واركاقم تاب سماي كم دما مدريقون نعلة نجرانا لهم هبنا نحنا نزودنا بدلهم كم تحدقنا لهم بدلنا نبسنا نحدقنا كم كفار حنا نبرة فتنا يتتونا من قصة حيل كبر نزل عالمنا كايم مامين ودينا أرسل مريم ناقص كبر الملا سلام لك الله بحلنا خدن قليخي زكاهون نقلخي أدك جابير بيتا سلام لك الله نسخة ونسبر خديخي فرما حسن كون بروخي وابن تتسقى جابير مساخي وفسد الاسبركي حاجاتنا نحاد قلنا نفتوت غيظ كرسوس من تانا محد لمن لنا آمين
ስመ ቴዎድሮስ አቡነ ጴጥሮስ